ሰማይ ተወከብ ጸሎተነ መሐረነ እግዚኦ ወተሳሃለነ ወካዕበ ናስተወኳከ ዘኩሎ ትእዝ እግዚአብሔር አብ ለጊዮ መድኃኒነ ኢየሱስ ክርስቶስ አምላክ ዘመናፍስ ወኩሉ ዘሥጋ እግዚአ ጋእዝ ወአምላከ በኩነት ዘሞት አጽራይከ በስልጣኖ ሄድከ ሕይወት ለትዝምደሰብ ጸገከ ዘለዕረፍት ስልጣን ብከ እግዚአብሔር አምላክነ በእንተ እሎኖሙ ሰማያትነ በላቦና ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ ናንስ በደለና በደለም ከምዛሐደግናላ በደልና ናውሳና ደግና ክፋድና በረፍተና ይተትወን መንግሥትን ኃይልን ክብርን ዘላለም ለትካይማ አሜን። ዘቴ ማርያም ና ቅዱስ ገብርኤል መልአክ ሰላም ሰላም ለክ እልና ከድንግል ይኸይብ እስካሁን ድንግል ይኸ እግዚአብሔር ተወልደ ተሰረወ ሰላም ለክ እስኺከ አንስ ብሩክቲ ይኸይብ ረከርሰው ብሩክን ተዘጋ እግዚአብሔር ንሳፈ ይኸውስ ተደሰ አጥያና ሰላምና ፍትወድ ኢየሱስ ክርስቶስ መንታና ምሕረት ለምንልና አሜን። እግዚአብሔር ዘብሎ ለከና ሰበቃከ አምላከ አበዊነ አምላከ ቅዱሳን ዕረፍት ለጽርዓን አይርም እግዚኦ ነፍሳተ ጳጳሳትነ ኩሎሙ ጳጳሳት እለ አይረቡ በርትዕተ ሃይማኖት አይርብ እግዚኦ ነፍሳተ ግብርቲከ ወአእማቲከ ኩሎሙ ክርስቶሳውያን እለ አይረቡ በርትዕተ ሃይማኖት ዘብሔር ስውር ወምስተ መካን ሐዋዝን አበትሐተ ሐዘን ወናይከ ወሀበ ውስተ እዝነ አብርሃም ይስሐቅ ወያዕቆብ ወለእለሂ ናህቡ ናህየው ዕረፍተ ጸጉ ለጾራን መድኅን ወለለኔ አድኅነነ በዘዓለም ወበዘይመጽእ በአሐዱ ወልድከ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ወይእዜኒ ይእዜኒ ወዘልፈን ወለዓለመ ወካዕበ ናስተበቁዕ ዘኩሎ ይእዝ እግዚአብሔር አምላክነ በእንተ አግብርቲሁ ንዑሰ ክርስቲያን ከመ ይክፍሎሙ በዝየርት ለተኃጢአት ዘኩሎ ይእዝ እግዚአብሔር አምላክነ በእንተ ንዑሰ ክርስቲያን
ربنا سمع يقدس مسرات مسافات كم تاسك وبدرسان على سنجرانا لما بدنا نقول لهم كم تحركنا لهم بدلنا أسانا دعنا فعلنا فتنا يتونا من جسن حي كبر نزل على بنات كايما من زتي مرة بنا كدس كبر منا سلام تسلام لك له هلنا خدنا خير سكافون نقول خالي جابير سواد بيت السلام والسلام لك له سكان السورة خير بركة سبحان تسكى جابير مسخي وبستنس والكي حتياتنا سريلنا نفتو ودخ يسوع كريستوس من تانا محرت لمن لنا آمين እግዚአብሔር ዘኩሎ ስለከውን አሰበኳከ አግብርቲከ ክርስቲያን ኩሎ ክርስቶስ ዘባቱ ለካነስሌሁ ለቅዱስ መንፈስ ስብሐት ወይ ሰበኩ ዘኩሎ እግዚአብሔር አብ ለዚህ ወመድኃኒነ ኢየሱስ ክርስቶስ እንተ ሰላም ለቅድሳት እንተ ላዕለ ኩሉ ቤተ ክርስቲያን ከመ ብዙኅ ሰላም ጸጉ ላዕለ ኩሉ ሕዝብ ወዲበ ኩሉ መሬት ረኩሉ ሰላም ስልጣን በቱ እግዚአብሔር አምላክነ በእንተ ሰላም ሰማያት ነበር አባና ስካይ ቀደስ መስራት ናለት ገራና ለማበና ወደና መንግስትን ኃይልን ክብርን ዘላለምና ስካይ ማሜና ደና ፍቅር ማርያም እና ቅዱስ ገብርኤል አስተዳደረም ለክሮም አላህ እንግዲህ ህልስካው ነገር እግዚአብሔር ቤተ ሰራዊት ሰላም ለክርስቶስ ሰራዊት ወደ ወለማጸንኩም ሩህ ወምን ተጸጋጋር ምሳሌ ወስደስ ወጋዳና አርገና ክርስቶስ ምን ለምንላ አሜን እግዚአብሔር ስለኮና ሰበኳከ በሰላም ንጉሠ ሰላም ሰላም እስመ ኩሎ አብገነ
ስመከ ቅዱሰ ንሰምዕ ወንፄው ዘእምሰማያት ሰላምከ ላዕለ ኩልነ ወንብረተኒ በዝህ ዓለም በሰላም ጸጉ ለመንግሥተ ዛቲ ምድር ሰላመከ አባ በቅዱስ ስመከ እግዚኦ አምላክነ ሰላም ሀበነ እግዚኦ አምላክነ ሰላም ሀበነ ክርስቶስ ንጉሥ አምላከ ሰላም ተሳለነ ለንጉሠ ዛቲ ምድር ሀበ ምክረ ለመኳንንታ ሕዛብ በሰላም ከመ ሕይወተ ዘነሃዮ በኩሉ አምልኮ ሰናይ ወበፈሪሃ እግዚአብሔር ወበሂሩት ንትረከብ በክርስቶስ ዘወቱ ለከ ምስሌሁ ወምስለ ቅዱስ መንፈስ ስብሐት ቅዱስ መገዘ መስቀሎስ ናምላክ ምናንጎ ፍቅራለክ ዘማርያም ወትረ ይራቅ ምን የምንነገለከው እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ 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 ባርከነ እግዚኦ አምላክነ ሰማይ ወከበ ጸሎተነ መሐረነ እግዚኦ መሐረ አምላክ መሐረና ይቅረ በሃለ አምላክ ቅረበለልና ጸሎትና ለመናና ተቀበለልና ተቀቢልካ ድማ መዓዝ ዘቁርር ምሕረት ዘውርድ መወዳእታና ዘጸብቕ ግበረልና ጾምና ባረኸልና ቀድሰልና ጾመ ድሕነት ጾመ ምሕረት ግበረልና እዚ ዕለት እዚ ዳግማይ ምጻትካ እንጽበየሉ እሞ
أبلاغ ما يمسعت كأجابير أملاخنا نعنا أبوي ورخاز بالدمسي بسمع نفسات هبنا قدس أجابير أملاخنا تطعمو عدلنا زخلو عالم نريء زلنا حمق نقر بصبوك أيرلنا معها تقرلنا محرات أوردلنا سلام كهبنا أجابير أملاخنا نفسات أكبرتك وايماتك مهرت أب ولد ميكائيل إي أب هايل مريم أسكال مريم ولد ميكائيل ولد سلاسي ولد جورجس نفس كلهم سماتات إرترانا نفس عرفتها بلنا أب حزن زلو دمان السخا أصانا نعلنا كم تنهوري الزمهر كيوم أب سمايات تنبر أبونا عندولنا نسوع أكلنا سمكاي قدس من قصها تمسا فقد كانت أب سماي كم دم أمدريكون نعلت انجرانا لما هبنا نحن نزبدلنا بدلهم كم تحدقنا لهم بدلنا نعوسنا نحدقلنا كفاد احنا ننبر فتنا يتتونا من قصن حيلين كبرن نزل علم نتكاي ما أمين وزتي مريم بناي قدوس جبريل ملاك سلام تا سلام لك لهم حلنا خير دنقلي خي بسقاخون دنقلي خي عدي جابير صوات قويتا سراوي سلام لك لهم سخي كوان السبرختي خي فركر سخون برخي تسقى جابير مساخيو أفست الدس والكي حتياتنا أخسر يلنا نفتو ودخي يسوس كريستوس منتانا محرت لمن لنا أمين ميكائيل كمن بنتي أنا وقدوس جبريل أيلك تلوثنا بايدون تسامن هزاويان سبيان ومزمران سالوا بندي كهنة سماي أيرقو صلاة نبيات وحواريات صدقان وسمايت صالوا بنديهان مثلكم كما يكفلنا مقبل تورث مايبر قدوسان وسمايت سالو بأنتي أنا ملايكة سماين أيرقهم صلوتنا مريم اجزنا ولد أملاك سابق بنتي أنس مركب شهم وقوة أبك زيادي ركبتي موجس منفس قدوس وهايله سالي واستمهري لنا مريم ولدتي سايلو يكفلنا أبتر وجنات وهبتنا ترفت فلنا سبعته أبتر وجنات وهبت نزف رفت يكفلنا نهالو استبعتم لقدوسان أبتر وجنات وهبتنا رفت
ሃሎ ሰባቶሙ ለቅዱሳን በሌሊት አንስኡ እደዊክሙ በቤተ መቅደስ ወባርክዎ ለእግዚአብሔር ወሰብህዎ በጽዮን ኢየሩሳሌም ለቅዱስ እስራኤል እግዚአብሔር ጸባዖት አምላክነ ማበ ኪሩቤል ይሴባህ ወእምሱራፌል ይትቀደስ ወእምልቃናት ይትወደስ ስብሐተ መንግሥቱ ንጹሕ ብሩህ ቅዱስ እግዚአብሔር ጸባዖት አምላክነ ዘበአፍራሰ እሳት ይጼአን ወዘባነ ደመናት ይከይድ ለባትሪሁ ዘነድ ወሰረገላሁ መርድ ቅዱስ እግዚአብሔር ጸባዖት አምላክነ ይትመከር ወመባርቅ ዚታኰት ወይትናበብ በእሳት ድምፀ ነጐድጓዱ በሰረገላ ቅዱስ እግዚአብሔር ጸባዖት አምላክነ ዘበአፍራሰ ስብሐቲሁ ዘእምኀቤሁ ወውዳሴሁ እምዚአሁ አኀዜ ዓለም ለሊሁ ሰይፈ በቀል ውስተ እዴሁ ትታገፉ አንህ ይወፅም ጽሩ እግዚአብሔር ጸባዖት አምላክነ ሚጠተ ብርሃናት ዘሠራዎሙ ወላዳቲሆሙ ያምር ዘይጸውዑ ለቆ ወያሰርቆ ቅዱስ እግዚአብሔር ጸባዖት አምላክነ ረተነጅሜ ረቂቅ ዘያቆሮ ለማይ ያርጎም ከላይ ወያወርዶም ንሃ እግዚአብሔር ጸባዖት አምላክነ
አምላክነ ዘአስሮ ለቦ ወያልሎ ለነዳይ ያለተባለመት በከመ ወበሳለማ ፈቀደ ይገብር ወበከመ ሀለየ ይፌጽም አልቦ ዘይክል ተዋስኦቶ ወአልቦ ዘይብሎ ምንተ ገበርከ ዘንተ ሰምከ ወዘንተ ሰናይከ ንሴፎ ለእግዚአብሔር ስቡሐ ዘተሰብሐ ሃሌሉያ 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 ማይሰሎሙ አረብት በይምን ዋረብት በጽግም ሃሌሉያ ሃሌሉያ ለወልድ ሃሌሉያ ይትባረክ እግዚአብሔር ይትነከር ውእቱ ይትነከር ደረሰ ወዘይጼአን ላዕሌሁ ወረወ ውስተ ባሕረ ሳሊ ለነ ማርያም ማኅቶተ ዓለም ስብሕት ባርያም ሳሊ ለነ ማርያም ማይዞታ ለምስብሕት ማርያም ሳሊ ለነ ማርያም ማኅቶተ ዓለም ስብሕት ባርያም ሳሊ ለነ ማርያም ምዳብ ዘምሰር ምዘጽድቀ ተንከተመ ሳሊ ለነ ማርያም አክሊለ ንጹሐን ወብርሃነ ቅዱሳን ሳሊ ለነ ማርያም ሙዳየ እፍረት ዘክህነት ወዘመንግሥት ሳሊ ለነ ማርያም ዘወርቀ ማህየብ ምቅዳስ ዘሃሊብ ሳሊ ለነ ማርያም አዘክተ ክብር ምቅዳሰ ምስጢር ሳሊ ለነ ማርያም ዘትክል
ምቅራዘ ትንቢት እስየባች እስመተነት በልትየ በፍቅርች ሰላም ለኪ ዘንሰግድ ለኪ ማህበረን የምንገናኝ ናሆም እዚህ ሲያስተረሰነ ኩለት ነገር ለለ ይፈርሁ ገብረ ኃይለ መዝራት ወዘሮም ለለ መናብርቲሆም አብዮም ለትውታን አጽገበም በረከተ ለተባን ፈነም ራኩም ወተወክፎ ለእስራኤል ቅልኤሁ ወተዘከረ ሳህሎ ዘይቤሎም ለአቡነ አብርሃም ወተዘከረ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ሰመች ፍቅርተ ታቦት መቅደስ ዘይቸልሏች ለቤለ ሰላም በሰባ ወርቅ ተቋም አንቲ እትማፀን ዘወርቅ ተጸርጭህ መዝሙር ለነህ አመር ዘይሰራ ኃጢአት ይደረስ በትረ አሮን እቺ ይደል ሰላም ለኪን ዘንሰግድ ንብለች ማርያም ምንን አስተበቋቂ ተሰለች በንታና መቺ ወያጨ ማቡ ማይበረዮ አብዮ ነፍስ የመጠነሊና የክለ እግዚአብሔር ወልቅ ዘስሙ ልዕለ ዘበንቲያች ገብራቢያት ኃይለ ቶታን በትትናው ዋላ ወለርህባን አዝገቦ ሰነቺ ፍቅርቶ ብሩክት ማንእስ አንቲ ውእቱ ቀመረ ዳዊት ማርያም መንገል ወለተ ዳዊት ንጉሥ ሰላም ሰላም ለመልክች ውዱስ ለላዱስ ከእግር ወርስ ታቦታት ዘረሰየች ታይካዮ እግዚአብሔር ማርያም መንገል ባለሙያው ተስፋሁ ቀብን እግዝእትየ ለለማይሮ ወወሮስ መያ መርሰበይ መጠላይዴሆ መቅደስ አንቲ ዘይቸልሎች ቺሩብ ለስኡላን በስለ እግዚአብሔር ቃል ድንግል መካደናግል ሰላም ሰላም በምላልቦና ለልደትች ሳወሳ መሰበ ወርቅ ቀይህ እንተ ውስቴታ መናብሮ ማርያም ታቦት ዘተከለልች በንጽሕ አድኅነኒ እግዝእትየ እማየው ሙስና መፍር ከማዳንትዮ ቀዳሚ ለኖ ተቋመ ወርቅ ዘትነብር አንተ ተቋመ ወርቅ ዘትነብር በብርሃን ለዓለም ዘትሰውር ኦ ድንግል መሐሪት እመ መሐሪ ኃጥአን ለከማየ አመ ይኮነን ፈጣሪ ላድን ወትየ ማርያም አንቲ ውእቱ ማዕጠንተ ወርቅ እግዝእትየ ህመመለኮት ብኩልተ እምኔሃ ተወዴ ድንግል ለመናበልየ በዝናበ ሳይልኪ አደገ ወይነ ጸገየ ኦሮሞኒ አዋዘ
ማርያም ርግበ ገነት ጽባሃይ እስመ ኮንቺ እሙ ለእግዚአብሔር አዶናይ አንቲ ወትዝየ መዓዛ ሰናይ ተሰረጸት ፍስየ ዘእምወልደ ዳዊት ሆይ ማኅፀንኪ ሴፎ ነዳይ መስራሮን ተስርጸት ዘንበለት ክልቀዋሚ ምሳሌች የኮነ በስለት አምላክ ስለተ ኃጥአን ማርያም ዘይትጸመሚ አስተበቋኪ እግዝእትየ በለተ ምንዳቤ ውስተ የማንየ ለቺ ይደል ውዳሴ ወስባሄ በአፈ መላእክት ወሰብ ዘይትረከብ ውስተ ኩሌ ማርያም ድንግል ማርያም መይሎዬ ከመ ለባዊ ለፍቅርኪ አቅረብኩማየ ለዝክረ ስምኪ ዘይምዝምርየ ሳሊለነ ማርያም እምነ ወሙ ለእግዚእነ ወልድኪ ማረነ ወአርስቲሁ ረስየነ በየማኑ ያቁመን ስብሐት ለኪ ማርያም መልኳዳር ዋውግድ ስብሐት ለኪ ማርያም መልኮ ጽዋት ወስብሐት ለኪ ንግሥተ ፍቅር በልሳነ ኩሉ እስመ ምሉእ ስብሐታቲኪ በሰማይ ወምድር ዓለም ብምልአ ምድር ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወዲኹ ዘማለድ ክሎም ኣማልድልና ከምቶም ዝለመን ክሎም ንዓና ድማ ለምንልና ነብሳት ኣግብርቲከ ኣማትከ ምህረተ አብ ወልደ ሚካኤል ኢየአብ ሃይለ ማርያም አስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለው ድማ ጸናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና ክንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢሞ ኣሜን። ወግዝእትየ ማርያም ቅዱስ ገብርኤል መልአክ ሰላምታ ሰላም ለኪ ለሕሊናኺ ድንግል ኢኺ ብስጋኺ እውን ድንግል ኣደ እግዚአብሔር ጸባኦት ጎይታ ሰራዊት ሰላም ሰላም ለካ ለክለኹም ስሪኻ በንስቲ ብረኽቲ ረከርስኹም ብርኽዮም ተጸጋ እግዚአብሔር ምሳኺ ኦ ፍስቲ ፍስቲ ደስ ደስ በልኪ ይበልካ ሓጢአትና ሓጢአትና ሰሪልና ሰሪርና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ወትቤ ማርያም ተአብዮ ነፍስየ ለእግዚአብሔር ወትታሰይ መንፈስየ በአምላክየ ወመድኃኒየ ሃሌሉያ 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 እስመ ርእየ ሕማማ ለአመቱ ወገብረ ኃይለ በመዝራይ ተንስ ለኩልክሙ ምስለ መንፈስከ እግዚአብሔር እግዚኦ ኢየሱስ ክርስቶስ አምላክነ ዘትቤሎ ለፍቅርከ ዮሐንስ እንዝሃለከ ዲበ ዕፀ መስቀል ወትቤላ ለማርያም ለዋ ወልድኪ ወለረድከ ነነ ያመከ ወምኢት ሰዓት
ነሳሁ ተረድባይ ተዋቤቱ ወይዜን እግዚኦ ነሰለከውና ሰበካ ከበንተ ማርያም ወላዲት ከበንተ ዮሐንስ ዘረፈቀ ውስተ ጽንከ ወበንተ ኩሎም ሐዋርያት አርዳኢከ ከመ ትሬስየነ ድሉዋን ለሰማያት ሪሃ ለማርያም ባዕዳዊሃ ዘከሰትከ በእንተ ወንጌል ቅዱስ ዘመንክር ባርያሞ እግዚአብሔር ስሞ ዘንባቤ መስቀል አመተወበ ነዋ ወልድ ይቤላለሞ በቅሎ ዮሐንስ ያንዘገ በጊዜ ማሞላይደ ጉንደ መስቀል አመወዘደሞ ልትነተዛረነ ለጽዮን ወአብደራ ከመት ኩኖ ማኅደሮ ዛቲ ይእቲ ምዕራፍ የለዓለም እግዚአብሔር ለዘነ ወአብደራ ከመ ኩኖ ማኅደሮ ዛቲ ይእቲ ምዕራፍ የለዓለም እግዚአብሔር ለጽዮን ወአብደራ ከመት ኩኖ ማኅደሮ ዛቲ ይእቲ ምዕራፍ የለዓለም እግዚአብሔር ለዘነ ወአብደራ ከመ ኩኖ ማኅደሮ ዛቲ ይእቲ ምዕራፍ የለዓለም ተዘከር ካዕበ እግዚኦ አግብርቲከ ወአእማቲከ ተዘከር ካዕበ እግዚኦ አግብርቲከ ወአእማቲከ እለ በልዑ ሥጋከ ወእለ ሰትዩ ደመከ ወእለ አዕረፉ በሃይማኖተ ዚአከ ኦ በግዕ ዘአርያም በርእሰ ደብረ ጽዮን ዘቆምከ ኢትፍልጠነ እምከብካበ ቅዱስ መርዓከ ኢተዘኪረከ አበሳነ ወአነሐስየከ ጀግአነ በምህረትከ ተዘከረነ እንበለ ምህረትከሰ አልቦ ዘይድህን ለከ ይደል ስብሐት በጽዮን ወለከ ይትፌነስ ጸሎት በኢየሩሳሌም ስማ ጸሎተ ኩሉ ዘሥጋ በእንተ ማርያም ምልዕተ ጸጋ ይእዜኒ ዘልፈኒ ወለዓለመ ዓለም አሜን።
ወዛቲ መንጦላይት ወይብልዋ ባሃጀ ማርያም አዳዚዮ ጣይዋ መላእክት ለማርያም በውስተ ውሳጤ መንጦላይት ወይብልዋ ባሃች ማርያም አዳስዮ ጣይዋ ደስዋ መላእክት ለማርያም በወዛቴ መንጦላይት ወይብልዋ ባሃጀ ማርያም አዳዚዮ ጣይዋ ቤላ መላክ ለማርያም ተወከፊዮ ለቃል ሀብየጭ ይመጽእ ወበማኅፀነ ዚአኪ ያሃድር ቤተ ነዳይ ሀደረ ከመ መስኪን እምሰማያት ወረድ ላዕሌሃ ፈትዮ ዘነጅሃ ወተወልድ እምኔሃ ሳድስ ወርህ ተፈነወ ገብርኤል መልአክ እምኀበ እግዚአብሔር ሀባቴ ሀገር ዘገሊላ ተስማ ናዝሬት ድንግል እንተ ተፍህረት ለብሲ ዘስሙ ዮሴፍ እምቤተ ዳዊት ወስማ ለይእቲ ድንግል ማርያም መልአከ አብየሃ ወይቤላ ተፈሲ ብእሲቶ ምልዕተ ጸጋ እግዚአብሔር ብርክት አንቲ እማንስ ወርያ ደንገጸ ጥምቃሉ ሀሌት ወተቤ ቦኖ ከመዝሉ ወንጋ አማይዳሞ ወይቤላ መልአክ ትፍሪ ማርያም እስመ ረከብቺ ሞገሰ እምኀበ እግዚአብሔር ወናሁ ትጸንሲ ወትወልድ ወልደ ወትሰምዮ ስሞ ኢየሱስ ውእቱ አቢይ ወይሰመይ ወልደ እግዚአብሔር ሎት ወይሁባ እግዚአብሔር አምላክ መንበረ ዳዊት አቡነ ወይነግሥ ለቤተ ያዕቆብ ለዓለም ወአልቦ ማህለክት ለመንግሥት ቤሎ ማርያም ለመልአክ ፎን ይከውነኒ ዝንቱ ዘይአምር ቤቴ ወፎን ይከውነኒ አውሳ
መልአክ ወይቤላ መንፈሰ እግዚአብሔር ቅዱስ ይመጽእ ላዕሌኪ ወኃይለ ልዑል ይጼልለኪ ዝኒት ወለድ እምኔኪ ቅዱስ ውእቱ ወይሰመይ ወልደ እግዚአብሔር ልዑል ናሁ ኤልሳቤጥኒ እንተ ማዝማድኪ ይእትኒ ጸንሰት ወረከበት ወልደ በልህቃቲሃ ወብርሳቲሃ ወናሁ ሳድስ እንተ ወርኅ ዘንተ ይብልዋ መካን እስመ አልቦ ነገር ዘይሳነው ለእግዚአብሔር ማርያም ለመላክ ነያመቱ ለእግዚአብ ኩሉ ይኩነኒ በከመ ትቤለኒ መልአክ ሰላም ለኪ ይቤላ ገብርኤል ሰላም ማርያም ድንግል ሰላም ለኪ ወላዲተ አምላክ ሰላም ለኪ ማርያም ቅድስት ሰላም ለኪ ማርያም ውድስት ሰላም ለኪ ማርያም ብፅዕት ሰላም ለኪ ማርያም ብፅዕት ሰላም ለኪ ማኅደረ መለኮት ሰላም ለኪ ደብተራ ፍጽም ሰላም ለኪ እተ መላእክት ሰላም ለኪ ወእመ ኩሉ ሕዝብ ሰላም ለኪ እግዝእትነ ማርያም ሰላም ለኪ ሰላማዊት ሰላም ለኪ ቅድስት ለማኅደረ ልዑል ሰላም ለኪ አደረኪ ወሐረየኪ ከመ ትኩንዮ ማኅደሮ ሰላም ለኪ በአልባሰ ወርቅ ጥዕምት ወኅቡርት ሰላም ለኪ ነፈርግ በብሩር ዘግቡር ሰላም ለኪ ወገማልያኒ በሐመልማለ ወርቅ ማርያም ስርጉት ሰላም ለኪ ኆኅተ ምስራቅ ወእሙ ለብርሃን ሰላም ለኪ በርም ፀሐይ ወጽላለም አድባር ሰላም ለኪ ማርያም ህሪት ወክብርት ሰላም ለኪ ሳሊ ለነ ሀበ እግዚእነ ወመድኃኒነ ኢየሱስ ክርስቶስ ከመ ያድኅነነ አመ ይመጽእ በስብሐተ አቡሁ ምስለ መላእክቲሁ ቅዱሳን አመ ቀወም አባጋቤ ማኖ ባጣለ በጸጋሞ ያቆመነ በየማኑ ምስለ እስጢፋኖስ ሰማዕት ወዮሐንስ መጥምቅ ምስለ ኩሎሙ ቅዱሳን ሰማዕት ለዓለመ ዓለም ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ
زحزر سلام يعلنا صلتنا نوزاتنا يقبلنا نبلا بحق وانجيل يقمنا نبلا ونزب سمايات سمايات نبر ربنا اسمك يقدس من قصخات مصاف خارك خمتا بسمايكم ودما مدري يخون نعلة تنقيرانا لما هاونا نحن نزبدلنا ودلنكم تحرقنا لمدنا وسان حدقلنا كفات حنا نمبر فتنا يتتونا من قصتين حايلين كبرين زلالمنا في امامنا دينا ارزق مريم من قدس قبل من الاسلام سلام لك لكم حنا غدا نقول زقاون نقول خاد እግዚአብሔር ቆይታ ሰላም ሰላም ለከነ ሰኻበነ ሰብረኽቲ ኸፍራ ማሐፀንኩም ብረኹ ወመለ ተጸጋ እግዚአብሔር ምሳኺ ወብስለት በልካ ሐቀና ሐርገና ፍቶ ኢየሱስ ክርስቶስ ምንታና ማሐፀ ምንልና አሜን ዝቃት ዘእግዚእነ ወአምላክነ ወዳንደ ኢየሱስ ክርስቶስ ለክብረ መንግሥቱ ስብሐት እስከ ለዓለም ወይ ቀውማ ሀበ መስቀሉ ለእግዚእ ኢየሱስ እሙ ወእህታው ለእሙ ወማርያም እንተ ቀሌጳ ወማርያም መግደላዊት ወሰበር እየሙ እግዚእ ኢየሱስ ለእሙ ወለረድኡ ዘያፈቅር ይቀውሙ ይቤላ ለእሙ ብእሲቶ ነዋ ወልድች ወይቤሎ ለውእትኒ ረድ ነያ እምከ ወእምኢቲ ሰዓት ነስአ ውእቱ ረድ ወአእተዋ ቤቶ ዘይአምን ቦል በሕይወት ዘለዓለም ሰላም ማርያም ለኖህ ሐመሩ ሰላም አሮን በትሩ ሰላም ጌዴዎን ጸምሩ ሰላም ለዳዊት መሰንቆ መዝሙር ሰላም ለሰሎሞን መንበረ ክብሩ ሰላም ለፍሬ ስብሐት ሞጾሩ ሰላም ዘንስየፎ ለበረከት እቺ ዘምስላማ ንሰግድ ለቺ ባጂ ማርያም እምነ ወእግዝእትነ ትምክሕቶ ማንቴ ለአዝማዴነ በዘበምስና ተዝቤ ተረ ነፍሳቲነ አንሰስወኒ ማይክድነ በሰጅ ሰላም ሞቲሃቺ ብርሃነ ዋዚ ለቺ ህፃን ዮም እም ሰላመ ወልድች ያሃሎ ማይከል የነ በሰጂ ሰላም ለኩለን መልክች በሰጂት ሰላም ለኩለን መልክ በሰጂ ሰላም ለኩለን መልክች ማርያም ስምችም ምነጸቃውጡ ማርያም ስመቺ ወተዓለም ሰፋኒት በአርያም በስርጅ ሰላም ዘደላሌሁ ጸልም ወደማፀንጅም በክቡር ተሰመ ለላህ ገጽች ያደመመ በሰጅ ሰላም ተቀራንብትች ስን ዘይተኮላ በልም ወላይንትች ፍስዋትም ወይን መላትህች ጽጌ ሮማን በሰጅ አይዛነች በስር ስማት ዜና መንገር ወላይና ብጀ ኮለቀ አይቀ ባህርም ለከናፍርጅ ብዙ ቤደር በሰጅ ሰላም አቦች ጽጌን ተሳማሁ ለሃርጌን ለወድሶትች ዛልቦን ውታጌ ማርያም ዘመነ ጽጌ በሰጅ ተንባበች ሐዋዝ ወለነገረች ሞት ለጣዕመ ቃልች ናዛዝየት ቁዝ ግዝእት መጦረ ቤት በሰጅ ሰላም አስናንቺ ዘሉል እምርየተ በረድዩን
ወለልሳነኪ ንቺ መተን ፍልወ ሳይል ለጉርየቺ ፈልፈለ ብል የክሳደቺ ማይፈልድ በዘልፍዮስ ወደድ ወለንገዳጀ ሰረገላ ነድ ለሕፅንቺ ያስብድ በሰጅን ሰላም ለመትከፍትቺ አጥናን ጸዋርየ ክርስቶስ ሕፃን እመንጎ የቺ በብዙሃ ሰን ቁስቋም ደብረቺ ዳን ማይዳዎች ተላ ወለራትች ብላ ላጻፍች ዘሳጀል ጀላ አባትች አምሳለ ጀላ በሰጅ ሰላም በዘባንቺ ፋልየቅም ሰማየ ሰማይ ምጡቅ ለገቦዚአቺ ሐመልማለ ወርቅ አክናፍቺ ዘውገማይነቅ በሰጅ ዝያች ልበን ተተመሰለ ትክበለ ተወኮብ ስራት ገብርኤል በከመ ነበበ ባስየት ዘስርከበ በሰጅ ሰላም በከርስች ጽጌረዳ ከመቀርነ ነጌ ሰሌዳ ለማይፀንቺ ዘሰምፔር ጸዓዳ እንብርትቺ ዘኤጲ ሞዳ በሰጅ በድንግልና ችግር አንቀጸወለቦ መላልዎ ዘባ ወፃ ኤሎሄ ማርያም ገነትርየ በሰጅ ሰላም ለድንግልና ቺካይበ ነቢየ መንፈስ የበበ ተደንግሎ ስጋ ወነፍስ ለመኑ ተውህበ እምቀደምት ዘይተረክበ በሰጂ ናፍቄችዘነ ወላብራከ ቸረት ወላይ ጋርች ጥባት በቅብ ለመኬድጂ ምስለ ጸብ በሰጅ ሰላም አስፋርቺ ኩሎን ዝህላውቅ ይሆን ስራ ሀገራ ድህኖ ሰድኒ አበሃሎ ስራ ማርያም ወለተ ቅስራ በሰጅ አይጽምተች ኩሉ ባህርያት ሰማይ ዘላሎ ማንተን ወሰር ወለተ ሰንሰሎ ወለደም ነፍሰትሎ በሰጅ ሰላም በጽንሰትቺ በከርስን በላበሳ ወርው ስለተበክሮትቺ ማይፀን ቅዱስ ባተቺ ቤተ መቅደስ በሰጅ ታጽኖትቺ በድግምና አምድረ ፈለሰታና ለሰሰና ውጭ ለመቅደስ ብና ለንብረትች ዘበጹሞና በሰጅ ሰላም ለአሳይንቺ ወርህን ለህሊናችን ንጽሕት እምነ ኩሉ ትውዝፍ ለንጹሕ ስጋቺ ዘአልቦ ርሳት ለቆምቺ ስነ በቀልት ታሰለች ወር ወለቱ ታነቸኮ ልብስ ጀነት ወላስፈጀበር አክሊለጂ ጓጽባህ በሰጅ ሰላም ዘጸነስኪዮ ለፍህም በማይጸነ ስጋ ድኩም ድንግልናኪሰ እስከ ዘልፈህቱም ማርያም ጥምተ ስም በሰጂ ምስለ ወልደች ጉሩም መድኃኔ ኩሉ ዓለም በረሃብ ወፅም በአፍወድ ጋመ ዘቆየች ደብረ ቁስጋመ በሰጅ ምስለ ሰላም ወልድቺ ልዑል በዘባንቺ ህዙል ጎየች እፎ ድንግል ደወለም ደወል በአንብዕ ወበነኮላል በሰጂ ምስለ ወልደች ክርስቶስ ቀዳሴ ስጋ ወነፍስ ገጭፎ ድንግል እምገጠየሮስ በነድስ ወበትጽናስ በሰጅ ምስለ ሰላም ወልድቺ መድህን ዘሰቀልዎ አብዳን በደመ ጎቦሁ ቤዘወ ነፍሳት አን
ለአዳም ወለሔዋን ምስለ ወልደች ማይምር እግዚአ ሰማያት ወመዝርግ ብእሲፎ ድንግል እምሀገር ለሀገር በኩር ወባሕር በሰጅ ምስለ ሰላም ወልድኪ መድኅን ዘሰቀልዎ አብዳን በደሞ ጎቦሁ ቤዘወ ነፍሰ ኃጥኣን ለአዳም ወለሔዋን በሰጂ ዘጻተ ነፍስ ግዛት ማለመ ሥጋ መዋቴ ማርያም አንቴ ወለቱ ለማቴ በሰባት ለተጻፈቴ በሰጅ ሰላም በዚያች በድን ፄና ማዛሁ ሲን ወለክንዘ ትቺ በደብሩካን መቃብርች ጌተሴማኒ በሰጂ ለመቃብረ ሶቤ በጌተ ሰማኔ በመደባ ጌተ ሰማነ ለስጋች ምስጋባ ማርያም ሴነ ሰባ በሰጅ ሰላም መንፈሰ ሕይወት ሰትቺ ከብካብ ስለ ወልድቺ ከብካብ ሀበዘሉ አልየ ተድባብ ዘይቤድሰኪ ዘራማቺ ሩብ እግዝእትየ መርዓተ አብ በሰጂ መንፈሰ ሕይወት ለቺ የጸጋ መንፈስ ቅዱስ ለበቺ ዋይለ ሎለ እንዳዝናች ተወሊዶ ማኅፀንች በሰጅ ሰላም ገነይ ኩለቺ ኦ ንግሥተ ሰማይ ለባሲተ ብሩህ ፀሐይ ከመ ርእሰ ሐመሳ ሳልሳይ አስተበቋቺ ድንግል እምአዶናይ በቅድሜቺ ነፍስየ ትበይ በሰጂ ገነይ ቶለቺ ኦ ንግሥተ ሰማይ ለባሴተ ብሩህ ፀሐይ ከመ ርእሰ ሐመሳ ሳልሳይ አስተበቃች ድንግል እምአዶናይ በቅድሜኪ ነፍስየ ትበይ ገነይ ኩለቺ ኦ ንግሥተ ሰማይ ለባሲተ ብሩህ ፀሐይ ከመ ርእሰ ሐመሳ ሳልሳይ አስተበቋቺ ድንግል እምአዶናይ በቅድሜቺ ነፍስየ ትበይ በሰጂ ተሰቀለች ከመ ኃጢአቴ ታሰግድ ወሰግድ ካይበ ከመ ኃጢአትየ ወሰገድንተ ከመ ኃጢአቴ ማርያም ንግሥት ቅድመ ዓይነ ኩሉ ጸላይ ስላድኖ ስልቺ እንተ ትሰመይ ተአምረ ከመ ታርይ በሰጂ ማርያም ረዳቶ ለተማራቶ ተነሳ ስላድኖ ስለጨ መዝራታ ሰቢያ እርዳነ ከማሚሃ ማርያም ስልቺ ስላድኖ ተብህለ በእንተ ዝንቱ ላዕሌየ ፍቅርቻ የለሞገሰ ወማይበለ ማርያም ሰልጅ ዛሰቀጠለ አቡየት ገረዳ ሰባት ነሲ ማርያም ቅድሜ ዘካርያስ ከማራዬ ሰግለጃ ማርያም ስልቺ ስላድኖ ተብህለ በጽልመተ ዓለም ጸዳሎ ለዘተአመነ ብኪ መኑ ይክሎ ሰይጣን ይሄይሎ ማርያም ዘልጅ ስላድኖ ተበለ በእንተ ዝንቱ ላዕለ የፍቅርቻ የለመውገዱ ወማይበለ ሰግለጃ እግዝእትየ ኩኒ ለሕይወትየ ጸወኖ እስመ ተማኅፀንኩ አንሰ ተማኅፅኖ በስልኪ ስላድኖ በሰጂ ጸጋዜታ ዝን የኩኒ ለሕይወትየ ክዳን ተማኅፀንኳን ዘተማኅፀኖ ለዘልጅ ስላድኖ በሰጅ ሰላም ናዛዚተ ዓለም ናዝዚ ለልቦናየ ሐዘኖ እስመ ተማኅፀንኩ አንሰ ተማኅፅኖ በስልኪ ስላድኖ በቅድመ ዛቲ ገርምት
ሰባደኖ ሰለቸ ወለስለ መለኮት ተጻንዕ ያውሳ ማህሌተ ነጻ ሰማዛ ወፈይናችን እዚ ማርያም ከጸላይኮችን ለድንግልና ይደሉ ሰጂ ለማርያም ይሰግድ ተፈሥሒ ማርያም ለአዳም ፋሲካሁ ወማዶታ ለሔዋን ከይታዝመ ጎበሁ እስመ በግዛነም ኮነ ለወልድኪ በትንሣኤሁ ሆራ ብሬት እጅግ ዝትየ ዘይትረከብ መኑ ዘይትየክዝ ወመኑ ዘይላሁ ተፈሥሒ ማርያም ወለተ አሮን ሙሴ ዘትቀጸለ አብያዘ ወትሳን ብናሴ ኃይለተ አምርች ዝንቱ ሰበና ጨር ውዳሴ ህተም ፍጽመ ዘአነ በማይተመ ቅድስ ስላሴ አርሳ ቃረብ ትንችድ ወንቀት ተፈሥሒ ማርያም ወለተ ዳዊት ወወልዱ ጽጌ መዓዛ ዘዐርገ ለአብርሃም ስርወ ጉንዱ ያሰፌሳሃን ጥቀ ዜና ተአምርች ለላ አሐዱ አይሁድሰ ሰው መንከራተችክ ዛዋኒሆሙ ሲኦለ ወረዱ ናኩተች ማርያም ወነሰብሐች ወርከ ዘትሮ ወርከን ካኩላ ሚረ ስለታምረች ዝንቱ ሰበንሪ ይህቦረ ለልቤ ጥበባን መላእክ ሲያረሶ መምክር ወለሕፃናት ገስጽ ወረ ናኩተች ማርያም ወሃቢተ ጸጋ በከንቱ እስመ አልዓልክኒ ሊተ መሬተ ምድር ዘታሕቱ አንሥኦተ ምስደዳይሰ ዋልብሎ ምስምጀ ድቀቱ እወ እወ ለልብኪ ከመ ከማሁ ስምረቱ ወለዘኒ ፈቀድኪ ታሰንይ ሎቱ ማርያም በታይለው ግፍ ካይበል ገፎን ኩሎ ተአምረች ታሪ ወለወልድች በቀሎ ይብላ ብላ ኮኑ እግዚአብሔር ያሎ ተወላይሌሁ ፍጥነ ያራየ ኃይሎ ኒ ማርያም ምስለ ወልድች መዋይ ከመታውድቅ ፍጡነ ርእሰ ጸር ወጸላይ እስመ ፈታሒት አንቲ ማእከለ ግፉ ወገፋይ ብፁዕ ብእሲ ድቀተ ጸሩ ዘይርየይ ወብፁዕ እካየ ፍትሐች ሰማይ ዘወቶ ዕድሜ ሳለች ወዛመረች ትዜ ማርያም ድንግል ምልዕተ ምሕረት ከማያተከዝየ ማሰማጆና ነበር ማከለ በካይ ወማዘ ሆናዛት ወላጅናዛት ንግሥተ በቋይሉ በነመዝየ ነቢ አመህዘብሂው ቆስሉ ተአምረ ገብረ ለአሩ የብርት በምስሉ ዝንያ በኃይለ ተአምረች ንግሥተ ኩሉ ዋበተ ተክለ ለዋህደች መስቀሉ ሰራዊተ ደዌ ወሞት ቀሪበ ይክሉ ወሪያተች ማርያም ከላም የኩሉ ታፍቆ አፍቅሮተች ካይ በመሰረት በባጠይቆ ታምረች ቃለ መዝሙር ሰንቆ ዘታምረች ዛባናፍቆ አፍቲወ ሞሲያና ምን ተረከቡ ካህናተ ሀሊባ ዋሃላ መንክራተ አምላክ ዘሪው ሰችኖን እስከ ጌልጌላ ካህናተ ቤትችሰ ማርያም ርግበ ገሊላ እንዘ ይታመኑ ለታምርች ኃይላ ያፈልሱ ደብረ ወይመልሁ ግዛብ ሰበለበቶ ወዶ ወያምሮ ብዝሃ ማምዘ ይፈለፈሎ ብፁዕ ሰበለብቶች ዘይጠመዶ በቅድመ ዘለች እግዝእትየ ለለጊዜ ያነስእዶ ተስፋው ይረክበ ይፈጽሞ ብክሎ ጠብን በተአምርቺ ወአድኅንን እማቴ በከመ አድኃነ ወልደች ሌዮናስ ወልደ አመቴ መዋዕለ ዕረፍቴ አንቲ ማርያም ጰንጠቆስቴ እምኃይለ ድካም ያጸነ መዋቴ ህብስተ ስብሐትኪ ወፍቅርኪ ሰሲን ማርያም ለጠማደች አሳብ ህብስተ አእምሮ ሰናይ ወወይነ ጥበብ እመኒ ፈድፈድ ኃጢአት የምህዝ ተዘከር እግዝእትየ በሬራየ ጭቶ ተማሰጂ ወማየለጥሞከ ኦ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ቃውም ጊዮርጊስ የዋን በለመስፈርትዋም ከመ እግዝእትከ ቡርክት ማርያም መሩራ ልብ አንተ ፍጥነ ረድኤት ውእቱ ጾታ ከመ እግዝእትከ ርግብ ኤፍራታ በሰማይ ዘላሉ
ወንዘታይታ መለከ ጊዮርጊስ ስመምከት ወበስታ መጎሰስም ታበኒ ከመስምከ መንታ ፍጡነ ረድኤት ትምርጾተ ነፋስ ወአውሎ ለዘይፄዋእከ በተወክሎ ጊዮርጊስ ቅረብ ለምህረት ወለተሳህሎ ተወከፍ ወትረ ጸሎተነ ስራህነ ኩሎ እስመ ልበ አምላክ ሩህሩህ በሀቤከ ሀሎ ማርያም በጊዜ የምታገባ ሰባት አይን ፍቀራንባ በሰላመ ገብርኤል መልአክ ዝግዝየ ማርያም ሰላም ለኪ ድንግል በልናኪ ወድንግል በስጋኪ እግዚአብሔር ጸወት ሰላም ለኪ ብሩክ አንቲ እማነሰ ወቡሩክ ፍሬ ከርሥኪ ተፈሥሒ ብፅዕት ምልዕተ ጸጋ እግዚአብሔር ምስለኪ ወካዕበ ናሰ ወቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስል ወነሐስስ ናስተወቅውን ወድስ ቤት አምሪሃ ብዙ ለመጸዋት ንጉሥ ለተነበሩ ተንስ ወለተረመማውሰ ማርያም በቃለ ስብሐት ጸውዖሙ ዋጽምዑ ተአምረ ድንግል ከመ ትስምዑ ቅድመ ስዕላት ለቅድስት ድንግል መርዓተ አብ ወእመ በግ ወንግኔላትን በሳውነታ ሰይባት ተስመማ አምላክ የትንገልናት ያክለት ዛቲ የቴ ትንቢቶም ለነቢያት ሞገሰ ስብከቶም ለሐዋርያት ሞም ለሰማዕቱ ወቶም ለመላእክት ላቲ ይደልዎ ክብር ወስብሐት ወለወልደ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ መገሰ መስቀሉ ለእግዚእነ አምላክነ መድኃኒነ ወሀብተ ረድኤቱ ፍቅር ለእግዝእትነ ማርያም ወስረ ኢይርሐቅ እምኔሁ እምነ ኩልክሙ
ማረነ መሐረነ እንተ ማርያም መሐረነ እንተ ማርያም መሐረነ እንተ ማርያም መሐረነ ክርስቶስ አሊለነ ማተከ መኔነ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ አይርብ ነፍሳት ነፍሳትከ ወአእማትከ ኩሎሙ ክርስቶሳውያን እግዚኦ ቀቦ ለርእሰ ሊቃነ ጳጳሳት አብነንተኒዮስ እግዚኦ ቀቦ ለጳጳስነ መካርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ምድር ዘለ መዓት አቁረልና በአርያም ዘለ ምሕረት አውርደልና ኃጢአትና ደምሰልና መንግሥተ ሰማይ አውርሰና ነፍሳት አክብርቲከ ወአእማትከ ምሕረተ አብ ወልደ ሚካኤል እየ አብ ኃይለ ማርያም አስካለ ማርያም ወለተ ሚካኤል ወለተ ሥላሴ ወለተ ጊዮርጊስ ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ድማ ጸናንዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና
ስምካ ይቀደስ መንግሥትካ ትምጻእ ፈቃድካ በሰማይ ከምኡ ድማ ምድሪ ይኩን የዕለት እንጀራና ለመሃበና ንሕና ዝበደሉና በደሎም ከም ዝሓደግና በደልናን አበሳና ንበደልና ፈቃድና ፈተና ይተትወና መንግሥትን ኃይልን ክብርን ዘለዓለም ናይማሜን ቅዱስ ገብርኤል መልአክ ሰላምታ ሰላም ለክሎ ብሕሊና ድንግል ስጋ ኸውን ድንግል ማደ እግዚአብሔር ሰላም ለክሎ ስኼ ካብ ኣንስቲ ኦ ብእሲት ደስ ይበልኪ ኃጢአትና ክደልና ኢየሱስ ክርስቶስ ምእንታና ምሕረት ለምንልና አልና እግዚኦ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ለትውልድ ትውልድ እግዚኦ ጸወነ ኮንከነ ለትውልድ ወይሰርህ ለነ ተግባር እደዊነ ለይኩን ብርሃኑ ብርሃኑ ለእግዚአብሔር ለእግዚአብሔር አምላክነ ላዕሌነ አምላክ
ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ላይኮነ ብርሃኖ ለእግዚአብሔር አምላክነ ላዕሌነ እግዚኦ ኩነኔ ከሃቦ ኩነኔ ከሃቦ ለንጉሥ ለንጉሥ እግዚኦ ኩነኔ ከሃቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ለይኩን ኮንኒ በጽድቅ ኮነነ በጽድቅ ነዳያነ ነዳያነ ሕዝበከ ሕዝበከ ዋድኖ ወአድኅኖሙ ለደቂቀ ምስኪናን ለደቂቀ ምስኪናንከ ስብሐት ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ዓለም ኮነነ በጽድቅ ነዳያነ ሕዝበከ ወአድኅኖሙ ለደቂቀ ምስኪናንከ ገነዩ ለእግዚአብሔር
ለእግዚአብሔር እስመ ለዓለም ምህረቶ ሃሌሉያ ሃሌሉያ ቡሩክ ዘይመጽእ ብሩክ ዘየመጽእ ሃሌሉያ ሃሌሉያ ዛቲ ዕለት ዛቲ ዕለት እንተ ገብረ እንተ ገብረ እግዚአብሔር እግዚአብሔር ንትፈሳህ ንትፈሳህ ወነታሰባት ወነታሰባት ስብሐት ለአብ ለአብ ወወልድ ወመንፈስ ቅዱስ ዛቲ ወለዓለመ ዓለም ሃሌሉያ ዛቲ ዕለት እንተ ገብረ እግዚአብሔር ንትፈሳህ ወነታሰባት ከም ብሓድሽ ኩሉ ንዝሓዘ እግዚአብሔር ኣቦ ጎይታና መድሓኒና ኢየሱስ ክርስቶስ ንለምኖ ኣለና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ፀልማት ናብ በርሃን ካብ ጥፋት ናብ ሂወት ካብ ድንቁርና ናብ ፍፁም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንኩሉ ንህዝብኻ ብሓይሊ መላእኽቱ ክሓፅርን ንልምኖ ኣለና ዘለክሉ ግብረ በረከት ስልጣን ህበቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎማ ሃበና ንሕና ንዝበደልና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ ማሚን ወዲና ቅዱስ ድንግል ማርያምና ቅዱስ ገብርኤል መላእክት ሰላምታ ሰላም ለክለኹ ሕልና ክድንግል ምስጋውን ድንግል ኢኻ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስብረት ይኸረ ማሕፀንኩም ብለኹ ኦም ንተጸጋ እግዚአብሔር ምሳኺ ወብስለት በርካ ኃጢአትና ሓርገና ፍጡር ክርስቶስ ምንታና ምሕረት ለመንልና አሜን ኩሉ ንትሕዝ ጎይታና ንውሓት ለይቲ ዝሓለዋና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ኦ ንኩሉ ትሕዝ ጎይታ ሩህሩህ መራሒ መልኣክካ ስደደልና ከም ዕብየት ፍቅረኻ ድማ ይቀረበለና ከም በዝሒ ምሕረትካ በደልና ደምስሰልና ካባና ንሓደ እኳ ካብ ፀጋኻ ውፅኡን ፍሉይና ይትግበር ምእንቲ እቲ ኣብ ልዕልና ዝተሰሚዕ ዓብዪ ስምካ ኢልካ ይቀረበለልና ኣይትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ሃበና
ሙሱን ምስ መንፈስ ቅዱስ ምስጋና ጽናትን ብኡ ዘለካ ለመንኩልሳን ዘላለም ይእዜኒ ወዘልፈኔ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ይቀበል ለክህነት ሥጋው ያጽን ማዛዛነ ከመለጣን አሮን ዘካርያስ ካህናተ ወግዛን ዘኩሪፍቲ ዘለካበት ከመዘከረ ነብሰረት በቅድስ ካህናተ ቤተክርስቲያን ለበክርስቲ ቅዱስ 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 እግዚአብሔር አምላከ አማልክት እግዚአብሔር ነበበ አምላከ አማልክት እግዚአብሔር ነበበ ወሰዋአ ለምድር ወፀዋአ ለምድር አምላከ አማልክት እግዚአብሔር ነበበ ወፀዋአ ለምድር ህየባትን ታራ እግዚአብሔር አድኖቶ እግዚአብሔርሰ እግዚአብሔርሰ ገሃደ ገሃደ
ይመጽእ ወአምላክነሂ ኢያረምም ወአምላክነ ያረምም እሳት እሳት ይነድድ ቅድሜሁ ይነድድ ቅድሜሁ ስብሐት ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ዓለም እሳት ይነድድ ቅድሜሁ ስምካ ዘይመውት ሕያው ዘይድቅስ ትጉዩ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘሎካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርር ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ኣንተ ኣዝያ ዓለም እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደለን ከም ዝሓደግና ለመደልና ወሰናኸደገልና ካብ ክፋት ህልና መራፈትና ይደጥፈና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ወድና ብድንግል ማርያም ናብ ቅዱስ ገብርኤል መልአክ ሰላም ለክ ለኹም በልና ክደንገር ብስጋ ክበን ደግል ይኽ ያደ እግዚአብሔር ጌታ ሰራዊት ሰላም ለክ ለኹም ንስኻ ንስብረት ይኽ ስለማሕፀንኩም ብርኺቦ ምልሰት ጸጋ እግዚአብሔር ምሳኺቦ ፍስት ደስ ይበልካ ሓጢአትና ሓድገና ፍቶ ድሬት ክርስቶስ ምሳና ማትምልና ኣሜን ወኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ብዝሓደሮ ቤት መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰብኡትን ኣንስትን ባሮትካ ጸሎቶም ተቐበል ኣቦሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሜኻ የብፃሕዎ ጎይታናን ኣምላኽና እንትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ኣብዛ ኩሉ ኣብዚ ዓለም እዘን ኣብ ዝመፅን ክንሰግደልካ ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋና ፅንዓትን ምስኑ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ይእዜኒ ዘልፈኒ ወለዓለመ ዓለም አሜን ዘይነብር እግዚእነ ውስተ ደብረ ዘይት ወይቤሎሙ ለአርዳኢሁ
ወአስሕቱክሙ ወንበሩ ድልዋኒክሙ ብዙኃን ይመጽኡ በስምየ እንዘ ይብሉ አነ ውእቱ ክርስቶስ ወዘአዝለፈት ክርስቶ ውእቱ ይድን ወአመ ምጽአቱሰ ለወልደ እጓለ እመሕያው ይትከወስ ኩሉ ኃይለ ሰማያት ወምድር አሜሃ ይበክዩ ኩሎሙ ኃጥአነ ምድር ወይወርድ እግዚእነ እምሰማይ ዲበ ምድር በትእዛዙ ወበቃሉ ወባእላፍ መላእክቲሁ በንፋተ ቀርን ዘእምኀበ እግዚአብሔር ይምሃረነ አብ በየቲ ሰዓት እሞተ ኃጢአት እስመ ገባሬ ሕይወት ውእቱ እግዚአ ለሰንበት እንዘ ይነብር እግዚእነ ውስተ ደብረ ዘይት ወይቤሎሙ ለዳይሁ ድልዋኒክሙ ብዙኃን ይመጽኡ በስምየ አነ ውእቱ ክርስቶስ ወዘአዝለፈት ክርስቶ ውእቱ ይድን ወአመ ምጽአቱሰ ለወልደ እጓለ እመሕያው ይትከወስ ኩሉ ኃይለ ሰማያት ወምድር አሜሃ ይበክዩ ኩሎሙ ኃጥአነ ምድር ወይወርድ እግዚእነ ሰማይ ዲበ ምድር በትእዛዙ ወበቃሉ ወባእላፍ
ዘይነብር እግዚእነ እንዘይነብር እግዚእነ ውስተ ደብረ ዘይት በደብረ ዘይት ወይቤሎሙ ለአርዳኢሁ ወይቤሎሙ ለአርዳኢሁ ሃሌሉያ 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 እንዘ ይነብር እግዚእነ ውስተ ደብረ ዘይት ወይቤሎሙ ለአርዳኢሁ አዘዘክሙ ወነበሩ ድልዋኒክሙ ብዙኃን ይመጽኡ በስምየ ዘይብሉ አነ ውእቱ ክርስቶስ ወዘአዝለፈት ትዕግሥቶ እቶይድ ዋመ ምጽአት ውስተ ለወልደ እጓለ እመሕያው ይትቀወስ ኩሉ ኃይለ ሰማያት ወምድር አሜሃ ይበክዩ ኩሎሙ ኃጥአነ ምድር ወይወርድ እግዚእነ እምሰማይ በምድር በትእዛዞ ወበቃሉ ወባእላፍ መላእክቲሁ በንፋተ ቀርን ዘእምኀበ እግዚአብሔር ይምሃረና በእሳት ሞተ ኃጢአት እስመ ገባሬ ሕይወት ውእቱ አመለተ ፍዳ አመለተ ፍዳ አመለተ ደይን አመለተ ደይን አመለተ እግዚአብሔር አመለተ እግዚአብሔር ምንተ ንብላ ለነፍስነ ምንተ ንብላ ለነፍስነ
ከመይታድህን ከመያድን እምውሉዳ እምንውሉዳ ወምድርኒ ወምድርኒ አመዛገብ ማይጸንታ መታገብ ማሕፀንታ ምንተ ንብላ ለነፍስነ ምንተ ንብላ ለነፍስነ አመ ይለብስ አብ አመ ይለብስ አብ ልብሰ ፍዳ ፍዳ ወያሞት ሞታይተ በቀል ወያማት ሞታይተ በቀል ምንተ ንብላ ለነፍስነ ምንተ ንብላ ለነፍስነ አመ ይወቅሰነ አመ ይወቅሰነ በግርምት አውድ በገደግ አውደ አሜሃ ይሰጣ ወይትከሰት አሜሃ ይሰጣ ወይትከሰት ምግባራቲነ ምግባራቲነ ወይትከሰት ኩሉ ዘገበርነ ወይትከሰት ኩሉ ዘገበርነ ምንተ ንብላ ለነፍስነ ምንተ ንብላ ለነፍስነ ዘይነብር እግዚእነ ዘይነብር እግዚእነ ተደብረ ዘይት ውስተ ደብረ ዘይት ቀርቦ ቀርቡ ሀብየሁ አቤሁ ኩሎሙ አርዳኢሁ በዕለተ ሰንበት ኩሎሙ አርዳኢሁ በዕለተ ሰንበት ወይቤሎሙ ወይቤሎሙ እምየሶ ለሰብእ ቤሶ ለሰብእ ሶበ ይሜህር ነዳየ ወይገብር ሰናየ ወይምህር ሰናይ ወይገብር ሰናይ ተሳሃልከ እግዚኦ ምድረከ ሃሌሉያ ዘይነብር እግዚእነ ውስተ ደብረ ዘይት ቀርቡ ሀብየሁ ኩሎሙ አርዳኢሁ በዕለተ ሰንበት ወይቤሎሙ ሰላም ለክሙ ወንበሩ ድልዋኒክሙ መሐር አምላኽ ይመሐረና ይቅረ ባህል አምላኽ ይቅረ ይበለልና ወእግዚአብሔር አምላኽና ተዳሊና ክንነብር ቃልካ ሰሚዕና ብኡ ክንመላለስ ኣይትግደፈና ሰላም ካብ ዝሓልና ጸሎትና ምህላና መስዋዕትና እንተቐበለልና ነፍሰ ባሮትካ ምሕረት አብ ወልደ ሚካኤል ኢየአብ ኃይለ ማርያም አስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ገነት መንግስተ ሰማይ ዓርፈልና ንዝሓዘኑ መፀናንዑ መንፈስካ ስደደልና ኣብ ሰማያት ትነብር ኣቦና ናብና ንፅዋዕ ከለና ስምካ ቅዱስ ምስራት ባርካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ዝወፅልና ኣብ ፈተና ይተትወና መንግስትን ሓይልን ክብሪ ምስጋናን ዘለዓለም እስከ ማሜን ኣዴና ቅድስት ማርያም ናብ ሰላም ለክ ለሁ ዕልና ክድንግል ይኸ ስካሁን ድንግል ይኸ እግዚአብሔር ጌታ ሰራዊት ሰላም ለክ ስኻውን ስብረት ከፍረ ማፀን ብሩህ ومن تزكى جار متعوسل أسفرك حتى أنها حتى لنا فتح قدس من هنا محل من لنا أمين ክርስቶስ ምንታና ማለት ለምንልና አሜን
ሃሌሉያ ተሳሃለኒ እግዚኦ ተሳሃለኒ እስመቺያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመቺያከ ተወከለት ነፍስየ ተሳሃለኒ እግዚኦ ተሳሃለኒ እስመቺያከ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ አይረፍ ነፍሳት አግብርቲከ እግዚኦ ነፍሳተ አግብርቲከ ወአይማቲከ ምህረተ አብ ወልደ ሚካኤል ኢየአብ ኃይለ ማርያም አስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሕዙናን ድማ ጸናንዓልና ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓረግናሎም በደልና ናበሳና ተቀልና ካብ ክፉ አድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ እዩ አሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላም ለክ ኣለኹ ድሕሊና ናኸ ድንግል ኢኸ በስጋ ሆን ድንግል ኢኸ እግዚአብሔር ጌታ ሰራዊት ሰላም ለክ ኣለኹ ንስኻ በነዚ በረኽቲ ኢኸ በረማዕፀንኩም ብሩኽ እዩ ምልዕተ ጸጋ እግዚአብሔር ምሳኺ ኣብቲ ደስ በልካ ኃጢአትና ሓርገልና ኣብ ክርስቶስ ክርስቶስ እንታና ሃገመና አሜን። ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ወስረይላቲ ለነፍስየ እስመ አበስኩ ስብሐት ወውዳሴ ስብሐት እግዚኦ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ምህረተ አብ ወልደ ሚካኤል ኢየአብ ኃይለ ማርያም አስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኣጻናንዓልና ከምቲ ንሃዋርያት ዝመሃርካዮም
ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግሥትካ ትምጻእ ፈቃድካ ከም ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደለና በደሎም ከም ዝሓደግናሎም በደልና ሳና ሓደገና ካብ ክፉ ኣድሕነና በራ ፈተና ይደትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ወኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልናኺ ድንግል ወስጋሁን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክ ንስኻ ወነስ ብርኽቲ ኸበረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር መሳኺ ወበዝተ ደስ ይበልካ ኃጢአትና ሓድገና ፍጡር ኢየሱስ ክርስቶስ ምንታና መሕት ለመንልና አሜን ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ስብሐት ወውዳሴ ለአምላከ ነቢይ ሙሴ እግዚኦ ነፍሳት አክብርቲከ ወአእማቲከ ምሕረተ አብ ወልደ ሚካኤል ኢየአብ ኃይለ ማርያም አስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ ጻናንዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ኣናን ዝበደልና በደሎም ከም ዝሓደግናሎም በደልና ኣውሳና ሓደገልና ካብ ክፉ ኣድሕነና በራ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ በልናኸ ድንግል ኢኸ ብስጋሆን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወነዝብረኽቲ ኸበረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወፍስሕቲ ደስ ይበልኪ ኃጢአትና ሓድገና ፍጡር ኢየሱስ ክርስቶስ ምንታና ምሕረት ለመንልና አሜን ወካይ ናዘበኩ ዘኩሎ እግዚአብሔር
ኢየሱስ ክርስቶስ ዘለላሙ አግብርቲከ በአይማቲከ ከመ ነፍሳ ውስተ ዋይ ማድከ ስልጣን በቱ እግዚአብሔር አምላክን በእንተ ለነሙ ለነፍሳት አግብርቲከ በአይማቲከ ለነፍሳት አግብርቲከ ኩልቱ እግዚአብሔር አምላክና ምእንቲ ዝመቱ ቦታትና ናዴታትና ናሕዋትና ናሓትናን ንልምነካን ማልደካን ኣለና ናብ ዝለምለሞ ቦታና ንዘላለም ሕይወትን ነፍሶም ዕረፍቲ ክትብ በታን ትንሣኤ ዝመደብካ ዕለት ከዓ ስግኦም ብሕብረት ከተተንስእ በቲ ዘይሕሰ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ زي كفاتنا هبهم سكوهم كا بتزيد اللجزي عبر كعاتن سناي سمايات من كسر ما ورسهم بأنت نفساتا أقبرتك واي ماتيك بأنت نفساتا أقبرتك واي ماتيك بأنت نفساتا أقبرتك واي ماتيك مهارا اغفيول نفساتا أقبرتك واي ماتيك مهارا وتسهل نفساتا أقبرتك واي ماتيك زي تحاسب نتم زبكرها بزدر لغاية متن زي تحللا إذن زي سمو عين زي رأيو نسخة وزيابير سن عصب كتب كلها وأنت تأسس تسناي عين رأيه وزني سما وسلب سب زيت علي وإي أرجع متن أسدالك أنت እግዚአብሔር ለለ ያፈቅሩከ መና ወመናዝዘ ወመናዝዘ ለሰቦሙ
ለሰብኦሙ ፈኑ ወመናዝል ለሰብኦሙ ወመናዝዘ ለሰብኦሙ ፈኑ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለአድመ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረይር ሀቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ መሐረነ ለመንግሥተ ሰማያት ስሉስ
ቅዱስ ማረነ ቅዱስ እንዘ ለጸሎት ተሳለነ ሰላም ለኩልክሙ ምስለ መንፈስከ እግዚአብሔር ኢየሱስ ክርስቶስ አምላክናን ቅዱሳን ደቀ መዛሙርትኻ ንጹሐን ሐዋርያትካን ነዚ ንስኻትኩም ትሪኦ ዘለኹም ቅሩብ ብዙሓት ነቢያትን ጻድቃን እንደለይ ግና ካይረኣዩ ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግና ካይሰምዑን ናታትኩም ግና ዝርያ ዘሎ ኣንትኹምን ሰምዓ ዘሎ ኣዛንኩም ጻተን ዘልካዮም ንኣና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሖም ብጸሎት ቅዱሳን ብቕዓት ግበረና ወንጌል ቅዱስ እስመ ናሆ ጽድቀከ አፍቀርኩም ዘይትነብብ ጥበበከ አይዳከኒ ተነዛኒ ባዛሃ ወነጽህ እስመ ናሆ ጽድቀ አፍቀርከ ዘይትነበብ ህቡአ ጥበብከ አይዳይከኒ ተነዛሃኒ በአዛብ ወነጽህ እስመ ናሆ ጽድቀ አፍቀርከ ዘይትነበብ ጥበበከ አይዳይከኒ ተነዛሃኒ በአሕዛብ ወነጽህ እስመ ናሆ ጽድቀ አፍቀርከ ዘይትነበብ ህቡአ ጥበብከ አይዳይከኒ
بعذاب سنتا قبرتي وايماتي ومحرتا ولد ميكائيلي وبهايل مريم أشكال مريم ولد ميكائيل ولد سلاسي ولد جورجيس نفس كلهم سماعات كنت من سمع كنت من سمع عرفلنا نزحزون مثلا من فسكا سددلنا نبلا ونزب سماعات بسماعات نبر ربنا سمكاي قدس من كسخاتم صاف أشكا خمتاب سماعكم ودما مدري خنا على تنكيرانا لو محبنا نانز بدلنا بدلهم كم سحرقنا لهم بدلنا بسان حدقلنا كوكباد حنا برفتنا يدتونا من قصتنا حيلين كبر نزل العالم ناس كاي ما من هدينا سنجل مريم منا قدس جبريل منا سلام لك الله هلنا خد انجلي غيب سقاون انجلي خد እግዚአብሔር ጌታ ሰራዊት ሰላም ለክ ለሆነስ ኻወንስ ብርክቲኺ ረማተንኩም ብሩኺዩ ኦ ምልዕተ ጸጋ እግዚአብሔር ምሳኺዩ ኦ በጽት ደስ ይበልኪ ኃጢአትና ሀልገልና ነፍቶ ኢየሱስ ክርስቶስ ምንታና ማለት ምንልና አሜን መንግስቱን ጽድቅን ዘበሰረን ወፍየካለሁ ዘቃል ዜና ጎይታናን መድኃናን ኢየሱስ ክርስቶስ ይን ክብረ መንግስቱን ዘለዓለም ዓለም ክብርን ምስጋናን ይኹን። ወንጌል ዮሐንስ ምዕራፍ 13 ካብ ቁፅሪ 1 ክሳብ 12 ኢየሱስ ቅድሚ በዓል ፋሲጋ ካብዚ ዓለም እዚኣ ናብ ኣቦኡ ዝኸደላ ግዜ ከም ዝበፅሐት ፈሊጡ ነቶም ዘፍቀሮም ኣብዚ ዓለም እዚኣ ዘለው ናቱ ክሳዕ መወዳእታ ኣፍቀሮም ክድረሩ ከለው ከዓ ዲያብሎስ ናብ ልቢ ይሁዳ ኣስቆረታ ወዲ ስምዖን ከትሕዞ ቅድም ሓሳብ ኣእትዩ ነበረ። ኢየሱስ ከዓ ኣቦኡ ንኩሉ ኣብ ኢዱ ከም ዝሃቦ ካብ ኣምላኽ ድማ ከም ዝመፀ ናብ ኣምላኽ እውን ከም ዝኸይድ ፈሊጡ ካብ ድራር ተንስኡ ክዳውንቱ ኣንበረ
علبا العلو انت عاتك دحار ما يابقبرا أعريقو أقار دك مزامرتو كحاتسبن بتي التعاتكو على باقرو كدرزن جمره شعونا بسمعن بيتروس مسأ نسخة أقويتاي نسخة دو أقاري كتحاتبن إخابلو يسوس مليسو نتا أنز قبرو نسخة حجي أي تفلطون دحرزقنا ختفلطو إخابلو بيتروس كا نزل ألم أقاري أي تحاتبن إخابلو يسوس كا أنا أنت زي حاتبكو خاص مساي قديبل كان إلو ملسلو سمعن بيتروس دما قويتاي أداوين رئيسين دمانبر أقاريت راي أيكونن بلو يسوس كا يتتحصبه كل انتنا أون صيما بجكا أقارو محصاب أيدليون إيو نسخاتكم كا نسخاتكم جناخ كل خاتكم أيكونكم من بلا يتزاد حزو يفلتو نبرمو سلازئيو كل خاتكم نسخات أيكونكم من زبلا بود زعمن نايزل عالم هوات اللو نعمن قال قدس وانجيل آمين. تسهل كز يوم دركا موقس مسقل وحبت رديت وطري راك من يوم منا كلكم اجزئو
ማረነ ክርስቶስ እግዚኦ ማረነ ክርስቶስ ማረነ እግዚኦ ማረነ ክርስቶስ ማረነ እግዚኦ ማረነ ክርስቶስ ማረነ ክርስቶስ ማረነ ክርስቶስ ኪዳን ዘነገረሙ ዚነ ወአምላክን መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ኃያል ቅዱስ ያውዘ ይመው አብሎ ለማርያም ክርስቶስ ከተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተንሥአ እሙታን አመ ሣልስ ዕለት ዐርገ በስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንን ሕያዋን ወሙታን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈነ ለዓለመ ዓለም አሜን ወአሜን ለይኩን ቅዱስ ሥሉስ እግዚአብሔር ሕያው ተሳለነ እግዚኦ ኩሉ ጥበብ ሓያል ዝኾንካ ጎይታ ናይ ንጎም ምስጋና ንውፍየልካ ኣለና በዓሉ ዝምህረት ናይ ነፍሲ ፈጣሪያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ ንዝተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕጥቃል ኢኻ ንስኻ ብዘይቋርብ ምስጋናን ባሕሩ ሰውራዊት መላእኽትን እትመስገን ኢኻ ብኢድ ዘይተፈጠርካ ሕቡዓት ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍ ብርሃኑን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ወረድካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ
ብርሃን ይወት በጠርካ ሀብትም ጸጋ ረሳ አእምሮ ዝኾነ ነፍስ በጠረ መዝገብቶ በረዳይ መንፈስ ቅዱስ ሀብተብትን መሰረተ ዓለም ጸሎት ንጽሐ ነጸበለ ወልድ ዋህድና አኻ ነመስግን ኣለና ቀዳማይ በኩርና ያብቃል ነዘመን ጽዋዕካና ኣና ንኽሉ ዝኸውን ናትካ ጸጋ ዝሃብከና ንስኻ ኢኻ ኦ ነውሪ ዘይብሉ ንጽሐ ኣቦ ጻጽን ቁንቁንን ዘየበላሽዎ ሃብቲ ዘለዎ ነቶም ብንጹህ ልቡ ዝኣምነኻትብ ንመላእኽት ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሃላዊና ብርሃን ኢኻ ነዛባና ዝነበረ መዝገብ ጽመት ታሪኻ ብፍቓድ ኣቦኻ ኣብራኻልና ካብ ማዕሙቕ ጸልማት ናብ ብርሃን ኣውፃኻና ካብ ሞት ሃዲንካ ሂወት ኣብካና ካብ ባርነት ሓር ኣውፃኻና መስቀልካ ናብታ ኣብ ሰማያ ዘሎ ኣቦኻ ባዕልኻ ቀረብካና ብወንጌል መራሕኻና ብነቢያቱ እናዘዝካና ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንዓኻና ኣምላኽና ክንውድስ ክንባርኽን ብኣኻድ ማኽፀንዕ ብእምነት ዘይቋርፅ ቃል ሃበና وقيت أنا هنا ولد كان أخنا ودس لنا زمسكانا زين سال سايجزي كافنا نقرب لنا كل بترد ما بمرعد منفس فرحتنا يمسكنا كله وكل نفس فرح كل نفس أركان باغا صنيع من نبرو منافس زوم صوم حاسم عبالات كوانا زداغا كفتفات وربي وزخون كان ننسغاغا نابتنا يزال عالم تسوى مرحان زلو تقيم يقول زوم كان ننسغاغا نتوان باريك النغو تدهن نتوان بدربدا زلو خاب سقحات تحونا تمام ما سر زلو خام ساتم تنبر كما سرت مزفت عغنا مساكين زوخين زنا زمنتهم صموا دم بمسقل زبجوم نتواب توكلنا كل معات كوانا زملسن زرق النسخه وغيتا نبياتن حواريات مخون زمزغن خانا اغان ودسن مسكن كلالنا اما دري وت من تخن عرف اغامنا فقر كان غورنا بتزاز كم نملالس كبرنا وغيتان كلنا عشن عبيت من محضر النوز من قاسن مقاسين بمرت كحلو وغيتان املاقنا برو من سنات كايم قدم علم مسكانا أنا أبن ولدن منفس قدس نكب على من كل سعن نولد ولدن زي ود أنزل عالم عالم زيها لك العالم እግዚአብሔር ያሃሉ ምስለ ኩልክ هلنا لبك እግዚአብሔር አብ ወሀብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሱ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሃልፍ ሓጎስ
كم عن قفصل ما زوج خانا زي الكبران كاسق خانا نتم باخانا من كم ما سرت فتح بمنت كلل كنا كل ساعة كبروا زي العقم ساعتهم زنبر نتابع مفرح مبر عاد نتلمنا نفس زيت من زيت إنن كل محاسب كل زفلت كل محلنا خاز مرمر كي لما نايو زد لنا فليتو فقريبنا بزي متر تارك نسوع خلنا سمعنا زي مرمر برهان وقصراوي سماياتيو نايتا محادير ومزي نبر لك انا بلاغت مسكانا مالي سمعي وقيتان لمن كلنا سمعنا نعخانا مسكن نعخان ودس نعخان بارغنا لنا باخر ما نصنع بمن زي فارس قلابنا وقيتان احنا برد كان مسكن كلنا سمعنا نعباسات قال نسورات مركوس نعورات برهان نحنكاسات اجري نلمصامات منصيه بهمام تتحزم محوي نصمامات فوسخون كايوم مزلفون صلمات كاسقيو برهان زفتره زي عرب صحاي زي طف مبراتي كل صعب للقدسان وزبر صحاي بمدفتاون كل سلمات عالم زفتره ايو شابن مدحان توليد كان كل تجلس كان نفس ملس كان سغا كان كل دما بب زليو أقدم كحل خان بلا زفتر كاب كل جس عالم من زفتر كان سغاها كابتن بناي مرون كاب أبنا بز عالم تلاقى زهلاوية زي برسن زي مرمرني زي الرأمن فسي نزب السركنا نسخة مسجوني خاسم كون مسنكري أقويتام أنت زي نحنا بارد كان ودسك كالونا قدس مسكانا نسال سيجزينا بخان قربا لنا زي لوتنا كامناتها بكانا بوها ما صرت موت كن سعر قبل كان كاب زمرح تخون نتم باغا زامنو كن حلينا ذهب كان صيغا نقول حي سلام منفس كن رقص ذهب كان زي فتح نفتح دمام صبخا فقر قبل كان اما اخذناهم كان معركه كان وقيتانا تمزل من غاس معيم وقيتا زمن من كان اين كسساب قزي خسس قبل على صلاينا دعوتنا هبنا كمثل صلا خن حلو زي قرط صلوت هبنا وزلالما ونقول سمع المبلتات أنا نحن زختامات تقبلنا حتى نروح ملس كانت هنا عياشة لب من طفات ملس حبيت ما صرت نزلونا دحين وقتنا بلغنا برغم قسنات كايما نقول الناس أقوحنا ولا كلنا كون سوينا اسم لك اكزيو أملاكنا من قسم مثلك مدرسك عقب البابنا علمنا نازر خلنا صلمات حلنا نون ارحي كابنات كايمرو زخلل كان نسخاها نتنطفاتو في نايت السمس قال دخاد حنكايو زي طفق حدث كابت ازاز كاد ما ستتات طفينه تتطفر لخايو بموت ودخون تبجخايو وقويتام انت زين احنا برد كان مسكنك كالونا نسيبهاك قويتان ودسك لنا لك انا ملاخذ بدي قارس مسكانا زمسكنا زين بنا باغاز ما كنت مخبر زمسكنا انا كور مسكانا قدم مساخازنا برنات كقالنات كمخرنات كطبب انزلاك عالم كي تفتره ناتكا مفتح ناتكا طبب انزلاك عالم كي تفتره مساخالو زخن هو تي مسكاسب قبل تحت حراز وصانا ودخان قران قويتانا يسكت سلازا قويتا
احنا برتك نودسك لنا نفس تحتازري يجنق من فايشل زي بلا نتم تسدد قبل من زردم نتم رقرقات يا توهاي تمسا قاي مدحاني انتم يا زحلين بعض بقال لهم ارك منان تارك عند مسكر لهم من صحن مدري ام بصدق نزل صبع وسماعي مبلات كدان زغتا ما زعلنا تامر عند كان امنتين قوي منفسن هب صقان حيلن كون تخلى بيتكريستيان كون مرازب وقويتا كعرفنا كل ساعه اخذنا ودسنا بو امثال منقس قابل باتنا نمسلالنا باخام فقر ودخان قويتانا يسسن بو مسغانا صنعات زلكان زل عالم زبطو لك سبحان العالم بلزان كهن ام كبر نوا جلولا سبحات لفوسن ام صنعهما جلولا سبحات لمنفس قدوس لزهوص ان ام اريا جلولا لمنفس امين يبلو ملائكة السماي بكدان قالو سلسبا قالو بأمانيኤል ስሙ بماريام ولادتي لمننا محر أملاك محرنا يقرب هذا أملاك ربللنا صومنا صلاتنا عطانا مسواتنا كل دما تقبللنا تقبل كادما مع زقرر محرز زورد مودعتا كلنا زصبق قبرلنا إذا صوم إذا دما سخات ريو سخات تقبل صوم قبرلنا ودوتو ساينا برهانة تنساخر ما بسلامة بصحنا نعالم سلام نزازل لنا يهاجر سلام نهاجرنا نهزبنا نقرابتنا أمن قونا دما سلام حبنا قدس اجابير أملاخنا زب علمنا ورزل حمام دما نزل ترخي بزل مدهاني تقوم بللنا قدس اجابير أملاخنا أب كل دما خمز باس أحقبرلنا أب هاجرنا كبابنا نزل وقئن ورا وقئن حماقنا قرن دما اجابير أملاخنا سخاب صبوك أيرلنا معاتا قرلنا حراتا وردلنا سلام كادما هبنا قدس اجابير أملاخنا ازعلت زي داغماي مسعدكا نذكر الانامو اب داغماي مسعدكا نعونا يبوي برخاز بالدمصي كنسمع اجابير املاخنا حجه دمصتي كما يقرنا كنسمعو غمزلنا مقدخات حزننا ودلنا ملعلنا كودقتنا تنسى كمرحقنا قربت كبقانا الرمات كننا نفساتا اكبرتكو ايماتك مهرة اب ولد ميكائيل اي اب حيل مريم اسكال مريم ولدت ميكائيل ولدت سلاسي ولدت جورجس نفس كلهم سماتات ارترا ناي نفس عرفتها بلنا أب حزن زلوا كلهم دما السخا أصانا نعلنا كم تنهوريات زمهر كيوم أب سمايات تنبر ربنا ندبلنا منقستين حايلين كبر نزل على الخيم امين وادينا غرسن الماريا عفنا قدس جبريل ملا سلام تا سلام لك الله خدن قدي بسقاهون قدي عبد እግዚአብሔር ቆይታ ሰራዊ ሰላም ለክ እስኺ ኻበነ ዘብርኽቲ ኺ ፍረማሐፀን ቶምርኺ ወምለ ተጸጋ እግዚአብሔር ምሳኺ ወፈሰት ደስ ይበልኪ ኃጢአትና ኻልከና ፍቅር ክርስቶስ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። እቲ ምእንታኻ ዝጽልን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኖ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቲ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ሕፅይቱ ንመርዓዊኣ ማዕፆኣ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑም ብኡ ዝኣምኑ ከዓ ክሳዕ ዘለኣለም ህያዋን ክኾኑ ህያዋን ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ንዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእሲ ዛቕሑ እዚኣን ቤተ ክርስቲያነይ ክሃንፃየ ናይ ሲኦል ኣፍ ደገታት ኣጋንንቲ ከጥፍዋን ከናውጥዋን ኣይክእልን እየ። መፍትሒ መንግስተ ሰማያት ንዓኻ ክበካዮ ምድሪ ዝኣሰርካዮ ብሰማይ ዝተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ብሰማይ ተፈታሒ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባልኦትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባሪኻውን ፍልጠትን ብዘይፍልጠትን ተበደሉ ጌታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ሃለዎም እንተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ናይ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባሪኻውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ዝሰርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ሂወት ብርሃን ካብውን ኣብርሃሎም ጎይታ ሓጢኣቶም ኩሉ ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ናይ ንባሪኻ ሓጢኣተይ ይስርየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ጎይታ ብንዛረቦም ብንሰርሖም ብንሓስቦም ኩሉ ንዓኻ እንተበደልናካ ሕደገልና ስርየልና ናሕስየልና ይቅርበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ዝተፈታሕና ነፃ ዝወፃና ግበረና ንኩሉ ዝኾን ፍትሓዮም ኃጢአተኛን ዝኾንኩ ናይና አገልጋሊ ኢኻ ፍትሓኒ። ኦ ጎይታ ንርእሲ ሊቃነ ጳጳሳትና ብፁዕ ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና። ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን መድኣዮም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጎስ መዘመራንን ደናግልን መነኮሳትን ርዳን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይመኑ ዘለኹም ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም። ነፍሳት ኣግብርቲ ገባይማቲከ ምህረት ኣብ ወልደ ሚካኤል ኢዮብ ሃይለ ማርያም ኣስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነብሲ ኩሎም ሰማዕታት ነብሶም ምስ አብርሃምን ይስሐቅን ያዕቆብን አንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓል ሙጋዝና ድሕነና ብክሕደትን ብርክሰትን ምስ ካሓትን ለወጥቲ ሃይማኖትን ምስ ኣረማውያንን ካብ ምፅምባር ድሕነና። ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕቅ ግበረና። ኦ ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና። ስምናዎም ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅእ ሃበልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ብኡ ዘለካ ለምን ኩሉ ሰዓን ንዘለኣለም ዓለም ኣሜን።
እግዚአብሔር አምላኽና ንመድሓኒና ነዚ ዓብዪ ምስጢር እዚ ዝምሃርካና ንሕና ትሑታት ዋረድካ ብቅዱስ እምነት መሰዊእኻ ኣገልገልቲ ክንከውን ዘይወቃዕት ክነስና እግዚአብሔር አምላክና ልዕሊ መላእክትን መላእክትን አጋእዝትን ስልጣናትን ኪሩቤልን ሱራፌልን እትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዕሊ ዝኾንካ ኢኻ ንትሑታት ካብ ምድሪ ዘተንሳእኻዮም ናብ ሰማያት ድማ ዘለዓልካዮም ንስኻ ኢኻ ማለያ ብዘይብሉ ብዝሕ ምሕረትካ ንምድሓንና ሓድሽ መገዲ መራሕካልና መሓሪ መፍቀር ሰብ ምስጢር ቅድስናኻ ክንፈልጥን ንዓና ንህዝብኻ ብፍቃድካ ለበምካና ቃልካ ጎርሚዩ ዝሰርዓኸልና ድማ ክብሪ መስጉን እዩ እግዚአብሔር አምላክና ለዋህ መፍቀር ሰብ ልማናና ተቀበልና በዳራሽ ቅድስናኻ ክንኣቱ ብቕንዕቲ ሃይማኖት ኮይንና እታን ኣገልግሎትካ ዝተሰርዐት ምስጢር ቃላትካ ክነንብብን ምቑዓት ግበረና ግብሪ ሓጢኣትና ርኩስ ሕልናናን ካባና እተርሕቕ ብርሃን ጎይትነትካ ብርሃልና እሳታውያን ክቐርብዎ ዘይኽእሉ ዝባልዕ ሃብቲ መንፈስ ቅዱስ ኣሕድረልና ከመይ እኩይ ሕሊና ዘንድድን ዘጥፍእ ንሱ እዩ ንዕንቲ ልባትና ፍልጠት ሃብ ንኸናፍርና እውን ካብ እኩይ ነገር ሓሉ ሰላም ሃበና ፅድቂ ምሃረና ልብስናን ፈውሲ ሕማምናን ናይ ፍጥረትና ሓኪም ንስኻ ኢኻ እሞ ነዚ ቅዱስ ዝኾነ ምስጢርካ ብቑዓት ግበረና ኣብ ሰማያት ዘሎ ሰናይ መዓዛ ዘሎ መስዋዕቲ ብዘይነውርን ርስሓትን ምእንቲ ከነቕርበልካ ኩሉ እኩይ ሕሊና ካባና ኣርሕቕ ብዘይሳልኻ ንምሕረትካ ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍፅም ካእተን ነብስን ስጋን እትወግእ ፍትወት ኣርሕቐልና ንኣኻ ምስ ለዋህ ሰማያዊ ኣቦኻን ምስ መሕወይ መንፈስ ቅዱስን ምስጋናን ዕብየትን ክብርን እናዕርገልካ ኣለና ንዘለኣለም ዓለም ኣሜን እግዚአብሔር አምላክና እግዚአብሔር አምላክና ንምድሓና ነዚ ዓብዪ ምስጢር እዚ ዝሃብካና ንሕና ትሑታት ባረትካ ኣብ ቅዱስ መሰዊእኻ ኣገልገልቲ ክንከውን ዘይብቕዓት ክነስና ዝፀዋዕኻና ንስኻ ኢኻ መምህርና ነዚ ኣገልግሎት እዚ ንስርዓት ቅዳሴን ናፍርድኻ የውድቐና ኣብ ቅድሚ ዓብዪ ጎይትነትካ እናቕርበልካ መባእ ምስጋና ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረና ወሃብ መድሃኒት ፀጋ እትልእኽን እግዚአብሔር ነፍሲ ወከፍ ኣብ ኩሉም ብኩሉን እትገብር ጎይታ ኣምሃን ኣብ ቅድሚኻ ቅብልቲ ከምትኸውን ግበረልና ጎይታናን ኣምላኽናን ንልምነካን ንማልደካን ኣለና ንህዝብኻ ብምክንያት ሓጢኣቶምን ብፍላይ ድማ ብዓይቢ ሓጥእ ባሪኻ ብምክንያት ኣበሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ፅንዓትን ዝግብኦ ንስኻ ምሳሓሮም ዝኾነ መንፈስ ቅዱስን ለምን ኩሉ ሰዓን ንዘለኣለም ዓለም ኣሜን ሃሌሉያ ኣነስ ብብዙሕ ምሕረትካ ኣብ ቤትካ ክኣትየ ንኣኻ ብምብራህትካ ብዳራሽ መቅደስካ ክሰግድ እየ ጎይታ ምህልል ኣፈይ ስለዝሰማዕኻኒ ብምሉእ ልበይ ክግዛኣልካ እየ ኣብ ቅድሚ መላእኽትኻ ክዝምረልካ እየ ኣብ ኣዳራሽ መቅደስካ ድማ ክሰግድ እየ ካህናትካ ፅድቂ ይለብሱ ፃድቃንካ ብሓጎስ ደስ ይብሎም ብስምዕዛት ነፅገኒ እሞ ነፅህ ትሓፅበኒ ካብ በረድካ ኣፅዕዱ ካብ ኣሰይ ኣንፅሃኒ ካብ ሓጢኣተይ ድማ ሓፀበንን ኣንፅሃኒ ካብ ዝተሰወረን ኣንፅሃኒ ንባሪኻ ካብ ባዕዱ ኣምልኾ ኣድሕነኒ ሰማያዊ ሕብስቲ ሃብካዮም ደቂ ሰብ ሕብስቲ መላእኽቲ በልዑ ያዳወይ ብንፁሕ ሓፅብ ኣለኹ ጎይታ መሰውእኻ ድማ ዓውድ ኣለኹ ኣብ ድንኳንካ ዘርኩ መስዋዕቲ ሰዋእኹ እልል በል ኩሉ ኣብ ቅድሚቶም መቀረፀፅቡ ንማዕዲ ሰርዓ ከለይ ንርእሰይ ድማ ብዘይቲ ቀባእኻ ፅዋእኻ ፅኒዕ ይርዎ ፅዋዕ ቅበል ስም እግዚአብሔር ከዓ እፅዋዕ ቤት እግዚአብሔር ነዊሕ ዘመን ምእንቲ ክነብር ብኩሉ ዘመን ሂወተይ ምሕረትካ ይስዓብኒ ጎይታ ድሕን ጎይታ ቃንዕ ጎይታ ድሕን ጎይታ ቃንዕ ጎይታ ድሕን ጎይታ ቃንዕ ናብን ወልድን መንፈስ ቅዱስን ንዘለኣለም ዓለም ኣሜን ወርክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ كل حسابنا كل حيلنا كل قلبنا كل انتنا እግዚአብሔር አምላክና ጀመርና ሰዓን ፍሰም حسابنا نفسنا كل صحاب لنا حسابنا زفت منفسنا سرع كبابنا كوشتنا نحقلنا እንደከና ድማ እግዚአብሔር አምላክና ከምቲ ስጋ ዝዓቢ ዘሎ ፀጋ በመንፈስ ኩሉ ድማ ኣደም ከዓብየልና ንኣኻ ዝመክፈረልና ኣብዚ ዓብይ ደረጃ ንክበፅሕ ድማ እግዚአብሔር አምላክና ንስኻ ሓገዘልና መፀዋዕትኡን ቅዱስን ክቡርን ምኳን ድማ ኣፍልጠልና እንቅፋት ንእስነት ጉብዝናት መፅእነት እግዚአብሔር አምላክና ንስኻ ፅለልና ኣብ ሰማይ ሰማይ ቀደሰ መጽሐፍ ጻፋት ካም ተሰማይ حالة كيرانا توابنا
በስመ አብ ወወልድ መንፈስ ቅዱስን ሓደ አምላክ መንፈስ ቅዱስ በአብ ሰማያ ሰማያት ወሪዱ ነዝ መስዋዕት ዘጽልለላን ዝቅድሰላን ዛዕለ እዚያ ክንደይ ተፍርያ እዛ ሰዓት እዚያ ክንደይ ተስደምም ያ ሰላም እግዚአብሔር ምሳይ ንስ ኩልኹም ምን ትኽሉ ብጽሞናን ብፍርሃትን ቁሙን ጸልዩን በሎ ገብራ በጊዜ ቅዳሴ ወይሰማ ቁርባን ይሰደድ
ጎይታ ነዚ ቁርባን እዚ ንኣኻ ንዘቕረቡን ምንቶም ዘምፅን ዘክርን ኩሎም ድማ ሰማያ ዘለዓሶም ኣቦም ዝበለፀ ድማ ብዛዕለት ያናባኻ ዘምፃልካ ባሪኻ ተቐበለሉ ቁርባን ኣብየት ጻድቕን መስዋዕታ ኣቦና ኣብርሃምን ካብታ መለክት ሳንቲም ከም ተቐበልካ ከምኡ ድማ ብዙሕን ውሕድን ሕቡእን ክድን ዝኾነ ናይ ባሮትካ እሞሆም ተቐበል ኣባይቶምን ካብ ኩሉ ሰናያት ካብ ምላቕ ቅዱስም ካብ ምድሪ ከም ዝዘከሩ ከምኡ ድማ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለዓለም ኣይትሕደጎም ወጎይታ ገጽካ ደለኹ ናትካ ገጽ ደለለኹ ገጽካ ኣይትምለስ ተቆጢዕካ ድማ ካብ ባርያኻ ይትፈለ ረዳእኹንና ኣይትግደፈና ኣምላኸይ ንመድሓኒን ኢኻ መሸለላ ይትበለኒ አውሎጂዮስ ችሪዮስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማንጦስ ፓልማመን ጠናላቲነን አሜን ክርስቶስ አምላኽና እዚ ሕብስ እዚ ንስሬት ሓጢአት ህዝብኻ ምን ትኸውን ብሓቂ ብየማን ካዕተብ ብኢድካውን ባርኽ ብሓይልኻ ቅዱስ መንፈስካ ጽንዕ እዚ ሕብስ እዚ ንስሬት ሓጢአት ህዝብኻ ይኹን አሜን። ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስሬት ኃጢአት ንምርካብ ዝቅዳሴ ዝምስጋና ዝዕብየት ዝቅበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ወእግዚአብሔር አምላኽና በረኻ ቅርባን አቤት ዝተቀበልካን ናብ ውሽጢ መርከብ ንአብርሃም ኣብ ርእሰ እምባኒ ኤልያስ ኣብ እምባ ቀርሜሌዎስ ንዛብሪት ኣብ ዓውደሪና ኢያቡሳዊት ኣብ ቤተ መቅደስ 2 ሳንቲም ከም መበለት ዝተቀበልካ ከምኡ ናይ ባሓት ባሪኻ መባእን ቁርባኑን ተቀበል በጅ ሓጢአት ይኹን በዚ ዓለምን ብዝመፅን ስናገፍደዮ ሎምን ኩሉ ሰዓት ንዘለዓለም ዓለም አሜን። ታዩ ዝጎለኒ የብለይ ናብ ሉምዕ ሻኻ የውዕለኒ ናብ ዝዓርፈሉ ማይ መርሓኒ ምእንቲ ስሙ ኢሉ ብመንገዲ ጽድቂ መርሓኒ በትኻ ምርኩስካን የጸናንዓኒ ብርባርባድ ሞት እኳ እንትኸድኩ ንስኻ ምሳይኻ እሞ ክፉ ኣይፈርሐን እየ ንስኻ ኣብ ቅድሚ ገጽ ጸላእተይ ማኣደይ ትሰርዓለይ ንርእሰይ ብዘይቲ ትለኽዮ ጽውዐይ መሊኡ ይጅርብብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ንዘለኣለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ንኩሉ ሰዓት ንዘለኣለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታ ናብ ቃና ገሊላ ምፀውዕኻና መርዓ ዝኸድካ መዝባረካ ለምነተ ማይ ቡና ወይኒ ዝለወጥካ እዮም ነዛ ኣብ ቅድሚኻ ዝቐረበ ወይኒ ከምኡ ግበሮ እጅወን ባርኮ አንጻህየውን ኩሉ ሰዕ ንህይወት ነብስናን ስጋናን መንፈስናን ይኹን ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንመድሃኒትን ንስርየት ሓጢአትን ንልቦናን ንፈውስን ንምኽሪ መንፈስ ቅዱስን ኩሎምን ኩሉ ሰዕ ንዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጽሑን ጥዕምን በረኸትን ይኹን ኩሉ ዝሓዘ እግዚአብሔር አምላኽና ብሩኽ ይሁን ወልድ ዋሕድ ጎይታና መድኃኒናን ኢየሱስ ክርስቶስ እውን ብሩኽ ይሁን ንኩልና መፀናን ዕመፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ ይሁን ኩሉ ዝሓዘ እግዚአብሔር አምላኽና ብሩኽ ይሁን ወልድ ዋሕድ ጎይታና መድኃኒናን ኢየሱስ ክርስቶስ እውን ብሩኽ ይሁን ንኩልና መፀናን ዕመፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ ይሁን ዘላለም ማዕረን ዝኾነ ንስሉስ ቅዱስ አብን ወልድን መንፈስ ቅዱስን ክብርን ምስጋና ንግባእ ለምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምንታይ ምንትዝ መስዋዕት ዝንጸልዮ እግዚአብሔር ዝለመንካዮ ኩሉ ይስማዕኻ ናይ ትበክሩ ክርስቶስ ካህናት ዝኾኑ ናይ መልከ ጸደቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ንበል አቡነ ዘበሰማያት ኣብ ሰማያት ዝነብር ኣቦና ስምካ ይቀደስ ስምካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት
ሰላም ለካለሁ ስኺኻ በንስቲ ብርኽቲኺ ፍረ ማሕፀንኪ እውን ብሩኽ እዩ ኦም ልተጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን አሜን። ኦ አበይ ጸሎትካ ቅዱስ ዘክረኒ እግዚአብሔር ንኽነትካ ሃለዋ መስዋዕትካን ቁርባንካን ብብሩ ገጹ ይቀበለልካ ጎይታ ከተድሕነን ንስመር ጎይታ ንኸተድሕነን ንስመር ጎይታ ንኸተድሕነን ንስመር ጎይታ ከተድሕነን ንስመር ኣብዚ ዘለናይ ሓንሳብ ብፍርሃት እግዚአብሔር ደው ንበል ወመንፈስ ቅዱስ
እግዚአብሔር መሐሪ ሰናይ ነገር ንዝገበረልና እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርና ረዲእናን ይሓልውናን ኣቕሪብናን ተቐቢልናን በማዕቅብናን ኣጽኒዕናን ክሳብ ሰዓት እዚያውን ኣብፅሕና እዩ ሕጂ እውን በዛ ቅዱስ ዕለት እዚያን ብኩሉ ዘመን ህይወትና ብፍጹም ሰላም ክሕልወልና ኩሉ ንዝሕት እግዚአብሔር አምላኽና ንለምኖ እዚየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለዚ ሰወርካናን ስለዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቕብካናን ዘጽናዕኻናን ክሳብ ዛ ሰዓት እዚኣ እውን ስለ ዘብፃሕካናን ነመስግነካ ኣለና እሱ ዋስተብቅዑ ከመ ይምሃረነ እግዚአብሔር ወይስሐቅ ላዕሌነ እግዚአብሔር ምእንቲ ክምሕረና ቅረኸብለልና ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል ካብ ዝብሩኽ ምስጢር ባሕድነት ንምቕባል ብቑዓት ክገብረና ሓጢኣትና ክሰረየልና ድለዩን ለምኑ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደሊ ኣለና ነዛ ቅዱስ ዕለት እዚኣን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፋእ ሰባትን ምልዓል ጽላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዞርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዝዘልና ተመንንዕን ቅርቢትን ኩሉ ሓይሊ ፀላእ ክንረግፅ ስልጣን ዝሃብካና ንስኻ ኢኻ ካብ ኩሉ ክፉእ ኣድሕነና ባልሃናን በረፈተና ይትትወና ሓደ ወድኻን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰቢሉ ዝገበረ ምሕረትን ይቕረታን ምሳኻ ማዕረም ዝኾነ ማሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለይውን ኩሉ ሰዓት ንዘለዓለም ዓለም ኣሜን እግዚኦ ለዘላለም ለኩል ዘመን ዝሓዘ እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ
نلمنا لنا لعلو كل بزخانة حنت قدس بيت كريستيان من تتم وان مسوات قداميات عسرات نعم ذكرت مسكانا بزحون وحدن زعربكو نادر لهزبون زبلهم بليتهم من قصص ما يقبل لهم نخل قبر ورخ السلطان زلو اختيابير أملاخنا أيوز ሰላም ለኩልክሙ እግዚአብሔር ጎይታና ኢየሱስ ክርስቶስ ምስ ቀዳማይ ብሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንጭ ድሕነት ዓለም ነብሩ ዘይብሉ መስዋዕቲ ከም እትኸውን ቀዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ ናብዚ ፅዋዕ ዝንገፅካ ርኢ ነዚ ሕብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን አንፅሃዮም ነዚ ሕብስቲ እዚ ንጡህ ስጋ ኸውን ለውጦ ኣብዚ ፅዋዕ እዚ ዝተቀድሐ ኮይኑ ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትና ኢኻ ነቕርብ ኣለና ርህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ምስ ዝኾነ መንፈስ ቅዱስን ለምን ኩሉ ሳዕ ንዘለኣለም ዓለም በምሳሌ ሰለስተ መዓልቲ ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ ዛንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም እዳዊ ዮሴፍን ኒቆዲሞስን ብኡ ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሳዕ ንዘለኣለም ዓለም ኣሜን። እዛ ቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ፅልእን ኣይሕድስ ይግዱ ለእግዚአብሔር በፍርሃት ኢየሱስ ክርስቶስ ናይ እግዚአብሔር ኣብ ቃል መሖይትን መድሓኒትን ዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝቐደመት ደቀ መዛሙርትኻ ንጹሃን ዝኾነ ኣገልገልትኻ ንሃዋርያት ወፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩን ዘይሓደግኩምሎም ግና ሓጢኣቶም ኣይክሕደገሎምን ዝበልካዮም ሕጂ እውን ኣብዛ ቅዱስ ቤተክርስትያን ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከሰስሩን ኩሉ ማእሰርቲ ዓመፃን ክፈትዎም ክኣስሩን ኦ ጎይታ ንስኻ ስልጣን ክነቲብካ ኢኻ ሕጂ ከዓ መፍቀር ሰብካ ምሕረትካን ልምን እንደልና ኣለና ምእንቲ ዘንባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሃልዎም እንተማሕፀናምን ከምኡኻ ሓጢኣተኛን በደለኛን ኣገልጋሊኻ ዝኾን ሰማርም ዘለው ኩሉ ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት بتنكل كنا بفقات لبي بجبر خنا بمزرعة ويك أفتن بمسألة أنت بدلناك نايسب دخام تفلت إخام أولو وهم برسب كوي تقول فترتني حتى أتناصريت هبنا بارخنا قدسنا ناس عجبرنا نخل زقام فتحيهم أو كوي تانا بسات أقبرتك وإيماتك مهرة أب ولد ميكائيل يا أب حيل مريم أسكال مريم ولد ميكائيل ولد سلاسي ولد جورجس نفس كلهم سماعات إرترا عرف نعنا دم فراسم كامل عنا قدس أركام سماعنا عنا ولو واحد بيتنا أملاكنا مدحنا يسكر الساس نسقى خمل المسكان كورنا أغنى قرب لنا سماع مزخنا ربهان مساخا معرم حوم مزخنا منفس قدس الله من كل ساعة نزل عالم عالم
እግዚአብሔር ምሕረቱ ሓደ ከገብረና ምንት ሓደ ንዝህብ ስጋውን ደሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምንቲ ሃይማኖትና ንልምን ኣሎና መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምን ኣሎና ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምንቲ ትዕግስቲ ነፍሳትና ንልምን ኣሎና ምስኦም ክቆጽረና ምንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምንቲ ክበና ዕድሎም ክኽፍለና ምንቲ ላይካን ሃዋርያት ንልምን ኣሎና እቲ ናቶም ሰማዕትነት ክንፍጽም እግዚአብሔር ክበና ምንቲ ቅዱሳን ሰማይታት ንልምን ኣሎና ንጹህ ልቦና ናይ ሃይማኖት ቃል ብዘይጉድለት ተቃንዑ ንቤተ ክርስቲያን ኣገልገልቲ ንሳቶም እዮም እግዚአብሔር ነዊዕ ዘመን ንዓቶም ክህበና ምንቲ ርእሲ ሊቃነ ጳጳስና ኣባ አንጦንዮስን ምንቲ ብፁዕ ጳጳስና ኣባ መቃርዮስን ንልምን ኣሎና እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትጋቱን ፍርሃቱን ክሳብ ፍጻመ ክህቦም ጻሞም ክቕበል ምንቲ ቀሳውስት ንልምን ኣሎና ፍጹም ቅልጥፍና ክህቦም ብንጽህና ቀርቡ ጻሞምን ፍቅሮምን ክዝክር ምንቲ ዲያቆናት ንልምን ኣሎና ቤት እምነቶም ክፍጽሙ ትጋት ክህቦም ተራእዚ ዲያቆናት ኣንደበት መጻሕፍትን መዘምራን ንልምን ኣሎና ልማኖን ክሰምዕ ጸጋ መንፈስ ቅዱስ ኣብ ልበን ክሕድር ጻምአን ክቕበል ምእንቲ መበለታትን ርዳእ ዘይብለን ንልምን ኣሎና ኣክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻሞም ክቕበል ምንቲ ደናግል ንልምን ኣሎና ዓስቢ ትዕግሶም ክህቦም ምንቲ ዕጉሳት ሰባት ንልምን ኣሎና ንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናንን ንልምን ኣሎና እግዚአብሔር ሰናይ ዕድልን ሓጢአት ንምስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስቲ ስላሴ ክሓትሞም ምንቲ ሓደስቲ ኣመንቲ ንልምን ኣሎና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ ምራሕ ሃገርና ንልምን ኣሎና እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንትን ሰበስልጣንን ንልምን ኣሎና ነፍሲ ወከፍ ዝጥዕሙን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምን ኣሎና መንገዲ የማን ክመርሖም ናብ ማሕደርዮም ካብ ሰላም ክመልሶም ምንቲ ባሕርን ብየብስን ብኣየርን ዝነግዱ ሰባት ንልምን ኣሎና እግዚአብሔር ምንቲ ነንዕለ ሲሳዮም ክህቦም ምንቲ ጥሙያትን ጽሙኣትን ንልምን ኣሎና ፈጺሙ ከረጋግኦም ምንቲ ሕዙናትን ጉያትን ንልምን ኣሎና ካብ ማሰርቶም ክፈትሖም ምንቲ እስራት ንልምን ኣሎና እናብ ሃገሮም ክመልሶም ምንቲ ምሩኻት ንልምን ኣሎና እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻሞም ክኽፍሎም ምንቲ ተሰዱ ሰባት ንልምን ኣሎና ብቕልጡፍ ክውሶም ምሕረቱን ጸጉን ክልእ ከሎም ምንቲ ሕማትን ድውያትን ንልምን ኣሎና ንዕረፍቲ ቦታ ክህቦም ምንቲ እቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ንልምን ኣሎና እግዚአብሔር በደሎም ከይሓሰበ ካብ ቁጣዑ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና እግዚአብሔር ዝናብ ኣብ ዘድልዮ ስፍራ ከዝንን ንኣፍላክ ክሳብ ወሰን ዓቕሞም ክመልእ ንምድሪ ዝረአን ዝዕጸልን ፍረ ክህባ ምንቲ ፍረ ምድርን ንኩልና ብጸሎትን ለመን መንፈስ ሰላም ክኻድነና ንልምን ኣሎና ባር መንፈስ ቅዱስ ንሰንስእ ለብናን ፀቡቕ ክንዓቢ ብስሙን ኩን ምክዓ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዕ ክቕበል ንእግዚአብሔር ኣምላኽና ቀሪብና ንለምኖ
ስገደ ወወልድ ወመንፈስ ቅዱስ ዘሰለስቱ አሐዱ ስገደ ወመንፈስ ቅዱስ ዘሰለስቱ አሐዱ ስገደ ወመንፈስ ቅዱስ ዘሰለስቱ አሐዱ ቤተ ክርስቲያን ማኅደረ ሌለነ ማርያም ወላዲተ አምላክ ውእቱ መልአክ ናብዓት ያብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐስ ደስ ይበልኬ ባሂበልክ በላ እግዚአብሔር ምሳኺዩ ንስኺ ኻበ ነስብርኽቲ ኢኺ ሶን ብሩዩ ኃጢአትና ክሰርየልና ናብ ክርስቶስ ወድህ ለመነና እግዚኦ ተሳለነ ሰላም ለኩል
ለከመው ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም በቀሲስ ጸሎት ከዓ ትዘክረኒ መስዋዕትኻ የምእዝ ማዕዛታን ከነትካ ካብካ ስልቂ ሓሉ ናይቶም ኣብ በኽሪ ቤተክርስትያን ክርስቶስ ዘለዉ መስዋዕት መልከ ጼዴቅን ዕራን ኣቶም ዘካርያስ ከም ዝተቐበለን ይቀበለልካ ይፍቲ ተዘከረና ዓብየ ቀሲስ በጸሎት እግዚአብሔር መስዋዕትኻ የምእዝ ማዕዛታን ከነትካ በጽድቂ ሓሉ ናይቶም ኣብ በኽሪ ቤተክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮን ዘካርያስን ከም ተቀበለ ይቀበለልካ ቅዱስ ቅዱስ እግዚአብሔር ጻወት ፍጹም ሙሉ ሰማያት ወምድር ቅዱሳት ሰባት ይቀስመ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ቅዱስ ካብ ዝኾነት ካብ ቅድስት ድንግል ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ ሳብቲ ሓድሽ ምጻት ዝተፈለየ ይኹን መልእኽቲ ጳውሎስ ናብ ሰብ ተሰሎንቄ ቀዳመይቲ ምዕራፍ 4 ካብ ፍቕዲ 13 ክሳብ ፍጻሜ ግናኸ ኣሕዋተየ ከምቶም ተስፋ ዘይብሎም ካልኦት ምእንቲ ከይትኾኑ ብዛዕባቶም ደቂሶም ዘለዉ ብዘይፍልጠት ክትኮኑ ኣይፈቱን እየ ማለት ኢየሱስ ከም ዝሞተን ከም ዝተንስአን ኣሚንና እንተኮይንና ከምኡውን ኣምላኽ ነቶም ብኢየሱስ ዝደቀሱ ምስኡ ከምፅኦም እዩ ንሕና ክሳብ ምጽኣት ጎይታ ብሂወት እንጸንሕ ከዓ ነቶም ዝደቀሱ ከቶ ከም ዘይንቅድሞም እዚ በቃል ጎይታ ንብለኩም ኣለና ጎይታ ባዕሉ ብናይ ትእዛዝ ጭድርታን ድምፂ ሊቀ መላእኽትን ብመላእኽቲ ኣምላኽን ካብ ሰማይ ክወርድ እዩ እቶም ብኢየሱስ ዝሞቱውን ቅድም ክትንስኡ እዮም ድሕሪዚ ንሕና ብሂወት ጸኒሕና ዘለና ንምቕባል ጎይታ ኣብ ኣየር ምስኣታቶም ሓቢርና ብደመና ክንላዓል ኢና ከምኡውን ንሓዋሩ ምስ ጎይታ ክንነብር ኢና
ደጊም በዘን ቃላት እዚአን ንሓድሕድኩም ተጸናንዑ በረኸትናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሐ ጽዮን ቅድስት ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩምን ኣጽፍን ድርብን ኮይኑ ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዶያን ዘነሳይከ አክሊለ ሰአል ወጸሊ በእንቲአነ ያድኅን ነፍሳተነ በሳህሉ ወምህረቱ በእንተ ስሙ ተንሥኡ ለጸሎት ሰላም ለኩልክሙ ሰላም መንፈስከ 1 Thessalonians chapter 4, 13 to the end. The coming of the Lord. Brothers, we do not want you to be ignorant about those who fall asleep, or to grieve like the rest of men, who have no hope. We believe that Jesus died and rose again, and so we believe that God will bring that Jesus to those who have fallen asleep in him. According to the Lord's own word, we tell you that we who are still alive, who are still left till the coming of the Lord, will certainly not precede those who have fallen asleep. For the Lord himself will come down from heaven with a loud command, with the voice of the archangel, and with the trumpet call of God, and the dead in Christ will rise first. After that, we who are still alive and are left will be caught up together with them in the clouds to meet the Lord in the air. And so we will be with the Lord forever. Therefore, encourage each other with these words. ካልኣይ ጴጥሮስ ምዕራፍ 3:7-9 እቲ ሕጂ ዘሎ ሰማያትን ምድርን ገና ብቃልቲ ተዓቂሩ ኣሎ ክሳብ ፍርድን ክሳብ ጥፍኣት እቶም ንእግዚኣብሔር ዘይፈርሁ ሰባትን ንሓዊ ዝሕሎ ኣሎ ግናኸ ኣቶም ፍቁራተይ ኣብ እግዚአብሔር ሓንቲ መዓልቲ ከም 1000 ዓመት 1000 ዓመት እውን ከም ሓንቲ መዓልቲ ምዃኑ እዛ ሓንቲ ነገር እዚኣ ኣይትሰወር ጎይታስ ኩላቶም ናብ ንስሓ ክበፅሑ እምበር ሓደ እኳ ክጠፍእ ዘይፈቱ ስለዝኾነ ምእንታኻትኩም የዕገስ ኣሎ እምበር ከምቲ ንገሊኣቶም ዝድንጉ ዝመስሎም ንተስፋኡ ኣየደንጉዮን እዩ ጎይታ ገና ከም ሰራቂ ኮይና ክትመፅእ እያ ብኡ ሰማያት ጥዋዋዕ እናበለ ክሓልፍ እዩ ፍጥረት ሰማይ ብረስኒ ክመክሕ ምድርን ኣብኣ ዘሎ ግብርታትን ክነድድ እዩ ደጊም እዚ ኩሉ ዘፈላለ ካብ ኮነ ስሊኡ ሰማያት ብሓዊ መኪኹ ዝፈላለየሉ ፍጥረት ሰማያት ብረስኒ ዝመክረሉ ነቲ መጻት
ኣምላኽ እናተጸበኽምዎን እናቐልጠፍክምዎን ብቅዱስ ንብረትን ብፍርሃት እግዚአብሔርን ከመይ ዝበሉ ክትኮኑ እዩ ዝግባአኩም። ንሕና ግና ከምቲ ተስፋኡ ጽድቂ ዝነብረሉ ሓድሽ ሰማያት ሓድሽ ምድርን ንጽበ ኣለና። ስለዚ ከዓ ኣቶም ፍቁራተይ ነዚ እናተጸበኹምሲ ብዘይ ነውርን ብዘይ መንቀብን ብሰላም ኣብ ቅድሚኡ ክትርከቡ ተጋደሉ። ከምቲ እቲ ፍቁር ሓውና ጳውሎስ ድማ በቲ እተዋህቦ ጥበብ ዘጻሕፈልኩም ነቲ ጎይታናን ንመድሓንኩም ቁጠርዋ። ንሱ ኣብ ኩላተን ደብዳቤታቱ ድማ ነዚ ነገር እዚ ክዛረበሉ ከሎም ኣብኡ ንምስተውዓሉ ዘሸግር ሓይሎ ነገር ኣሎ። እቶም ደናቁርትን ዘይጽኑዓትን ከምቲ ነቲ ካልእ ጽሑፋት ንጥፍኣት ርእሶም ዘጠዋወይዎ ገይሮም የጠዋወይዎ ኣለዉ። ደጊም ኣቶም ፍቁራተይ ነዚ ቅድም እናፈለጥኩምሲ ብስሕተት እቶም ስዲ ዘኸዱ ዘለዉ ተስሒብኩም ካብ ጽንዓት ከይትወድቁ ተሃለዉ። ብጸጋን ብፍጥረት ጎይታናን መድሓኒናን ኢየሱስ ክርስቶስ ደኣ ዕበዩ። ሕጂ ንመዓልትን ዘለኣለምን ክብሪ ይኹኖ። ኣሜን። ቅዱስ ስሉስ ሰላም ለኩልክሙ መሰረት ሕጊ ካብ ዝኾኑ ንጹሃን ሃዋርያት ተረኽበ ዜና ግብረ ሃዋርያት በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኮይኑ ምስለ ነፍሳት ኣግብርቲ ኳይማቲከ ምሕረተ አብ ወልደ ሚካኤል ኢየአብ ሃይለ ማርያም አስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ምስለ ኩሎም ሰማዕታት ኤርትራ ግብረ ሃዋርያት ምዕራፍ 24 ካብ ቁፅሪ 10 ክሳብ 21 ራእሲ ክዛረብ ምስ ኣመልከቶ ከዓ ጳውሎስ መለሰ ካብ ብዙሕ ዓመት ጀሚርካ ነዚ ህዝቢ እዚ ፈራዲ ምዃንካ እፈልጥ እየ ስለዚ ንርእሰይ ብትብዓት እማፃር ኣለኹ ክሰግድ ኢለ ናብ ኢየሩሳሌም ካብ ዝድይብ ካብ 12 መዓልቲ ዝበዝሕ ከም ዘይገበርኩ ክትፈልጦ ይከኣለካ እዩ ኣብ ቤተ መቕደስ ምስ ሓደ እኳ ክዛረብ ወይስ ኣብ ህዝቢ ባእሲ ከልዕል ኣብ ኣባይቲ ጸሎት ኮነ ኣብ ከተማ ኮነ ኣይረኸቡንን ሕጂውን በዚ ዝኸሱኒ ዘለዉ ነገር ኣብ ብርክኻ ክረትዕሉ ኣይኽእሉን እዮም ኣነ ግና ነቲ
أب حجن نبيات تصحيف زلو كل أمنكو بتانساتهم منافق النزبلوا زلو مجديكم أجرن أملاخ أبوتاتي كم زملخ إزي إمنالك الله كم تنساتهم نصادق أنن حطانن تنسأك خون صبي وكم أون أنا خا أملاخ كاب أب أملاخ تسفلني سلازخ أب قدم أملاخ نسبن إنتا زي بالحلنا كل وني كل جزية إسعار الله يحرب زوح عمتات كان هزبي مصوات كبصح مسواتك قربن مصاحو شعون كاب إسياز مصو حيالو أيهود بزي أخبا هزبن بزي من عبن عبيت مقدس نسيه رخبني نساتهم أباي قلا انت زهل ومسي نباخا مسيهم خصني متقبأ نيرو ويس أبقدمو على قيمة كله بزي إذا أما أخلكم بدوي عويلة لومي أنا بزعبات سأموتات أبقدمكم افرد الله زبالكوا حنت زربا انت زي كويناس قلب بدل رخيبهم لي انت خوينهم زياتهم ينقروا نايزيا بهر قال ملأ عبية على دماء قدس بدك رسيان بزيح توسخه بقويتانا يسوس كريستوس كأزا أمن بزحو እግዚአብሔር አምላክና መስዋዕት አቦና አብርሃም ዝተቀበል ካብ ክንዲ ይስሐቅ ወዱ በጃ ክኸውን በጊ ዓዳሊ ዘውረድ ካሉ ወጎይታ ከምኡ መስዋዕትና ንዝማእዛዕታ ንዘን ተቀበል ኣብ ክንዱ ድማ ብዘሳለኻ ንምሕረትካን ካብ ላዕሊ ላኸልና ካብ ኩሉ ጽዩጨን ሓጢአትና ንጻን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና بحق بنصحنا خوينا بدستان بحقوسن كنقلقل أبقعنا ليو تسالن سلام لكلكم ቅድስት ዝኾነት ሓንቲ ቤተ ክርስቲያን ዘክራ ድሕነትን ልምነልኪ ክብሪ ዝተመላኺ ኩሉ ግዜ ድንግል ዝኾንክ ወላዲት ኣምላክ ኣደ ክርስቶስ ደስ ይበልኪ ሓጢአትና ክሓድገልና ነፀሎትና ናብ ላዕሊ ናብ ፍቅሪ ወድኻ ኣድግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ገብረልና ሓጢአትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስት ንጽሕትን ወላዲተ አምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢአትና ክሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንክ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንክ ደስ ይበልኪ ኦ ኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታረቂ ዝኾንክ ምሕረት ገይሩ ሓጢአትና ምንቲ ክሓድገልና ክዝክርና ንምለክለና ዘወቱ ጊዜ ባርኮት ወዝወቱ ጊዜ ጠንህሮየ ጊዜ ሰበቱ ለመድኃኒነ መፍቀሬ ሰብ ክርስቶስ ኢየሱስ ክርስቶስ ንወን ስገላቱ ባነይ ቀብር ትእዛዛትሁ ከመይ ይስረይ ለነ ኃጣዊነ
ለገብርኤል ዋብተ ሰማያት ለማርያም ወልቦና ለዳዊት ወጥበብ ለሰሎሞን ወቀርነ ቅብ ለሳሙኤል መውቱ ዘይቀብ ነገሰ ወመራሁ ድላውነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ረትምስይት ማርያም እስመ ዘውስተ ከርሳ ዘይትለዓልም ቈሎጣነ መጣ ተሰጎ እምኔሃ ማርያም ድንግል ንጽሕት ሰምራን ወሕገ ለሞሴ ወክህነተ ለአሮን ተውሂቦ ዕጣነ ኦሪት ለዘካርያስ ካህን ገዋ በከመ ነገረ ወአሮን ካህን ሓንሳብ ከና ሱራፌል ሰግድ ለሉ ወኪሩቤል ሲያበው ይጸሩ ዘይብሉ ቅዱስ እግዚአብሔር ባባኤል አብ ወክቡር በውስተ ውእቱ ዕጣኑ መድኃኒነ እስመ መጻእከ ወአዳንከነ ቅዱስ ቅዱስ ኃያል ቅዱስ ሕያው ዘየመውት ኣብ ቅድስት ድንግል ማርያም ዝተወልደ ጐይታ ይቕር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ተሰቕለ ጐይታ ይቕር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ መዓልቲ ካብ ሙታን ተፈልዩ ተንሥአ ምስጋና ናብ ሰማይ ዝዓረገ የማነ አብኡ ዝተቐመጠ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ምስጋናና ምስጋና ምስጋና ለመንፈስ ቅዱስ ይሁን ለሞን ኩሉ ሰዓት ዘላለም ዓለም አሜን አሜን። ይሁን ይሁንልና ቅዱስ ስሉስ እግዚአብሔር ያሉ ምስለ ኩልክሙ ንሰብሖ ለአምላክ
እግዚአብሔር አብ ወአብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሰውን ዝሕሎ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ፀልማት ዘውፃእኻና ዘይርከብ ብርሃን ከዓ ፀግኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ በረቱ ዘይረኽሙ ሰዓቶም ዝነብር ነታ ብምፍርሃን ብምርዓድን እትልሙኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕሊናኻ ዝምርምር ከይለመናዮ ዘልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንፅዋዕ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ጎይታ ንልመነካ ኣለና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽና ኣለና ብኣኻ ድማ ክንፀንዕ ብእምነት ዘይቋረፅ ቃል ሃበና ጎይታ ንሕና ባሮትካ ነመስግነካ ኣለና ጃከ ለምጻማት መንጽሄ ብሕማም ተታሕዝ መሕወይ ንጸማማቶም ዝኾንካዮም መዘለፎን ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሳዕብ ለቅዱሳኑ ዘብርቕ ፀሓይ ብምድፍታውን ኩሉ ስልማት ዓለም ዝፈጠረ ይሰም ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻኻ ንኩሉ ድማ በብዘለካ ቀዲምካ ሓለኻ ንመላእ ዝፈጠርካ ኣብ በኩሉ ገጽ ዓለም ንምድ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዛ ዓለም ተላኸ እዚ ህላዊ ዘይበርስን ዘይምርመርኒ ዘይረአ መንፈሲነት ዘበሰርካና ንስኻ ምስጉን ኢኻ ስምካ እውን መሰንክሪኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ጊዜና በኻ ንቕርብ ኣለና ዘይልወጥናት ካብ ነታብካና ቦኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ፀላኢ መንፈስ ክንረክብ ዝሃብካና ዘይፍታሕ ክንፈትሕ ድማ ምሳብ ቦኻ ፍቅሪ ገበርካልና ኣብ ማእኸልና ኮንካ ድማ ዓረካና ኦ ጎይታ ነቶም ዝልምነኻ ስምዓዮም ኦ ጎይታ እዞም ንልምነካ ናይ ንከሳስ ኣብ ግዜ ክስሳብ ልዕሊ ዘላኢና ዳዕወት ሃበና ካብ ምጥላል ፀላቕ ንሕሎ ዘይቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕኒ መበለታ ፀናንዕ ንፀኽታማት ተቐበል ብሓትያትን ዝረኽሱ ምሕረትካ ንፅህን ዓያሻ ኣለብም ንጥፋኣት ምለሳ ቤት ማእሰርትን ዘለውና ድሕነ ጎይታና ኣምላኽናን ብሩኽ መንግስቲ ናትካ ይመን ኩልና ድማ ፀቆቕነና ወለኮነ ኮን ፀወነስ መለከ እግዚኦ አምላክነ መንግሥተ ብሩክ አሜን ይበልዎ መላእክተ ሰማይ በኪዳነ ቃሉ በስሉስ አካሉ በአማኑኤል ስሙ በማርያም ወላዲቱ መሐረ አምላኽ ይመሐረና ይቅረ በሃል አምላኽ ይቅረ ይበለልና ጸሎትናን መስዋዕትናን ይቀበለልና ንጸድቀላ አእምሮ ይዓዝለና ንዝሓዘኑ መፀናንዕ መንፈስካ ስደደልና ነቶም ዝዓረፉ ባሮትካ ድማ ነብሳተ አብ ወልደ ሚካኤል እያብ ኃይለ ማርያም አስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነብሲ ኩሎም ሰማዕታት ገነት መንግስተ ሰማይ ዕርፈልና ነቶም ዝሓመሙ ፈውሰልና ተኣስሩ ፍትሓልና ባሒሎም ዘለዋ ክበልና ጠምዮም ፀምዮም ዘለዉ ኢድካ ኢድ በረኸት ዘርግሓሎም ንዓለም ምድታ ድማ ፈውሰ ምሕረትካ ክዓዋላ ከምቲ ንሃዋርያት ዝምሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለትን ጌራና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበታና ሕደገልና ካብ ክፉኣት ሕነና እምበረ ፈተና ይጠጥወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን
ወአዴና በድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለክለኹ እና ከደንግድኺ ስጋሁን ድንግድኺ አደ እግዚአብሔር ቤተ ሰራዊት ሰላም ለክለኹ እውነት ብልጽጊ ብረማፀንኩ ብሩኽ እዩ ምልዕተ ጸጋ እግዚአብሔር ምሳኺ እዩ ፍልጽቲ ደስ ይበልኪ ኃጢአትና አድገልና ናፍት ወድ ኢየሱስ ክርስቶስ ምንዳና መጥ ምንና አሜን ማረኖ ዘብርትኖ ዘማገነ በጋዝተ መላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ናፍቅር ወድኺ ጸሊልና ለምንልና ናብን ወልድን መንፈስ ቅዱስን ክብርን ምስጋናን ይግባእ ለምን ኩሉ ሰዓት ዘላለም አለ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንፅሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግናኻ ይረኣዩን ነዚ ንስኻትኩም ትሰምዕዎ ዘለኹም ክሰምዑ እንደለዩ ግናኻ ኣይሰምዑ ናታትኩም ግና ዝርእያ ዘለዋ ዕንትኹም ዝሰምዓ ዘለዋ ኣዛንኩም ብፅሓት ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥባዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ካባኻ ክንረአ ንደልዮ ክንረክብ ኣብ ንጽልየሉን እንልምለሉን ግዜ ክንዝክሮም ዘኩርና ንዝበልና ዘክሮ እግዚአብሔር ኣምላኽና ብሞት ንዝቐደሙና ኣዕርፎም ንዝሓመሙ ብቕልጡፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለመ ዓለም ኣሜን። እግዚአብሔር እሰ ገሃደ ይመጽእ ወአምላክነሂ ኢያረምም እሳት ይነድድ ቅድሜሁ። መዝሙር ዳዊት ምዕራፍ 50 ቁጥር 3 እግዚአብሔር እሰ ገሃደ ይመጽእ ወአምላክነሂ ኢያረምም እሳት ይነድድ ቅድሜሁ። እግዚአብሔር እሰ ገሃደ ይመጽእ ወአምላክነሂ ኢያረምም እሳት ይነድድ
ገሃደ ይመጽእ ወአምላክነሂ ያረምም እሳት ይነድድ ቅድሜሁ ገሃደ ይመጽእ ወአምላክነ ያረምም እሳት ይነድድ ቅድሜሁ ገሃደ ይመጽእ ወአምላክነ ያረምም እሳት ይነድድ ቅድሜሁ ልዑል እግዚአብሔር አምላኽና ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ኣብ ቅዱስ ቤተ ክርስቲያን ምእታውና ኩሉ ሰዓዕ ብፍርሓትን ብምንቅጥቃጥን ምስ ዘገልግልዎ በብሰዓትን በብግዚኡን ምስ ዘመስግንዎ መላእክቲ ሕብረት ዘለዎ ይግበረልና ለመን ኩሉ ሰዕ ንዘለዓለም ዓለም ኣሜን። እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንፃሕና ዋርያትካን ክሳዕ ወሰን ዓለም ሰደድካዮም ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብካ ዘሎ ኩሉ ደውዮን ኩሉ ሕማምን ካሕውዩን ካብ ዓለም ቀዲሙ ዝነበረ ሕቡእ ምስጢርካ ክምህሩን ዘለኣኽካዮም ንሳይኻ ሕጂኻ ጎይታናን ኣምላኽናን ብርሃንካን ፅድቅኻን ላእኸልና ናይ ልብናና ሕሊናናን ዓይንታ ብርሃልና ቃል ቅዱስ ወንጌልካ ብጥባዓት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍራብ ሂወትና ክፈሪ ባርኸና ናይ ህዝብኻ በዛ ከተሓድግ ንመንግስተ ሰማያት እውን ዝተላለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልዲ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሆያ ቆሙ ወአጥምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ማቴዎስ ቃለ ወልደ እግዚአብሔር
مرحنا بحيل خادق فنا كم محرت كم بر كم بدلنا يتخيدنا كم قال كان نبر دما سخارد عنا الصوم زد ما سخات ريو سخات قبل الصوم قبرلنا ودو توسعينا خبران تساخب سلامات صحنا نفسات أكبرتك كائماتك مهرة آب ولد ميكائيل إي آب هاي مريم أسكال مريم ولدت ميكائيل ولدت سلاسي ولدت جورجس نمس كلهم سماتات إرترا ناي نفس عرفتها بلنا حزنانا صنعنا علنا خمتنا ورياض زمهار كيوم أب سمايات تنبر ربنا ندولنا نسوا سمك يقدس من قصخات مصا وهاتكا خمتا بسماعكم ودما مدريخون نعلة انجرانا لو مهابلنا هنا نسبود لنا بدلنا خمسة حالنا لنا بسنا حدقلنا وقواد هنا ننبرا فتنا يتدونا من قصتين حايلين كايمان وقزيني مريم من قدس قبرين ملا سلامتا سلام لك لخو بحلنا خي دنقل بسقاحون دنقل خي ادق زاوير بيدا سراوي سلام لك نسغا نسبرقتي خي فرما حسنكم بروخي ومن تسقى زاوير مساخي وفسد دسبلك اتياتنا نحار قلنا فتو دخيل كرسوس من تانا محل من النامي نو وانجيل من قصة سمايات من سمايات قريبا لامو امنون تنسحون قويتانا مدحانينا يس كرسوس هواريانا قلقال انزخنا كو وانجيل ماتيوس زنقر قال بارخ نخبر من قصة خبر نسقانا نقبا لمن كل ساعة نزل عالم عالم امين وانجيل ماتيوس معراف اسران 4 كفقد حديك ساب اسران شمنتن ኢየሱስ ካብ ቤተ መቅደስ ወፂኡ ከደ ደቀ መዛሙርቱ ድማ ህንፃ ቤተ መቅደስ ከሪእዎ ናብኡ ቀረቡ ንሱ ግና መሊሱ እዚ ኩሉስ ትርእይዎ ዘለኹም ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን ይብለኩም ኣለኹ በሎም ኣብ ደብረ ዘይቲ ተቐሚጡ ከሎ ደቀ መዛሙርቱ ብሕት ኢሎም እዚ መዓዝ ክኸውን እዩ ትምህርቲ ምምፃእኻን መወዳእታ ዓለምን ከንታይ እዩ እስኪ ንገረና እናበሉ ናብኡ ቀረቡ ኢየሱስ መሊሱ በሎም ሓደ እኳ ከየስሕተኩም ተጠንቀቁ ኣነ ክርስቶስ እየ እናበሉ ብዙሓት ብስመይ ክመፁ እዮም እሞ ንብዙሓት እውን ከስሕቱ እዮም ውግእን ወረ ውግእን ክትሰምዑ ኢኹም ረኣዩ ኣይተሰንብዱ እዚ ኩሉ ክኸውን ብግዲ እዩ ግናኸ መወዳእታ ጌና እዩ ህዝቢ ናብ ህዝቢ መንግስቲ እውን ናብ መንግስቲ ክለዓል እዩ ኣብ በቦትኡ ድማ ጥሜትን ፌራን ምንቅጥቃጥ ምድርን ክኸውን እዩ እዚ ኩሉ ግና መጀመርታ ቅልውላው እዩ ሽዑ ንመከራ ኣሕሊፎም ክህቡኹምን ክቐትልኹምን እዮም ብዛዕባ ስመይ ከዓ ኣብ ኩሎም ኣህዛብ ፁላኣት ክትኮኑ ኢኹም ሽዑ ብዙሓት ክዕንቀፉ ንሕድሕዶም ኣሕሊፎም ክወሃቡ ንሕድሕዶም እውን ክፃሉ እዮም ብዙሓት ነቢያት ሓሶት ክትንስኡ ንብዙሓት እውን ከስሕቱ እዮም ዓመፃ ስለ ዝበዝሐ ድማ ናይ ብዙሓት ፍቅሪ ክትዝሕትል እያ እቲ ክሳዕ መወዳእታ ዝዕገስ ግና ክድሕን እዩ እዚ ወንጌል መንግስቲ ከዓ ንምስክር ኩሎም ኣህዛብ ኣብ ዘላ ዓለም ክስበኽ እዩ ሽዑ መወዳእታ ይመፅእ እቲ ብነቢዩ ዳንኤል ዝተባህለ ናይ ጥፍኣት ርክሰት ኣብታ ቅድስቲ ስፍራ ጦይሙ እንተረኣኹም እቲ ዘንብብ የስተውዕል ሽዑ ኣብ ሂዳ ዘለው ናብ ኣኽራን ይህደሙ ኣብ ዝባን ናሕሲ ዘለው ከዓ ካብ ቤት ገለ ክማላእ ኣይውረድ ኣብ ወፍሪ ዘሎ ድማ ክዳኑ ክወስድ ንድሕሪት ኣይመለስ በታ ቀነቲኣ ግና ንጥኑሳትን ዘጥዋን ወይልአን ሽዑ መከራ ክኸውን እዩ ከምዚ ዝበለ ካብ መጀመርታ ዓለም ክሳዕ ሎሚ ኣይኮነን ከቶ ድማ ኣይከውንን እዩ እሞ እቲ ምህዳምኩም ብክረምቲ ወይስ ብሰንበት ከይከውንሲ ለምኑ እተን መዓልታት እቲአን እንተዘይሓፅራስ ስጋ ዝለበሰ ኩሉ ኣይምድሓነን ምንቲ ቶም ሕሩያት ግና እተን መዓልታት እቲኣተን ክሓፅራ እየን ሽዑ ገለ እንሆ ክርስቶስ ኣብዚ ወይ ኣብቲ እንተበለኩም ኣይትእመንዎ ናይ ሓሶት መሲሓትን ናይ ሓሶት ነቢያትን ክመፁ እዮም እሞ እንተተኻእሎምሲ ነቶም ሕሩያት እኳ ከስሕቱ ዓበይቲ ትእምርትን ተኣምራትን ክገብሩ እዮም እንሆ ኣቐዲመ ነገርክኹም እንሆ ኣብ በረኻ ኣሎ እንተበልኹም ኣይትውፅኡ እንሆ ኣብ ቤት ኣሎ እንተበልኹም እውን ኣይትእመኑ በርቂ ካብ ምብራቕ በሪቑ ክሳዕ ምዕራብ ከም ዝርአ ምጽኣት ወዲ ሰብ ከዓ ከምኡ ክኸውን እዩ ኣብቲ ገንቢ ዘለዎ ኣሞራታት ከዓ
ኣብኡ ክእከቡ እዮም ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን እዩ በለ ጎይታና ንደቀ መዛሙርቱ ምናብ ክርስቲያን እግዚአብሔር አምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕ ናባኻ ክመልስ ናብ ዓለም ዝለኣኽካዮ መምህርና ናብዚ መፍርህ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና ብምሕረትካ እምበር ብፅድቅና ብስራሕና ንምካሕ ኣይኮናን ኦ ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ርህራይኻ ንልምን እንደልን ኣለና ንኣና ንብልሓን ዝገበርካዮ እዚ ምስጢር እዝን ናና ንኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓንና ንመደምሰስ በደልናን ብንዝህላልነት ሰራሕናይ መሰስረይ ዝተዳለወ ይኹን ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ዓለም ኣሜን እንስኡ ለጸሎት እግዚኦ ተሳለነ ሰላም ለኩለክሙ መንፈስከ እጅኻ ኩሉ ንዝሓዝካ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራይኻ ንልምን እንደልን ኣለና ኦ ጎይታ ካብ ወሰን ክሳዕ ወሰን ዓለም ዘለና ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዮ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ተንሥኡ ለጸሎት ሰላም ለኩልክሙ ምስለ መንፈስከ ደጊምና ኩልን ዝሓዘ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ምንስርሰ ሊቃነ ጳጳሳትና ኣባ አንጦኒዮስ እንድምናለና ስመተ ክህነት ካብኡ ተኣመኖ ክሳዕ ዝፍፅም ንውዛ ዓመታትን ንናይ ሰላም መዓል ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ ጸልዩ በንዝርሰ ሊቃነ ጳጳሳት አባ አንጦኒዮስ እግዚእነ ርእሰ ሊቃነ ጳጳሳት አባይ ኤርትራ ወዲበርሰ አንጀር ላብዊነ ሊቀ ጳጳሳት አባ መቃርዮስ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ኩሉ ዝሓዘ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምን ኣለና ኦ መፍቀር ሰብ ካብ ርህራይኻ ንልምን ዘለና ኣለና ጎይታ
ማህበርና ዘክር መባርኮ በእንተ ዛቲ ቤተ ክርስቲያን ቅድስት ወማህበሩ በውስቴታ በሰላም ብዘይ ምኩራትን ብዘይ ምክልኻልን ቅድስትን ንእድስን ፍቃድካ ገብሩ ናትካ ኮኾኑ ጸጋኻ በንዶ ጸሎት እንዴት ንጽና እንዴት በረኸትን ድማ ግበሮም ናና ንባረትካ ኻባና ንድሓኑ ዝመጽእ ንዘባለም ሰናይ መዋእልሃ በጎይታ ኣምላኽ ይተንስሞ ጸላትኻ ይፈተኑ ብርኹን ቅዱስን ስምካ ዝጸሉ ኩሎም ኣብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ ብበረኸት ትልፍን ኣይላፋትን ትልፊት ኣላፋትን ብሩኻት ይኹኑ بعد ودخا مسون منفس قدوس مو زلك خبرن سلطان زلالم عالم امين كلنا بطبب እግዚአብሔር ጸሎተ ሃይማኖት አምን ባህዶ አምላክ እግዚአብሔር አብ አዝየ ኩሉ ገባሬ ሰማያት ወምድር ያስተርኢ ወዘያስተርኢ የሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝርአን ዘይርአን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስሉ ብዝኾነ ወልዳ ዋህድ እናኣምን ካብ ብርሃን ትረኽበ ብርሃን ካብ ሓቀኛ ኣምላኽ ተረኽበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብጀካ ኣጉና ኣብዚ ምድሪ ዘለዎ ይኹን ወይስ ኣብ ሰማይ ዘሎ ምንም ተፈጥረ ያልቦን ምእንታና ምእንቲ ሰብ ምእንቲ ምድሓና ካብ ሰማያ ዝወረደ ብመንፈስ ቅዱስ ካብ ቅድስን ማርያም ስጋ ለበሰ ሰብ ኮነ ሰብ ኮይን ድማ ብዘቤን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ብቅዱሳት መጽሓፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታት ተፈሊጡ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ክመጽእ እዩ መንግስቱን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖም ብነቢያት ተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተክርስትያን ንኣምን ሓጢኣት ንምስስራይ ብሓንቲ ጥምቀት እውን ንኣምን ትንሳኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር ወንሴፎ ትንሣኤ ሙታን ወይወነ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ንሰራዊትን ብዝተዳለወ መለከታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ هداي كاب سجا ورسعات كم زنتاخوكم ودما كم ناي كلكم حاتيات نصوي دفيركم ام ناي كرسوس سجا تقربكم كابو مقبالكم حتى على فنات يبلين حاتياتكم اغزار سكم يزم الله سنبر انا خاب حاتياتكم نصهي كان قال زعق استحقران ويتسحق تزارمن ويكاب خفاضة وش بيدك شان زغم من تلون ويدانا نملغنا من حيننا يسوس كريستوس كم زغطعون أبعلي خمسك على اللي ردا أبكن برخات مرقام أبكن حلقة حتى أسكاب جابهير قانا مسات قبليو وقيتاين عملا خين قبار سرعة وهاب سلام فقر كفوح لنانكي من قناعة سقاو فتوة نار حق اللي فقر سلام مزلو وزمن مسناين أبرو مزلو سمرخا قدسانا قلقل تهاصم برون كفلني كاب سماعد ورر كام سماويان مدراويان سلام زقبر كان سخا مسكانا نزل على منات كاي منعها خمس قلون كل حزب حدا زقبر كايوم نسؤول سلام زيوت سهلن سلام لكلكم
እግዚአብሔር አበየ ዘላለም ዘላኮ ለሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝበተርካ ይቅድም ብቕና ሰይጣን ናብ ዓለም ዝኣተዎ ሞት ምምፃእ ህያው ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኩላ ምድሪ መላእኻ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰ ፍቅርን ሰላምን ይኹን እናበልዋ ዘመስግኑኻ እግዚአብሔር በሰማያት እግዚአብሔር በሰማያት ወሰላም በምድር ስምረቱ ሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካረከ ይውን አንጽሃና ንኩልና እውን ብመንፈሳዊ ምሳዓምነ ንሕድድና ክንሰዓም ድልዋት ግበረና هليو بنت سلام فسمت وفكر أمه ببيناتي كمو بأمها ክርስቶስ አምላክነ ረስየነ ልልዋነ ከመነታማ በበይናቲነ በአምሃ ቅድሳት ይቅረቅረና ተባሃልኩም ምስ ጎረባብትኩም ሰላምታ ተለዋወጡ ብዘይ ፍርዲ ካብ ስጋኻን ደምካን ውበትካ ክንቅበል ሃበልና ንሳሙን ሞት ዘይብላ ሰማያዊት ያ ብጎይታና ብኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን ቅዱስ ያዕቆብ ዘስሩግ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና አባ አንጦንዮስ ምፁእ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹን ሃገርና ኤርትራ በረድኤት ይሓልወልና ምስለ ነብሳት አግብርትዩ ዋይማትዩ ምሕረት አብ ወልደ ሚካኤል እዩ አብ ኃይለ ማርያም አስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ምስለ ኩሎም ሰማዕታት ለዓለመ ዓለም አሜን እግዚአብሔር ምስለ ኩልክሙ መንፈስከ ለአምላክነ አልባብክሙ ካብ እግዚአብሔር አምላክና በረከትን ረድኤትን እምፃና ቅዳሴና ቅዳሴ መላእክት ተቀበልካ ተቀበለልና መስዋዕትና ድማ ናይ ቀዳሞት መስዋዕት ከም ዝሰመርካ ስመረልና ነብሳተ አግብርቲ ኳይማቲከ ምህረት አብ ወልደ ሚካኤል ኢየአብ ኃይለ ማርያም አስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናን ድማ ፃናን ዓልና ከምትን ሃዋርያት ዝማርካዮም
ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ ንስኻ ትምጣ ፍቃድካ ከምቲ ሰማይ ትኹን ከምኡ ድማ ምድሪ ይኹን ዕለት ዕለት እንጀራና መሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፉ አድሕነና እምበረ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ አሜን። ኦ አዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ በላኽህ ድንግል ምስጋውን ድንግል ይኺ አደ እግዚአብሔር ጌታ ሰራዊት ሰላም ለኪ ንስኺ ካወነ ዝብረኽቲ ይኺ ፍረ ማኅፀንኩም ብሩኽ ዮም ለተጸጋ እግዚአብሔር ምሳኺ ወበሰቲ ደስ ይበልኪ ኃጢአትና ነኻት ገለና ፍትወልድ ኢየሱስ ክርስቶስ ምንታና ምሕረት ለምንልና አሜን። ተንሱ በፍርሃተ እግዚአብሔር ከመ ታጽምዑ አርኅዉ መሳክወ አእዛንክሙ ዋንቅሁ ልበክሙ ንእግዚአብሔር ብምፍራህ ተንሱ ክትሰምዑ ከዓ መሳኹቲ ኣእዛንኩም ክፈቱ ልብኹም አንቅሑ እግዚአብሔር ነብስ ወከፍና ዝርእን ዝምርምርን ስለ ዝኾነ ኣብዚ ቦታ ዝምህላውና ንኸንቱ ኣይኮነን ነቶም ብቑኑዕ እምነት ዝሞቱ ቀዳሞት ኣቦታትና እናዘከርና ንእግዚአብሔር ኣምላኽና ቀሪብና ንለሙኖ ካብቲ ህልውና ክቡር ኣቦ ዝኾነ ሊቀ ጳጳሳት ኣባ አንጦንዮስ ንዕኡ ብዝመስሎም ጳጳስ አባ መቃሪዎስ ንጅምር ኣሎና እንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ ዘያኩቱከ በጸሎቶሙ ወበስእሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቅራት ክርስቲያን ዝኾኑ ህዝብኻ ብፍቅርኻ ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴኻውን ክሳዕ መወዳእ ሰዓት ስንፋት ትፈጽመልና ኣብ ጎይታ ኢየሱስ ክርስቶስ ንዝሓመሞ ህዝባ ኣብ ፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ሓትናን ብቁኑ መገዲ ምርሓዮም ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ፀጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገፅ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ሰናይ ነገር ክሓፅቡ ልቡ ፅንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነብሲ ወከብ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቁናዕ ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ሓትናን ዘክር ጎይታ ነብሳት ኣግብርቲ ጓይማትከ ምህረት ኣብ ወልደ ሚካኤል እየ ኣብ ሃይለ ማርያም ኣስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነብሲ ኩሎም ሰማዕታት ኤርትራ ዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህቲ ብመጋረጃ ብመፅሓፍቲ ንባባት ብኣቑሑ ቤተ መቅደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም ኣብ ቅድመ ፍሬን መደገፅን መንበርካ ምፅዋት እንተቕረብልካ ኩሎም ተቐበለሎም ንተጨነቐ ሰብነት ኩሉ ዓጉዝ ብፁን ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእቲ ተታሓዙን ኦ ኣምላኽና ብምሕረትካ ድሕኖም ኣመምርና ኢየሱስ ክርስቶስ ናባኻ ኣብ እንፅልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባርያኸውን ዘክረኒ ኦ ጎይታ ህዝብኻ ኣድሕን ርስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርኽ ክሳዕን ዘለዓለም حلومن عبيومن
نزياتهم ان كلهم النتم سمهم زتطوعون سماتهم زيتطوعن إذا سناي زخري أب قدمي خازة قبر اللهم نفسهم معرف حاتياتهم دم حدا قلهم كاب سماينا ما هتنقل ود خازة لا كايو فقاد كا قبري الكاي خام قوم تنسون نعون ودخا وفي خايون أسلطن كايون عالم كي تفتره سلطان زلو وسلو زخوني أب سماياتنا مدرن كقز سلطان هاب كايون تملكتو نعون حدا ودخا خندي زاكل قرمان كبرن تحتنا انت عقستن مسكالنتنا اللو نستوعب نعون فوق ودخا نفقركا ملاختن اللي كان ملاختن يا حلوق احلق وين كله اب تحتي سماي مدرن زسمه زبله سمني سقدلو سراويت ميكائيل ببنا قدم سراويت جبريل ببقر محبرهم جربيل بقرمهم سرافيل كاب قداسيهم كلهم سراويت ملاختن ببوغنهم نجزي أبيهر نتي بمسجانا قدوسان زمسجان يمسجنوا تقبلوا قدوس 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 يا ሰማያት نحن هون مساعداتهم حبيرنا قدوس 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 እግዚአብሔር نبل نسخا بحق قويتانا ناملخنا مدحانينا يسوع كريستوس بقدسناها قدوسيخا بالعلنها العليخا بقويتنتكا خبوريخا بمسقانها قدسان ملاخت مسقونيخا او قويتا اتزولدك بملكعن ببرهان نعخا يمثل نسخاخا كاببوخا زتلاخكايخا كفلفال عين ماي كاب اريام زوحازي عين مايخا سمايات مدرن زفتركا كاب اب زيتبتك نوح فتليخا بفقادك كاب سماي وردكا مهتن دنقل وسنكا نشتو قوالتهم دخاتا صورتكا قليلاوي تحقفتكا نفسا قدسكا سقاونا انصحخا أصنعخا يا بأخذ ما أيضا قصة أبيت لهم تولدكا كم سب ترأخا بإيد يوحنس تمكا أبلع البحر يخدكا نفاسات قصتكا نفسات ونحويخا مسدك مزامر عدد وصايناخا قبركا بسلطان ملكوتكا كاب حموش تحبس تنكل التعاسان نبزحات سبات أصقبكا هو قويتا زي تدفر كنسخا يهودا دفركا بهانا تطلاخا بغيافات تنعاكا ببيلاطوس تواردكا مسقبنياتات تقوصركا شعو عرب معالت اكويانا يهود بمثال زي نحنا أعداونا إنا العلنا أبز تربيزا زي إنا نبروز لنا تمرت مسكال أبلع العنزيتي سقلوخا وقويتا بإيد باريا تتبعخا ببتر زنقيت وقعخا بخينات وانتوقعخا مرير حموتن مسيس ناستويخا نسخا قد كل زقبغ كالكا أملاك نسخا أي كلاكان تعجزكا كسع موت بصحكا ازي كله من تفقر السبب كونكا كموتات تنساخا موتات ونا تنساخا نبخا اما هذا مركو مارخكا سقا بملباس مسحي لملكوت كان بتنايت انتي هلاوي خانا بسمايات عركا اوغيتا حزبخا محار كيدانكا ذكر من فتاويخا ابراهام من تفقركا يساقن بسمكا سلزوعخايو قدوسكا اسرائيل نحزبخا محار اوغيتا من قدوسان نبياتن من سبخت وانجيل حوارياتن من سيومان كهناتن من تعوتات سمايتاتن من برخات صادقانن من قسع عقوسات دناقلن منكوساتن محار اوغيتا من توم اب سماي زلو منابرتي سرقلاتا زموسلو 4 وانجيلاويان ماتيوس بمثال سب كوينو كاب بخري أبوتا جميرو بسقا خبزر إداويت كم زتولد كاززنتو مارقوس بمثال أنبسا خينو كم زقازمان بسا تمثيلو بقنعة إمنات نوتو ما بقص زلو سبخت خام سبكت كاززر قحيو ملقاس بمثال لحمي خينو مسدنقل عدي خاب دنب مدقاس كان بجرقة متقلال كان أما أخل أدقن لا من مدقاس كان تحت الناخا سبخيو يوحنس بمثال نسري خينو
ንላዕሊ ይነፍር ልዕል ኢሉ ከዓ ይጭድር ህላው የመለኮት ይትርጉም ባሕሪ ጥበብን ዕምቆት ትንቢትን ይገልጽ ካብ ብፆቱ ዝሓረኻዮ ብቅድስና ዘጌጽካዮ ከም መላእኽቲ ሓጢአት ዘይብሉ ክኸውን በትናትካ ቀናት ድንግልና ዘቐነትካዮ ንስኻ ኢኻ ኦ ጎይታ ልዕልናኻ ምውዳስ ዝኽእል ኣየናይ ኣፍ ኣየናይ ከናፍር ኣየናይ ልሳን እዩ ተዘክረ ምስጋና ናእኻ ውዳሴ ንመንግስትኻ ሓይሊ ነቦኻ ክብርን ምስጋናን ጽንዓትን ንመንፈስ ቅዱስ ማዕረ ምሳኻን ምስቱ ዝወለደካ ኣቦኻን ህፀት ዘይብሉ ንዘለዓለመ ዓለም ደዊክሙ እሳውእስት በደዌከ ቅዱሳት ከመ ተሃቦሙ ለአርዳኢከ ንጹሃን ቅዱሳን ብዝኾነ ኣዳውካ ንጹሃን ደቀ መዛሙርትኻ ክትቦም ሕብስቲ ሓዝካ ናመነ ከመ ዝንቱ ሽዑ ብበረኸት ከም ዝባረኽካ ሕጂ ድማ ነዚ ሕብስቲ እዚ ባርኮም ሽዑ ብምስጋና ከም ዝቆረስካ ሕጂ ኸ ነዚ ሕብስቲ እዚ ፈትቶም አሜን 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 ወነዛመን ንሴባከ ወዚነ ወአምላክነ ከመዝንቱ كم حدش كان نصحات حوارتك كتبهم أبصوا ويني مسماي حوسك كم تشعو قدسك يو حجي نزي صوازي قدسا كم تشعو ذهبك لمو نزي صوازي لويت كهبنا آمين آمين تشعو حدا زقبر كايو لوموين نزي حبست زي مزز وازي سقا خاندم كان حدا كخون قبرو زينو
በሰማይ ያሉ ልብክሙ በከመ ምሕረትከ አምላክነ ወበከመ አበሳነ በከመ ምሕረትከ አምላክነ ደገ ብርሃን ይከፈት ማዕጾ ምስጋና ይርሑ ኣብ ቅድሚ ገጽ አቦ ዘሎ መጋረጃውን ይገለጽ እንሆ በጊዕ እግዚአብሔር ይወርድ ኣብዚ በአይ ብባርያኻ ዝተዳለወ ኣብ ቅድመይ ዘሎ መኣዲ ክህነት ይንበር እቲ ዘሰንብድ ሰይፊ ሓዊ ሜሎስካ ይፈኖ ኣብ ልዕሊ እዚ ሕብስትን ጽዋን ይርአ ነዚ ምስጋና እዚ ፍጹም ምእንቲ ክገብሮ እግዚኦ መሐረነ እግዚኦ መሐረነ እግዚኦ ተሳለ በኩሉ ልብ ናስተበቆ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ ንኩሎም ነቶም ብኡ ካብኡ ዝቕበሉን ህይወትን ሕድገት ሓጢኣትን ምእንቲ ክኾኖም ሓደ ጌርካ ሃቦም ንዘለዓለም ዓለም ሃበነ ይበር በዘዚአከ መንፈስ ቅዱስ ኩሉ ዓለም ለኩሉ ዓለም ወለዓለመ ዓለም ብሩክ ስሙ ለእግዚአብሔር
ጸጋ መንፈስ ቅዱስ ላዕሌነ መፍቀር ሰብ ከም ብሓድሽ ብኩሉን ኣብ ኩሉን ንልምነካን ንግዛእልካን ኣለና ንነብስና ንስጋና ንጹህ ስለ ዘይኮነ ስጋኻን ደምካን ካባና ንሓደ እኳ ኣይኽሰሰና ስጋኻ ንህይወት ኩሉ ዓለም ክኸውን ከም ማእዘን ምድሪ ንላዕሊ ንታሕትን የማንን ንጸጋምን ኣብ ልዕሊ ዕፀ መስቀል ከም ዝተዘርግሐ ንሕና እውን ከምኡ ካብዚ ሕብስቲ እዚ ሒዝና ነዚ ትእምርተ መስቀል እዚ نرى لنا نتغابو زقبل كلها نوقسان نتفاتنا يخنو وقويتا نسخات تفولتو دخامسب كندي زاكليو كاب قدامي ادم جميرو كسعلو مزلوان نسرعات كازي حدق كتو اي ترخبن نسخاقنا نقطع عدم قاي بمحرت كابوزوح زخونك حقنيا እግዚአብሔር አምላኽና በይንኻ ኢኻ فكادك بكم السماء كمعوب يسعين يوم وخمت موسين آرون كهنات أبت قدامي سرعات من تهزبخان رستخان كتصليو خابخا كابك زيابير زعززكا اصللخو وخمت منافخا من تزوم أب قدس بيت كريستيان كازموتو هزبخان كهنات دياقونات نتوم أبدق زلو هزبخان رستخا ونصللخو أبزي خابزلو كاوغن كهنات وي كابدق خابزلو كاوغن مئمنان حلنو خابخا زرحق انتلو نابتناتكا فقاد كمز مسات قبرو كمزي نزح بستزيا كاب انبان كربان اب قلان برخان زتبتنت كنسا زاكب كايا تاكي باخا حنت حبست زخنت كوموخا حادق برنا ለመድኃኔ ዓለም ይቀውሞ ቅድሜሁ ለመድኃኔ ዓለም ወይቸልልዎ መላእክት ውስተ ጽርሐ
እሳት ተወላይቶ መድኃኔዓለም በእንተ ሥጋው ቅዱስ ወበእንተ ደሙ ክቡር ወንብጣ ገጹከ ቅዱሳቶ ለመድኃኔዓለም አሚነ ነችያሁ ተወኪለነ ቦቱ ናዩ መኳንንት ለትቀውሙ አትቱ ርእሰክሙ ወናኻ ኣብ ትሕልና ሰብን ኣእምሮ መላእኽትን ዘይበፅሖ ኣብ ኣርያም ኣዳራሽካ ንእትነብር ርእስና ነትሕትን ንግዛእልካን ኣሎና ናይ ሕያውነትካ ሰናያት ንማልድ ኣለና እወ ምንቲ ህዝብኻን ርስትኻን ምንቲ እዞም በዛ ዓለት እዚኣ ዘይመጠነይን ዘይግባኣንን ክነሰይ ብፀጋኻ ዝፀዋዕኻኒ ብኢደይ ብኢድ ባርያኻ ስጋኻን ደምካን ክቕበሉ ናብ ቤት መቕደስካ ዝመፁ ካህናትን ዲያቆናትን ርእሶም ኣብ ቅድሜኻ ዕብየት ልዕልናኻ ኣድኒኖም ንዘለዉ ምእመናንን ምንቲ ድኻ ባርያኻ እውን ንፅሊ ኣለኹ ንካህናት ንስኻትኩም ጨው ምድሪ ኢኹም ኢልካ ዝነገርካዮም ቃል ኪዳንካ እዚ እዩ ንካህናት ንዓለም ብርሃን ንስኻትኩም ኢኹም ዝበልካዮም ንካህናት ኣዒንቲ ቤት እግዚኣብሔር ኢኹም ዝበልካዮም ንካህናት መብራህቲ ቤተ ክርስቲያን ኢኹም ዝበልካዮም ንካህናትን ኣምሳል መላእኽቲ ኢኹም ዝበልካዮም ኦ ሊቀ ካህናት ኢየሱስ ክርስቶስ ንህዝብኻን ርስትኻን ክትባርኽ ንዓ ንዘለዓለም ዓለም በፍርሃት እድሜ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነፍስናን ስጋናን መንፈስናን ትፈውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ዛኹ እዚኣን ቤተ ክርስቲያን ኢካ ህንፃየ ናይ ስእሊ ኣብ ደገታት ከጥፍእ እዋን ከናውፅዋና ይኹልን እዮም መፍትሒ መንግስተ ሰማያት ንኣኻ ክበካዮ ኣብ ምድሪ ኣሰርካዮ ኣብ ሰማይ ተኣስረ ክኾኑ ኣብ ምድሪ ፈታሕካዮ ድማ ኣብ ሰማይ ተፋትሕ ክኾኑ ይበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስመን ብቃል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቃል ባሪኻ እውን ብፍልጠትን ብዘይፍልጠትን ተበደሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒዕኻ ሃልዎምን ተማሕፀኖምን ከምኻ ሓጢአተኛን በደለኛን ዝኾንኩ ንዓይነቱ ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረኽ ናይ ሰቡትና ንስምባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ምሕደገሎም ንስኻ ልዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰቡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ኣናዕስየልና ይቕርበለልና እግዚኣብሔር ኣምላኽና ንስኻ ልዋህ መፍቀር ሰብ ኢኻ እሞ ኦ ጎይታ ተፈታሕና ናፃ ዝወፃና እንግበረና ንኩሉ ዝኾን ፍትሓዮም ሓጢአተኛ ንዝኾንኩ ንዓይኒ ኣገልጋሊኻ ፍትሓኒ ኦ ጎይታ ንርእሰ ሊቃነ ጳጳሳትና ኣባ አንጠንዮስ ዘክሮም ንብፁዕ ጳጳስና ኣባ መቃርዮስ ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘታማትን ሰብኡትን ኣንስትን
አረጋውትን ህፃናትን ኣብዛ ቅድስቲ ቤተክርስትያን ካብ ቆይሞም ዘሎ ህዝብሃን ኩሎም ዘእክር ብእምነት ክርስቶስ ኣፅናዕዮም ኦጎይታ ብቁና ሃይማኖት ፀኒዖም ዝመቱ ኣቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን ብር ኦጎይታ ነብሳት ኣግብርቲኮ ኣይማቲከ ምህረት ኣብ ወልደ ሚካኤል እየኣብ ሃይለ ማርያም ኣስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ብርናዕና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክዓጥን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለኣለም ፈፂምና ከም እንርሓቅ ግበረና ኦጎይታ ፍቃድካን ድሌትካን ኩሉ ሰዓት ክምፍፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መፅሓፈይ ወፅሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ግስና ብዝሊ ብዝተቀየረ ግዜ ብዝሓለፈ ቀለም ብዝጎደለ ስጋ ብዝወደቀ ደም ብዝነጠበ ብዓይኒ ምሕረትካ ነፅረኒ ዝተቀደሰ ስግኡን ደሙን ዝተቀደሱ እዩ ሃደ ኣብ ቅዱስ ሃደ ወልድ ንኡስ መንፈስ ቅዱስ እግዚአብሔር መስለ ኩልክሙ መንፈስከ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ እግዚኦ ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ንስሓን ዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቕርበለሎም ከም ብዙሕ ምሕረትካ ከዓ በደሎም ደምስሰሎም ካብ ኩሉ እኩይ ከዓ ሰውሮምን ሓልዎምን ዝቐደመ ኣበሳም ብሰላም ይቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀምብሮም ብሓደ ወድኻ ጎይታናን መድሓኒናን ኢየሱስ ክርስቶስ መጎስን ምሕረትን ምስ መንፈስ ቅዱስን ምስጋናን ጽንዓትን ብዘለካ ለም ኩሉ ሰዓን ዘላለም ዓለም አሜን። እግዚኦ ለጸሎት እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካብኑ ዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝውሃብ እዩ። አሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካብኑ ዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ። አሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ። አሜን። ኣሜን ኣሜን ኣሜን። ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ንግል ዝኾነት ካብ ቅዱስ ግዝነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይ ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። አሜን። ኣሜን ኣሜን ኣሜን። መለኮቱ ካብ ትስቢት ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነትን ዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ። አሜን። ኣሜን ኣሜን ኣሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ እዩ። ምስለ ዋ ሰማያዊ ኣቦ ምስማሕ ወይ መንፈስ ቅዱስን ለመን ኩሉ ሰዓን ንዘላለም ዓለም አሜን አሜን። እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ ንሓደ ወድኻ ምእንታይ መይቲ እዩ እሞ በዚ ኩሉ ሓጢኣተያ ንሕስየለይ
እነሆ ኣብ ቀራንዮ ዝፈሰሰ ንጹር ወድኻ ምንታይ ይጠርእ ኣሎ ዝዛረብ ደም ናይ ባሪኻ ኃጢአት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ዝሓንኩን ሰይጣን ኣብ ውሽጢ ልበይ ኣትዩ ብመንትጉ ኃጢአት ወጊእኒ እዩ እሞ ጎይታ ንሱ ጽነኸሳ ስለ ዝኾነ ምሕረት ካበኒ ብምኽንያት ኃጢአት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይን ምስሓት ካብ ዘይጸግብ ዘይቋርድ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይን ባርያኻ ቁስሊ ነፍሰይን ስጋይናን ቅጸለይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ትትዕ ሰብነተይ ተሓድር ዝግበአኒ ይኮንኩን ኣና ወዲዐ ከብ ቅድሚኻ ብስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐየ ገለ ሰናይ ግብሪ የብለይ እንተኾነ ንዓይ ምፍጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕወይ ዝኾነ ሞትካን ኣብ ሳልሰይቲ መዓልቲ ምትንስኣኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርክሰትን ከተንጽሐኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድና ይኹነኒ ማሕረንዳ ይቕረበለለይ ኦ ህይወት ዓለም ብኡ ስሬት ሓጢአት ድሕነት ነብሰይ ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ቅድስቲ እግዝእትነ ማርያም ልማኖን ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ካብ ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 59 ቁፅሪ 39 እቲ ሕቡእ ረኣያት ዝረኣየ ዮሃንስ ከዓ ብድሕሪ እዚ ዓብይ ጻዕዳ ዝፋን ረኣኹ። ካብቲ ኣብ ልዕሊኡ ተቐሚጡ ዘሎ ዓብይ ንጉስ ድማ ሰማይን ምድርን ካብ ቅድሚ ገጹ ሃደሙ፣ ቦታ እውን ኣይረኸቡን። ብድሕሪ እዚ ኩሎም ምዉታት ዓብይን ንእሽቶን መፁ፣ ኣብ ቅድሚ እቲ ዝፋን ከዓ ቆሙ። ንኩሉ መጻሕፍቲ ድማ ቀልዕዎ፣ ነታ መጽሓፍ ህይወት ግና ንበይና ቀልዕዋ። ኩሎም ቶም ምዉታት ከዓ ከምቲ ኣብቲ መጽሓፍ ዝተጻሕፈ ከከምቲ ዝገበርዎ ተፈርዱ። ባሕሪ ኣብኣ ንዝነበሩ ኩሎም ምዉታት መለሰት፣ ሲኦልን ሞትን ከዓ ኩላቶም ነቶም ኣብኦም ዝነብሩ ኩሎም ምዉታት መለሱ። ምድሪ እውን ነቶም ኣብ ውሽጣ ዝነበሩ ምዉታት መለሰት። ራእይ ዮሃንስ ምዕራፍ 20 ካብ 11 ክሳብ 15 ነቢ ሕዝቅኤል እውን ከም ዝበለ መንፈስ እግዚኣብሔር ናባይ መጸ፣ መንፈስ ከዓ ናብ በረኻ ኣውፅኣኒ። ንሳ ድማ ኣዕጽምቲ ዝመልአት እያ፣ ብዙርያኡ ከዓ ኣርኣየኒ። ንሳቶም ኣብ ገጽ ምድሪ ኣዝዮም ብዙሓት ጠሪሶም ዝደረቁ ነበሩ። ከምዚ ድማ በለኒ ኣታ ወዲ ሰብ እዞም ኣዕጽምቲ እዚኣቶምሲ ይትንስኡ ደኾን? ጎይታይ ንስኻ ትፈልጥ በልክዎ እምበኣር ኣብ ልዕሊ እዞም ኣዕጽምቲ እዚኦም ተነበ። ከምዚ እውን በሎም ኣቱም ዝደረቕኩም ኩልኹም ኣዕጽምቲ ቃል እግዚኣብሔር ስምዑ። እግዚኣብሔር ጎይታ ሰራዊት ነዞም ኣዕጽምቲ እዚኣቶም ከምዚ ይብሎም ኣሎ፣ እንሆ መንፈስ ህይወት ከእትወልኩም እየ፣ ሕያዋን ክትኮኑ ኢኹም፣ ስጋውን ክገብረልኩም እየ፣ ቆርበት ከዓ ከውድቐልኩም እየ፣ ኣብ ውሽጢኹም ድማ መንፈስ ህይወት ከእቱ እየ፣ ሕያዋን ከዓ ክትኮኑ ኢኹም። ኣነ እግዚኣብሔር ከም ዝኾንኩ ድማ ክትፈልጡ ኢኹም። ከምቲ ዝኣዘዘኒ ከዓ ተነበኹ፣ እቲ ነገርቲ ከዓ ከምቲ ዝተነበኽዎ ኮነ። እንሆ ድማ ምንዋፅ ኮነ፣ ኣካላት ኣዕጽምቲ ነናብቲ ዝመስሎም ኣካላት ተጋጣጠሙ። እንሆ ካብ መትንታት ኣብ ልዕሊኦም ጠመጥኩ፣ ስጋ ድማ መልኦም፣ ቆርበት ከዓ ኣብ ላዕሊ ወጸሎም፣ ህይወት ዘለዎ ነፍሲ ግና ኣይነበሮምን። ብዛዕባ መንፈስ ህይወት ከዓ ተነበበለኒ፣ ኣታ ወዲ ሰብ ኣታ ናይ ህይወት መንፈስ ካብ 4 ወሰናት መጺእካ ኣብ ልዕሊ እዞም ሙታት ሕደር እሞ ሕያዋን ክኾኑ እዮም በሎ በለኒ። ከምቲ ዝኣዘዘኒ ከዓ ተነበኹ፣ ናይ ህይወት መንፈስ ከዓ ኣብኣቶም ኣተወ፣ ሕያዋን ኮይኖም ድማ በእጋሮም ደው በሉ። ኣዝዩ ከዓ ጽቡቕ ነበረ። ኣታ ወዲ ሰብ እዞም ኣዕጽምቲ እዚኣቶም ኩሎም ናይቶም ኣዕጽምትና በብነገድና ደረቐ ዝብሉ ህዝቢ እስራኤል እዮም። ምእንቲ እዚ ከምዚ እናበልካ ተነበየሎም እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ ኣነ መቃብርኩም ከፊተ ንኩልኩም ካብ መቃብርኩም ከተንስኣኩም እየ፣ ናብ ሃገር እስራኤል ድማ ከውፅኣኩም እየ። መቃብርኩም ምስ ከፈትኩ
ካብ መቃብርኩም ከዓ ምስ ኣውፃእኩኹም ኣነ እግዚኣብሔር ከም ዝኾንኩ ክትፈልጡ ኢኹም። ኣቱም ህዝበይ ኣባኻትኩም መንፈስ ህይወት ክሕድር እየ ህያዋን ድማ ክትኮኑ ኢኹም። ኣብ ሃገርኩም ከዓ ከንብረኩም እየ። ተስፋ ዝሃብኩ ዝገበርኩን ኣነ እግዚኣብሔር ምዃነይ ድማ ክትፈልጡ ኢኹም በለኒ። ኣቱም ዓያሹ ተስፋ መድሓንና ኣስተውዕሉ እሞ ካብ ክሕደትኩም ተመለሱ። ጎይታና ባዕሉ ተንስኡ ኢሉ ብቓሉ ከምዘይኣዘዘ ኣስተውዕሉ። ነቲ ነቢይ ክንበ ምስ ኣዘዞ ግና ትንሳኤ ሙታን ምእንቲ ኸፍልጠና ሽዑ በታ ሰዓት እቲኣ እቶም ሬሳታት ተንስኡ። ነዞም ዝተንስኡ ከም ዳግም ክሳዕ ዝትንስኡ ክሞቱ ኣለዎም። ሕዝቅኤል 37 ካብ 1 ክሳብ 16 ኣብ መዓልቲ ትንሳኤ ግና ጎይታና ተንስእ ምስ በለ ክትንስኡ እዮም። ከቶ ግና ኣይክሞቱን እዮም። ከምቲ ኣብ ቅዱስ ወንጌል ዝተባህለ ቃል እግዚኣብሔር ኣይልወጥን እሞ ኩሎም እቶም ኣብ መቃብር ዘለዉ ቃሉ ክሰምዑ ግዜ ክበፅሕ እዩ። እቶም ሰናይ ዝገበሩ ናብ ህይወት ዘለኣለም፣ እቶም ክፉእ ዝገበሩ ከዓ ናብ ፍርዲ ክትንስኡ እዮም። ዮሃንስ ወንጌል 5:28-30 ምእንቲ እዚ ከዓ ጎይታና ብስጋ መፀ ንሰባት ኣተንስአ፣ ንባዕሉ ድማ ብመዋቲ ስጋ ምእንቲ ክትንስእ ፈትዩ ሞተ። ምስ ተንስአ ድማ ከቶ ኣይመውትን እዩ። ጎይታና ብድሕሪ ትንሳኤኡ ኣይተዛረበን። ዳግም ክሳዕ ዝመፅእ ካብ ሰብ ንሓደ እኳ ተንስእ ውፃእ ኣይበለን። ንኩሎም ድማ በታ ሓደ ኮይኖም ዝትንስኡላ መዓልቲ ምዉታት ክትንስኡ እዮም። ኣስተውዕል፣ ብድሕሪ ትንሳኤኡ ካብ ኩሎም እቶም ዝሞቱ ንሓደ እኳ ኣየተንስአን። ካብ ሞት ቅድሚ ምትንስኡ ግና ካብቶም ቅድም ዝሞቱ ካብ ስጋ ቅዱሳን ብዙሓት ኣተንስአ፣ ንብዙሓት ድማ ተረአየ። እዚኣቶም ከምቲ ኣብ ቅዱስ ወንጌል ዝተጻሕፈ ናብታ ቅድስቲ ሃገር ኣተው። ማቴዎስ 27:52-54 ጸሎትን ረድኤትን ናይ ኩሎም ቅዱሳን ኣቦታትና ምስ ኩላህና ይኹን ኣሜን። ጸልዩ በእንቲአነ ወበእንተ ኩሎሙ ክርስቲያነ እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ሃበኒ ከመ እንሳእ ሕይወት ዘሥጋ ወደም ዘኮነኒ ሃበኒ ግበር ፍርየ ዘያሰምረከ አሰሬ ስብሐቲከ ወየውለከ ዘዚአከ ፈቃደ በተአምኖ የዋሃብ ወጽድቅ መንግሥተከ ይትቀደስ ስምከ በላዕሌነ ማያላንተ ትኩት ወሰብ ሥጋ እንደምን ቆይተና ለዓለም ዓለም ማያላንተ ሥጋ እንደምን ቆይተና መድኃኒና ኢየሱስ ክርስቶስ ወዳ ሥጋነት መንፈስ ቅዱስ ባህሪ ሥጋ እንደምን ቆይተና መድኃኒና ኢየሱስ ክርስቶስ ወዳ ሥጋነት መንፈስን ዝውሃብ እዩ። እስመ ኃያል
አንተ ወለከ ቅዳሴ ሥጋ ነፍስ መንፈስን እስመ ኃያል አንተ ወለከ ሥጋ እንደምን ቆይታ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ሥጋ እንደምን ቆይታና መድኃኒታችን ኢየሱስ ክርስቶስ ወለከ እስመ ኃያል አንተ ወለከ ሥጋ እንደምን ቆይታና መድኃኒታችን ኢየሱስ ክርስቶስ እስመ ኃያል አንተ ወለከ ሥጋ እንደምን ቆይታና መድኃኒታችን ኢየሱስ ክርስቶስ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል አንተ ቅዳሴ ሥጋ ነፍስ መንፈስን ወሃቢ ወለከ እስመ ኃያል አንተ ሥጋ እንደምን ቆይታና ወለከ ሥጋ ነፍስ መንፈስን ወሃቢ እስመ ኃያል አንተ ሥጋ እንደምን ቆይታና መድኃኒታችን ኢየሱስ ክርስቶስ ወለከ ሥጋ ነፍስ መንፈስን እስመ ኃያል አንተ ወለከ ሥጋ እንደምን ቆይታና መድኃኒታችን ኢየሱስ ክርስቶስ ቅዳሴ ቅዱስ አበኒ ከመ ይንሣእ ለሕይወት ሥጋ ወደም አበኒ ግበር ፍሬ ዘያስምርከ ከማሰሬ ለስብሐትከ ወይውለከ ዘይገብር ለዚአከ ፈቃድ በተአምኖ ሲዋቃ ይትቀደስ እግዚኦ ስምከ በላ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስብሖ ስብሐት
እኩት ወስቡህ ከስጋ እንደምንጎይታ ሃይማኖት ክርስቶስ እስመ ኃያል አንተ ወለከ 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 ቅዱስ ይትነገር እኒ ከመ እንዛእ ለሕይወት ዘንተ ሥጋ ወደም ዘእንበለኩነኔ እንግበር ፍሬ ዘያስምረከ ከማስተሪ ለስብሐቲከ ወየውለከ ዘዚአከ ፈቃደ ታምኖ የዋካበ ወእፄውእ መንግሥተከ ይትቀደስ ስምከ በላዕሌነ እስመ ኃያል አንተ እኮት ወስቡህ ወለከ እስመ ኃያል አንተ ወለከ
ወለከ እስመ ኃያል አንተ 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 ወለከ እስመ ኃያል
ሀበኒ ከመ ይንሣእ ለሕይወት ዘንተ ሥጋ ዘእንበለ ኩነኔ ሀበኒ በርበሬ ዘያሰምረከ ማዘዴ ስብሐቲከ ወየውለከ ዘይገብር ዘዚአከ ከታምኖ ሴዋካ ወእፄውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስብሐት ወለከ ስብሐት ለዓለመ ዓለም እስመ ኃያል አንተ ወለከ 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 ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በብዛት ሰብሕዎ በከመ ብዝሃበዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ በትልስል ሰብሕዎ በአውታር ወበእንዚራ ሰብሕዎ በጸናጽል በሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ሲሴቦ ለእግዚአብሔር ስብሐት ለአብ ወወልድ ለዓለሙ ወለዓለመ ዓለም። ናኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ለእግዚአብሔር አምላክነ አበይ ምስጋና እግዚአብሔር ዛረብ ስጋ ዘለበሰ ሁሉ ንቅዱስም የመስግን ለምን ኩሉ ሰዓነ ዘላለም ዓለም አቡነ ዘበሰማያት ተባረክ
እምስጋሁ ቅዱስ ወእምደሙ ክቡር ለክርስቶስ አበይ ምስጋና እግዚአብሔር ዛረብ ስጋ ዝለበሰ ኩሉ ንቅዱስ ስም የመስግን ለመን ኩሉ ሳዕኒ ዘላለም ዓለም አቡነ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉ ንቅዱስ ስም የመስግን ለመን ኩሉ ሳዕኒ ዘላለም ዓለም አቡነ ገብሃር የብርሃናት ዘደፎ ለጽልመት ወዛሩ ለጣዖት ዘበሞቱ ደምሰሶ ለሰብ ኦን ብርሃናት ዝፈጠርካ ንጸልማ ዝደፋኻ ንጣዖት ዝሰዓርካ እሞትካ ንሞት ዝደምሰስካ ምእንትታ ንሓጣን ተስፎም ዝኾነት ካብ ክብርቲ ማዕድኻ ስጋኻን ደምካን ክቕበሉ ናብ ቤተ መቅደስካ ዝመፁ ህዝብኻን ርስትኻን ናይ ሕያውነትካ ሰናያት ንማልድ ኣሎና መዓልቲ ብመልክዕን ብሕዋሳትን ብምጥማትን ብራእይን ካብ ምብዳልን ካብ ምስሓትን ሓልዎም ንነፍሲ እተማስና ንሳእያ እሞ ብለይቲ ድማ ንኸንቱ ነገር ካብ ምትጋህ ጓስዮም እንተደቀሱ ከዓ ኣኽናፍ መላእኽቲ ከም ዝኸድኖም ግበር ናይ ሞት ምሳሌ ስለ ዝኾነት ብርቱዕ ድቃስ ከየስጥሞም ጓስዮም ኦ ጎይታ ጽኑዕን ክቡርን ዝኾነ ስምካ ምእንቲ ከመስግኑ ብፍቅርኻ አንቀሓዮም እወ ዓለም ዝሓስካ ዘኩሉ አንተ አዝያለም እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከም ድማ ኣብ ምድሪ ይኹን وفادنا برفتنا يتتونا منقستين حيلين كبرين زلالة مناتك إمامي وقتي مريم قدس قبريل من أسرابنا سلام لك الله بعدنا خدن قل بس قل خندن قل خي أدوك جابير كويدا سراوي سلام لك الله نسخي خبنا سبر اختيخي فرما حسنكم بروخي ومن تزكى جابير مساخي وفسد ليسي برقي حتينا حقنا نفتو دهيت كل سوس من تانا محرد من النامي ኦ ጎይታን ኣናነ ክርስቲያን ህዝብኻ ዝዝበልን ዝጠፍን ዓለም ኣይኮነን እንታይ ዳ ነቲ ዝመፅኢና ተስፋ ንገብር ንፅበን ዘለና ንስኻ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን እዩ ዝበልካና ካልኣይ እውን ሰለስተ ግዜ መንፋሕ መለኸት ክኸውን እዩ ንሱ ድማ ናይ ምዉታት ምንስሳእ እዩ ስለ ዝበልካ መጀመርታ መንፋሕ መለኸት ክሳዕ ወሰን ዓለም ዝተዘርወ ስጋ ክእከብ እዩ ኣብ ልዕሊ ብላዕሊ ዘሎን ኣብ ታሕቲ ዘሎን ኣብ ባሕሪ ዘሎን ኣብ የብሲ ዘሎን ኣብ ከርሲ ኣራዊት ዘሎን ብበበይና ዓይነት ሞት ዝበለየን ዝማሰነን ካብ ምድሪ ዝወደቐት ቅራፍ ስጋን ናብቲ ናይ ጥንቲ ቦትኡ ክምለስ እዩ ኣብ ካልኣይ መንፋሕ ቀርኒ ድማ ኣዕፅምቲ
ምስጋን ደምን ክላገብዩ ሽዑ ብዘይ ምንቅስቃስ ምውስዋስን ክሳዕግዚኡ ፍጹም በይድ ንኾይኑ ክኸውን እዩ ኣብ ሳልሳይ ምንፋሕ መለኸት ከዓ ምዉታት ከም ቅጽበት ዓይኒ ክትንስኡ እዮም ጻድቃንን ሓጥኣን ኩሉ ብኩሉ ዘመን ህይወቶም ዝገበርዎ ጽቡቕ ኮነ ክፉእ ካብ ምድሪ ዝሰዓቦም መምግባሮም ፀይሮም ክትንስኡ እዮም ንጻድቃን ብየማንካ ንሓጥኣንካ ብጸጋምካ ከተቐምጦም ኢኻ ነቶም ዝሓረኻዮም ድማ ብቓል ምስጋና ኣቱም ናይ ኣቦይ ብሩኻት ጥምየ ኣብላዕኹምኒ ፀሚኤኻ ኣስቴኹምኒ ጋሻ ኮይነውን ኣሕዲርኩምኒ ዓሪቐ ኸዲንኩምኒ ሓሚመ በፂሕኹምኒ ተኣሲሮውን መፂኹም በፂሕኹምኒ ኢኹም እሞ ዓለም ከይተፈጥረ ዝተዳለወልኩም መንግስተ ሰማያት ክትወርሱ ንዑ ኢልካ ከተመጉሶም ኢኻ ብድሕሪ እዚ ከዓ ናብ ፀጋምካ ተመሊስካ ንሓጣን ብቓል ወቐሳ ኣቱም ርጉማት ጠምየ ኣየብላዕኹምን ፀሚኤ እውን ኣየስተኹምንን ጋሻ ኮይነ ኣይሕደርኩምንን ዓሪቐ ኣይከደንኩምንን ሓሚመ ኣይበፃሕኩምንን ተኣሲሮውን መፂኹም ኣይሓተትኩምንን ካባይ ረሓቁ ንሰይጣንን ንሰራዊትን ናብ ዝተዳለወ ሓዊ ኺዱ እናበልካ ክትቁጥዖም ኢኻ ሽዑ ዓመፅን ምትላልን ዝዛረብ ዝነበረ ኣፍን ልሳንን ክዕፀዩ ሽዑ ሓዘን ይኸውን ግና ዘይጠቅም ሓዘን እዩ ሽዑ ብኽያት ይኸውን ግና ዘይጠቅም ብኽያት እዩ ሽዑ ኣውያት ይኸውን ግና ዘይጠቅም ኣውያት እዩ ሽዑ ገዓር ይኸውን ግና ዘይጠቅም ገዓር እዩ ሽዑ መወዳእታን መፈፀምታን ዘይብሉ ንብዓት ከም ማይ ክረምቲ ክውሕዝ እዩ መሳጢ መብረቕን ዘሰንብድ ብልጭታን ድምፂ ነጎድጓድን ከዓ ሓያል መስመስታን ናባታቶም ክፍነዩ እዚ ከዓ ዝስይፍን ዝቆርፅን ዝፈላልን ብፅሒት ሓጣን እዩ ሽዑ ምድሪ ዝተቐበለቶ ሕድሪ ክትመልስ እያ ኣዲ ከዓ ኣውያት ጓላ እኳ ክትሰምዕን እያ ሽዑ ነብስን እውን ብኩሉ ዘመን ህይወታ ዝገበረቶ ግብራ ክግለጽ እዩ ሽዑ ክትምሕረናን ይቕረ ክትብለናን በቲ ዝበላዕናዮ ስጋኻን በቲ ዝሰተናዮ ደምካን ንምሕፀና ኣሎና እወ ንስኻ ስጋይ ዝበልዐ ደመይ እውን ዝሰተየ ናይ ዘላለም ህይወት ኣለዎ ኢልካ ኢኻ ካላይካ ንዓኻ ብምውላድ መመክሒትና ኣዴና እያ እሞ ብእነና ድንግል ማርያም ንምሕፀነካ ኣሎና ንስኻ ስምኪ ዝፀውዐ ዝኽርኺ ዝገበረ ናይ ዘላለም ህይወት ኣለዎ ኢልካ ኢኻ ከምኡውን ንመላእኽቲ ባሕልቆም ንነቢያት ብትንቢቶም ንሃዋርያት ብስብከቶም ንካህናት ብስልጣኖም ንሰማዕታት ድማ ብደሞም ንወራዝት እንደናግልን መነኮሳትን ብትዕግስቶም ንምእመናን ካ ንልምነካ ኣለና ብእምነቶም ንምሕፀነካ ኣለና እወሽዑ መሓረና ራህርሃልና ይቕረውን በለልና ነዘለኣኸካ ኣብ ምስጋና ይኹን ዝተለኣከ ወልድ ምስጋና ይኹን ንምሕወይ መንፈስ ቅዱስን ክብርን ምስጋና ይኹን ሎምን ኩሉ ሰዓት ነዘላለም ሰባት ኣብ ፈናዊ ኣጐቴት ለወልደ ፈናዊ ክብሮም ስብሃት ለመንፈስ ቅዱስ ማያዊ ዜነወ ዘልፈኒ ወላለም አሜን በሉ መላእክተ ሰማይ ወጌታ እግዚአብሔር አምላክና ወዝበላዕናዮ ስጋኻ ሰተናዮ ደምካ ከም ቃልካ ምሳኻ ዘንብር ክትገብረልና ንልምነካ ኣለና እዚ ጀመርቲ ዘይኮና ክሳዕ መወዳእታ ህይወትና ጎይታ ምሳኻ ክንነብር ኩሉ ግዜ ካብ ማኣድኻ ተኻፈልቲ ኮይንና ክንነብር ድማ ይትግደፈና እቶም ዘይቀረብና ድማ ብዘይኩ ህይወት ከም ዘየሎ ፈሊጥና ናባኻ ክንቀርብ መንፈሳዊ ትብዓት ከዓድለና የእምሮና ክፈተልና እግዚአብሔር ኣምላኽና መወዳእታና ከተፅብቐልና ኣብቲ ናይ መጎስ ቃል ካድስምዖ ናይ ኣቦይ ብሩኻት ዝብል ቃል ንሰምዕ ነብሲ ሒዝና ክንርከብ ድማ ኣይትግደፈና እግዚአብሔር ኣምላኽና ነቶም ዝሓመሙ ፍትሓዮ መሓሮም ነቶም ፋሒሎም ዘለዉ ኣክቦም ተጨኒቆም ዘለዉ ካርበሎም ተኣሲሮም ዘለዉ ብኩሉ ዓይነት ማእሰርቲ መቃውሖም በቲቕካ ድማ ጎይታ ሓራ ውፃእዮም ነቶም ጠምዮም ፀልዮም ዘለዉ ኢድካ ኢድ በረኸት ዘርግሓሎም
ነቶም ዝቆሰሉን ዝተሰብሩን ስብራቶም ዘንን ኦ ጎይታ ካብ ቤቶም ወፂኦም ፍቆዶ በረኻ ንዘለዉ ድማ ጽላልካ ውድቀሎም ልቢ ዝጨከኑ መራሕቲ ከተራህርህ ንልምነካ ኣለና ናይ ስጋውያንን መንፈሳውያንን መራሕቲ እግዚአብሔር ኣምላኸ ናባኻ ክመርሑና ናብ ዘለዓለማዊ ህይወት ክመርሑና ድማ ልቦም ክትከፍት ንልምነካ ኣለና መገደማ ቅንዕ ንሱ ንዓኦም እውን ንንስሓ ዝኸውን ዕድመን ጥዕናን ክትቦም ንልምነካ ኣለና ንዓለም ብልታ ኢድካ ኢድ ምሕረት ዘርግሓላ ፈውሰ መረትካ ክዓወልና ነብሲ ባሮትካ ምህረት አብ ወልደ ሚካኤል እየ አብ ኃይለ ማርያም አስካለ ማርያም ወለተ ሚካኤል ወለተ ስላሴ ወለተ ጊዮርጊስ ነብሲ ኩሎም ሰማዕታት ነብሶም ምስ አብርሃምን ይስሐቅን ያዕቆብን አንብረልና ንዝሓዘኑ ድማ መጻና ንዕም መንፈስካ ስደለልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉኣት ሕነና እምበር ካብ ፈተና ኣይተእትወና መንግስትን ሓይልን ክብርን ምስጋና ንዘለኣለም ናትካ እዩ ኣሜን ኣዴና ቅድስት ድንግል ማርያም ምናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕልና ክድንግል ብስጋኻን ድንግል ኢኻ ደ እግዚኣብሔር ጎይታ ሰራዊት ሰላም ለክሎ ንስኺኻ በነፍሲ በረኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ሓጢኣትና ንኸሓድገልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ደህና ሓዲርኩም ሩሕሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓንቂቡ ኣብ ዙርያ መቅደሱ ንቅዱስ ኣምልኾ ንጸሎት ንውዳሴ ንንስሓ ንቅዱስ ቁርባን ንኣምልኾ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ኩልኩም በዚ ሰዓት እዚ ኣብ ዙርያ መቅደሱ መፂኹም ቅዱስ ኣምልኾ ክትፍፅሙ እናደለኹም በቲ ዘሎ ምክንያት ክትመፁ ዘይከኣልኩም እንተኾነ ኣብዘ ዘለኹም ምኾንኩም ብጥብዓት ትከታተልዎ ዘለኹም ቅዱስ ቤተ ክርስቲያን እሴተ ጻድቃን ኣስበተ ፍታን ንኽፈልኩም ትብል ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ውፃእ ሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ናዛዚ ሁዝናን መጽኒኤ ሩስዓን ሩሕሩሕ ፈጣሪና ደበሳ ቅዱሳን ይደብስኩም ንዓና ከዓ ዘስተውዕል ኣእምሮ ሂቡ መወዳእታና የጸብቐልና ሰብ ካብ ኣፍ እግዚኣብሔር ብዝወፅእ ቃል እምበር ሰብ ብንጌራ ጥራይ ኣይነብርን ንእንቲ ክንሰምዖ ከነጽንዖ ሓይሊ ክኾነና ተስፋ ክኾነና በረኸት ክኾነና ልዕሊ ኩሉ ግን ኣፍ ደገ ሰማያት ክኸፍተልና ምእንቲ ንሎሚ ተሰሪዑ ኣቦታትና ኣብ ቅዳሴ ዘንበብዎ ቅዱስ ወንጌል ምዕራፍ ወንጌል ማቴዎስ ምዕራፍ 24 ካብ 3 ክሳብ 24 ኣብ ደብረ ዘይቲ ተቐሚጡ ከሎ ደቀ መዛሙርቱ ብሕት ኢሎም እዚ መዓስ ክኸውን እዩ
ትምእርቲ መምጻእኻን መወዳእታ ዓለምካን እንታይ እዩ እስከ ንገረና እናበሉ ናብኡ ቀረቡ። ጎይታ ኢየሱስ መሊሱ በሎም ሓደ እኳ ከየስሕተኩም ተጠንቀቑ። ኣነ ክርስቶስ እየ እናበሉ ብዙሓት ብስመይ ክመጺኦም እሞ ንብዙሓት እውን ከስሕቱ እዮም። ውግእን ወረ ውግእን ክትሰምዑ ኢኹም ረኣዩ ኣይትሰንብዱ። እዚ ኩሉ ክኸውን ብግዲኡ ግና ከም መወዳእታ ገና እዩ። ህዝቢ ናብ ህዝቢ መንግስቲ እውን ናብ መንግስቲ ክለዓል እዩ። ኣብ በቦትኡ ድማ ጥሜትን ፌራን ምንቅጥቃጥ ምድርን ክኸውን እዩ። እዚ ኩሉ ግና መጀመርታ ቀልውላው እዩ። ሽዑ ንመከራ ኣሕሊፎም ክህቡኹም ክቐትልኹም እዮም። ብዛዕባ ስመይ ከዓ ኣብ ኩሎም ኣህዛብ ጽሉኣት ክትኮኑ ኢኹም። ሽዑ ብዙሓት ክዕንቀፉ ንሓድሕዶም ኣሕሊፎም ክወሃሃቡ ንሓድሕዶም ክጻልኡ እዮም። ብዙሓት ነቢያት ሓሶት ክትንስኡ ንብዙሓት እውን ከስሕቱ እዮም። ዓመፃ ስለ ዝበዝሐ ድማ ናይ ብዙሓት ፍቕሪ ክትዝሕትል እያ። እቲ ክሳብ መወዳእታ ዝዕገስ ግና ክድሕን እዩ። እዚ ወንጌል መንግስቲ እዚ ከዓ ንምስክር ኩሎም ኣህዛብ ኣብ ብዘላ ዓለም ክስበኽ እዩ። ሽዑ መወዳእታ ይመጽእ እዩ። እቲ ብነቢይ ዳንኤል ዝተባህለ ናይ ጥፍኣት ርክሰት ኣብ ቅዱስ ስፍራ ቆይሙ እንተረኣኹም እቲ ዘንብብ ሽዑ የስተውዕል። ሽዑ ኣብ ይሁዳ ዘለዉ ናብ ኣኽራን ይሂደሙ። ኣብ ዝባን ናሕሲ ዘሎ ከዓ ካብ ቤቱ ገለ ክማላእ ኣይውረድ። ኣብ ወፍሪ ዘሎ ድማ ክዳኑ ክወስድ ንድሕሪታ ይመለስ። በታ ቀነቲኣ ግና ንጥኑሳትን ንዘጥብዋን ወይልአን። ሽዑ መከራ ክኸውን እዩ። ከምኡ ዝበለ ካብ መጀመርታ ዓለም ክሳዕ ሎሚ ዘይኮነ ኮቶ ድማ ዘይከውን እዩ እሞ እቲ ምህዳንኩም ብኽረምቲ ወይ ብሰንበት ከይከውን ለምኑ። እተን መዓልታት እቲአን እንደዘይሓፅራስ ስጋ ዝለበሰ ኩሉ ኣይምድሓነን። ንእንትቶም ሕርያት ግና እተን መዓልታት እቲአን ክሓፅራ እየን። ሽዑ ገለ እንሆ ክርስቶስ ኣብዚ ወይ ኣብቲ እንተበልኹም ኣይትእመንዎ። ናይ ሓሶት መሲሓትን ናይ ሓሶት ነቢያትን ክመጽኦም እንተተኻኣሎምሲ ንብዙሓት ሕርያት ከስሕቱ ዓበይቲ ትእምርትን ተኣምራትን ክገብሩ እዮም። እንሆ ኣቐዲመ ነገርክኹም፣ እንሆ ገለ ኣብ በረኻ ኣሎ እንተበልኹም ኣይትውፁ፣ እንሆ ኣብ ቤት ኣሎ እንተበልኹም ኣይትእትመኑ። በርቂ ካብ ምብራቕ በሪቑ ክሳዕ ምዕራብ ከም ዝርአ ምጽኣት ወዲ ሰብ ከዓ ከምኡ ክኸውን እዩ። ኣብቲ ገንቢ ዘለዎ ኣእምሮታት ከዓ ኣብኡ ይእከቡ እዮም። ሰማይን ምድርን ክሓልፍ እዩ ቃለይ ግና ኣይሓልፍን እዩ በለ ጎይታ ንደቀ መዛሙርቱ እዩ። እቲ ክሳዕ መወዳእታ ዝዕገስ ግና ክድሕን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ወንጌል ማቴዎስ ምዕራፍ 24 ቁፅሪ 13 እቲ ክሳብ መወዳእታ ዝዕገስ ግና ክድሕን እዩ። ዘለናዮ ሰሙን ሰሙነ ደብረ ዘይቲ ይበሃል። ደብረ ዘይቲ ማለት ኣውሊዕ ዝበልኦ ዝበዝሖ እምባ ወይ ጎቦ ማለት እዩ። ጎይታና ኢየሱስ ክርስቶስ ነዚ ትምህርቲ እዝን ካልእ ብዙሕ ትምህርትን ዝመሃረሉ ጎቦ ስለ ዝኾነ ብኡ ይፅዋዕ ኣሎ። እዚ ሰሙን እዚ ብዛዕባ ምጽኣት ወዲ ሰብ ክልተ ዓይነት ምጽኣት እዩ ዘለና። ሓደ ናይ ነፍሲ ወከፍና ምጽኣት እዩ ማለት ካብዚ ምድሪ እዚ ንፅዋዓሉ መዓልቲ እዩ። ቀዳማይ ምጽኣት ንብሎ፣ እቲ ካልኣይ ከዓ ሓፈሻዊ ትንሳኤ ዘጉባኤ ንብሎ እዩ። ስለዚ እዚ ኩሉ ምስ በለ ብዙሕ መከራ ብዙሕ ሽግር ምስ ኣቐመጠ ብዙሕ ተስፋታት ከዓ ቐሚጡ ኣሎ። ነቲ ኩሉ ካብቲ ዝተዋህበና ተስፋ ከዓ እቲ ክሳዕ መወዳእታ ዝዕገስ ክድሕን እዩ። ትዕግስቲ ፍረ መንፈስ ቅዱስ እዩ። ካብቶም ፍረ መንፈስ ቅዱስ ንብሎም ትዕግስቲ ፍረ መንፈስ ቅዱስ እዩ። ስለዚ ኣብ ከምዚ ዝመሰለ ከቢድ እዋን ትዕግስቲ እቶም ዝተዓገሱ ኣብ ቅድሚ እግዚኣብሔር ኣብቲ ከቢድ እዋን እውን ሞገስ ስለ ዝረኸቡ እቲ ክሳዕ መጨረሻ ዝዕገስ ክድሕን እዩ ኢሉ ቃል ኣቲልና ኣሎ እዩ። እቲ መከራቲ ምእንትቶም ሕርያተይ ክሕፅረልኩም እየ ኢሉ ካብቲ ሂብና ዘሎ ተስፋ እዩ። እንታይ ከም ትምልሱ እንታይ ከም ትዛረቡ ኣነ መንፈስ ቅዱስ ክህበኩም እየ እሞ ኣይትሸገሩ ኢሉ ተስፋ ሂብና ኣሎ። ስለዚ
كفوء زمن كبيد زمن هوخ زمن سلازخونه أفنا تعجستي يدليو إيدنا تعجستي يدليو عيننا تعجستي يدليو كل أكلاتنا تعجستي يدليو مخنياتو اتخساع مجرشا زعجس كدحني أو ونجيل لوكاس معرف عسران حدن قصر عسرت الشعاتة لنفسكم بتعجستهم كتتريواهم لنفسكم بتعجستهم كتتريوا نفسنا بتعجستنا كندحنا بعقلنا كندحنا من انتي ازيس اقازي هيبنا قالوا لنفسكم بتعجستهم كتتريوا يخم قويتا اس كريستوس بجبري يو نهيرو تعجستي قويتا اس كريستوس أبزح قال እግዚአብሔር كنقرنا خلو عبد تنبيت إساس 53 بزعبا تعجستي نايقويتنا إيس كريستوس كزارب كله مكراس أقبا نفسو أف أوارد أفون أي كفتن كمتنا محرد دزخب كب جنشل كمتا أبكر من مقصد السق تبل بقع أفو أي كفتن أفردي مسكربه قويتا إيس كريستوس بزحات مسكر مسكرو خلو زفلتون زي فلتون مسكرو خلو حنت قالقوا أي ملسن اتجزائي كساب زقرم حنت قالقوا أي ملسن ملسي سلزسانة أيكونن تايدا نعنا تعجستي نعنا عقلي كمهرنا سلزدلي ويتا إس كريستوس حنت قالقوا أي ملسن سلازي نفسكم بتعجستكم كتتريواهم تعجستي زقبركا ننفس قدوس زلو تسفاق زابهير زلو ومبر كونتات كبيد كونتات كمزخلو يناو زكائي صبق سور زي بلو قرب هبو بلا خمزخلو كم زودق رقسيو مالي اتوم زتعقسو كميز مسالس اما امرخيبهم دحريلنا ابونا داويد أب كبير كنا تاتاب زحل فلو زنبر أوان بزعبات عقست خزارب كله أم عرف 4 نإجزابير تعقسة تصبخو نسون نباي دنينو أو ياتي سمعه كاب قدقات تفاعت كاب رقرق صبري أو صعني نأقاري أب كوحي أقيمو نسقم أصنعوي نإجزابير تعقسة تصبخو نإجزابير تعجسة تصبحه نسو النباي دنينو أو ياتي سمعه كاب قدقات تفات كاب رق صمري أو صعني أقاري أو كوحي أقيمو نسو قمتي أصنعوي نإجزابير تعجسة تصبحه زخبركم حزب إجزابير زي وانجيل زي بكل مديات كنقرنا صنيحي بوغن امنت بوغن قينات بوغن تميت بوغن حمام ابزم عراف زي تتقسى مكرا درجة يلني انت خوناقن بزح تسفخا هيبنا قالو حدا خاوخا بتعقستكم لنفسكم كتتريوائكم لوت اب كفو هزبي اب كفو اوان رخصتن أبسان عمسن أبزنبرو وان سلزنبرة اتها صادق نفسه بتزريون زسمعون زنبرة قبر عمسهم اتها صادق نفسه تساق نبرتي حماق كرئي حماق كسمع كله اتها صادق نفسه بتزريون زسمعون زنبرة قبر عمسهم تساق نبرتي سلازي أبز زلنا يوان كا بزح حماق نريئلو بزح حماق نسمعلو بزح حماق زقات منا أوان أتي كساقا قرنا زغيل تعقستي نتهم تعقسو بساعات يوم نبلو مالا نايل نستزلنا قزيه ناي تعقستي أبنتات بزحات يوم زلو نايل حدا خباتهم أبونا إيوبي
ناهو ناس تبصقومو لإلا تعقسوا سماعكمو تقستو لإيوب نتوم استعقسوا بساعات يوم نبلو مالنا إنه تعقست إيوب كآ سميعكم اللهم كلها ناخم نفلتو أب إيوب زورد مكرا كاللي لاي نبرن جن تعقستي أملاخ سلازي ردو بتعقستي سجيرو بتعقستي سلازي حلفها أخاب إكزابير دبس رخيبوي نتوم زتعقسوا بصقان يوم نبلو مالنا نتوم زتعقسوا بصقان يوم نبلو مالنا انه تعقست ايوب سميعكم اللهم اكزابير كمي يقروا كم زبارخو اموداتا كمي يقروا خمس دبسخا فليتكم اللهم ايوب بحنت معلتي ايو كل نبراتو طفيو ايوب بحنت معلتي علن زبلو نجر كله طفيو ايوب بحنت معلتي يوم 10 دقو نيتم ازي بسغا ايكالن بتعقستكم ننفسكم كتطري وعيكم تقول كله زرباسي إنا ويفرحنا سق انتيلنا ازي تعقستي ايكونن كمتي اكزابير زدلينا خوينا كمتي وشتنا ندقنان نتي اب كبابينا زلو بوشتنا كنقبلو خلنا ابصراحه خايت غاغنيخا ازي اباي زفصم زلو نخبري ندحنته إلنا بوشتنا كنقبلو خلنا يتعقست مالت امبر سق سلازبلنا ايكونني سلازي بحنت معلتي 10 دقو طفيو ايوب جن عراقي كما حسن ولاديتي وسي عراقي كا نام حسن مريت كملسي እግዚአብሔር ሀበ እግዚአብሔር ከወሰደ ስለዚህ ስም እግዚአብሔር ይባረክ ኢሉ ደው ክብል ዝኸአለ ብሰጋ ዝከአለ ይኮናን ይትረፍዶ 10 ቆልዓ በሓደ መዓልቲ ኣብ ሓመድ ቀቢርካ ወለዲ ኢኹም ወለዲ ኢኽን ሓደ ሕፃን ሓንቲ ሕፃን ሕንጥሸው እንተበለት ከመይ ይስማዓና ኩላህና ንፈልጦ ኢና ስለዚህ ነቶም ዝተዓገሱ ሙፃአን እዮም ንብሎም ኣለና እዩ ስለዚ እቲ ዘመን ቀሊል ነገር ኣይኮነን ከምቲ ንሪኦ ዘለና ኣዝዩ ዝተሓላለኸ ዘመን እዩ ኣዝና ክነስተውዕለሉ ነቶም ሕሩያት እኳ ንምስሓት ዓበይቲ ትእምርትን ተኣምራትን ክግበር እዩ መፅሓፍ ቅዱስ ኣንቢቦም ዘሚሮም ዘይኮነሲ ዓበይቲ ትእምርትን ተኣምራትን ክግበር እዩ እቲ ዝግበር ትእምርቲ ግን ብናይ መን ሓይሊ እዩ ንምልላይን ንምስትውዓልን እንታይ የድልየና ትዕግስቲ የድልየና እዩ ስለዚ ከዓ እዩ ቅዱስ ፅሑፍ እንታይ እዩ ዝብለና ብትዕግስቲ ንጉየ ይብል ሓዋርያ ቅዱስ ጳውሎስ ናብ ዕብራውያን ኣብ ዝፀሓፎ ምዕራፍ 12 ምእንቲ እዚ ንሕና ድማ ብክንድዚ ዝኣክል ደመና ምስክር ተኸቢብና ከሎና ንኩሉ እቲ ዝጠብቀናን ዝኸብደናን ሓጢኣት ነርሕቕ በቲ ኣብ ቅድሜና ተዓንፂፅልና ዘሎ መቀዳድም ከዓ ብትዕግስቲ ንጉየ ከምቲ ኣቐዲመ ዝበልክዎ ስቕ ምባል ስለ ዘይተዛረብና ንዕገስ ዘለና ኮይኑ ከይመስለና ስለዚ ትዕግስቲ ማለት ነቲ ኣባና ክንሓልፎ ክንፀሮ ኣምላኽ ዝመደበልና ነገር ብኣኮቴት ብምስጋና ምቕባል ማለት እዩ ነቲ ኩሉ ዝጠብቀናን ዝኸብደናን ሓጢኣት ነርሕቕ በቲ ኣብ ቅድሜና ተሓንፂፅልና ዘሎ መገዲ ከዓ ብትዕግስቲ ንጉየ እዩ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን ኢየሱስ ክርስቶስ ንጠምት እዩ ትዕግስቲ ክንዝክር ከለና ናይ ቅዱሳን ትዕግስቲ ንዝክር ናይ ነቢያት ናይ ሃዋርያት ትዕግስቲ ንዝክር ልዕሊ ኩሉ ግን ናይ ጎይታና ኢየሱስ ክርስቶስ ትዕግስቲ ኣብ መስቀል ዝተዓገሰ ዋጋ ከም ኣምላኽነቱ ከም ትስብኢቱ ኣብ መስቀል ዝተዓገሰ ዋጋ ኣብነትና እዩ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ተዓገሰን ኣብ የማን ኣምላኽ ተቐመጠን ጀማርን ደምዳምን እምነትና ኢየሱስ ንጠምት ምእንቲ ከይትደኽሙን ከይትሕለሉን ነብሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ምፅራር ዝተዓገሰ ዘክርዎ ስለ ቃላቱ እግዚኣብሔር ዝተመስገነ ይኹን እቲ ክሳብ መጨረሻ ዝዕገስ ክድሕን እዩ ስለዚ መንፈስ ትዕግስቲ መንፈስ ዓቕሊ መንፈስ ህድኣት ሃበና እንተዳ ኢልናዮ ኣብዚ ዝናወፅ ዘሎ ዓለም ቁፅሪ ዘይብሉ ብምርኣይን ብምስማዕን
ብኸንቱነትን ኣብ ዝናቆ ዘሎ ዓለምን እዋን ስለ ዘለና እዚ ትዕግስቲ እዚ ከድልየና እዩ እዚ ትዕግስቲ እዚ ከዓ ለምኑ ክወሃበኩም ስለ ዝተባህለ ባዕላህና ክንዕገስ ኣይንኽእልን ኢና እቲ ጎይታ ትዕግስትን እቲ ጎይታ ዓቕልን መንፈስ ትዕግስትን መንፈስ ዓቕልን መንፈስ ህድኣትን ክህበና ከሎ እዩ ህድእ ኢልና ንኩሉ ኩነታት ከነስተውዕሎ ንኽእል እሞ እግዚኣብሔር ነዚ ትዕግስቲ ዝክህበና ናይ እግዚኣብሔር ቅዱስ ፍቃዱ ይኹነልና እንሆ ተክሳብ መጨረሻ ዝዕገስ ክድሕን እዩ ነፍስኹም ከዓ ብትዕግስትኹም ከተጥሪዋ ኢኹም ይብለና ኣሎ ቃል እግዚኣብሔር ስለዚ እዚ ሰሙን እዚ ጎይታ ዝፅዋዓና ጉዕዞ ሰማይ ንዝክረሉ ነፍስና ካብ ስጋና ትፍለየሉ ነፍስና ኣብ ቅድሚ ኣምላኽ እትቐርበሉ ኣበይ ነርኪ እንታይ ሰሪሕኪ ተባሂላ ትሕተተሉ ንዝክረሉ ብዛዕባ ምጽኣት ክንብል ከለና ነፍስና ናብ ኣምላኽ እትቐርበሉ ምድራዊ ጉዕዞ ዝውድኣሉ ኣርእስቲ ሒዙ ደብረ ዘይት ማለት ሙሉእ ሰሙን እዚ ብዛዕባኡ ብዛዕባ ምጽኣት ጎይታ ይዝዛረብ ብዛዕባ እቲ ጎይታ ዝሓተና ሕቶ ይዝዛረብ እሞ ተዳሊና ክንጸንሕ እግዚኣብሔር ዘስተውዕሎ እምሮ ይሃበና ጸኒልኩም ስለ ዝሰማዕኹም ንትገብርዎ ጸሎት ኩሉ እግዚኣብሔር ይስማዕኹም ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን። በስመ አብ ወወልድ ወመንፈስ ቅዱስ ናይጸኖ ክርስቶስ በስም ቅዱስ ስምካ ጽሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሉና ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ስጋ ነፍስ ድሕነ ስጋ ነፍስ በጃ ኩሉ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕ በሰማይ ምድሪ በሰማይ ምድሪ እምነትና ልምፅና ባዕልኻ ርዳእና ባዕልኻ ርዳእና መንፈስካ ብምምላኽ ባለ ጉባኤና ባለ ጉባኤና ወሃቤ ሕይወት ተጋዘን ጸጋ ተጋዘን ጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ እግዚአብሔር አብ ግብር ገበረልና ገበረልና እግዚአብሔር አብ ግብር ገበረልና ገበረልና ንሕና ወንተ ሓጊስና ንሕና ወንተ ሓጊስና ተሓጊስና እግዚአብሔር ዓብ ግብሪ ገበረልና ገበረልና እግዚአብሔር ዓብ ግብሪ ገበረልና ገበረልና
ንሕና እውን ተሓጊስና ንሕና እውን ተሓጊስና ተሓጊስና በገና ተሓጊስና ነመስግኖ በቲ ተስፋ ዝሃበና ክወስደና ክመጽእ ናብቲ ሰማያዊ ቤትና ተሓጊስና ነመስግኖ በቲ ተስፋ ዝሃበና ክወስደና ክመጽእ ናብቲ ሰማያዊ ቤትና ክሕዘን በዚ ናይዛ ዓለም ናብራ ኩሉ ግዜ ኣሎ ድኻም ሽግር ወይ መከራ ስለዚ ንቕድሚት ኣቕንዓዮ መንገድኻ ናይ ዘለዓለም ጎይታ ኣይተሕዝኖ ሓደራኻ ተሓጊስና ነመስግኖ በቲ ተስፋ ዝሃበና ክወስደና ክመጽእ ናብቲ ሰማያዊ ቤትና ድኻም ሓዘን ሽግር ተኸበበ ኣብ ዙርያኻ ብእምነት ጸልሞ ረድኤቱ ክህበካ ጸልማት ተመሲሉ እትርእዮ ነገር ኩሉ ጎይታ ይደርብየካን እሙን እዩ በቲ ቃሉ ተሓጊስና ነመስግኖ በቲ ተስፋ ዝሃበና ክወስደና ክመጽእ ናብቲ ሰማያዊ ቤትና ኢየሱስ ክመጽእ ብመላእኽቱ ተዓጂቡ ክወስደና እዩ ናብቲ ሰማያዊ ቤቱ ጎይታ ይሕሸና ሰላም ሓጎስ ዝህበና ኣብቲ መጨረሻ ኣብ መንግሥቱ ተዝወና ተሓጊስና ነመስግኖ በቲ ተስፋ ዝሃበና ክወስደና ክመጽእ ናብቲ ሰማያዊ ቤትና ከመይሉ ኾነለ ኢየሱስ ከፍቅረኒ ንዓይልኹም ሕጹር ፈቲኹ ቐርበኒ ዝረአ ኩሉ ዝፈጠረ ከመይሉ ኾነለ ይብለኒ ወደየ ተሓጊሰ ተመስገን ተመስገን ኣምላኸይ ተዓዊደ ተመስገን ኣምላኸይ ከመይ ኾነለይ በኣምላኽና በዘጋ ብነፍሲ ኩሉ ናሃበ ካብ ፀላኢ ነፍሰይ ዓወተይ ዘይፈቱ ዓወትና ናብ ሰማይ ዘየቶ ተሓጊሰ ተመስገን ተመስገን ኣምላኸይ ተዓዊተ ተመስገን ተመስገን ኣምላኸይ ከመይ ኾነለይ ኣብ ዙርያ ድንኳን እስከሎም ኣሕዋተይ ብሓጎስ ብምስጋን የሱሰይ ዘለዎ ኣብቲ ጥዑም ዓዲ ከመይሉ ኾነለይ ክኸውን ወራሲ ተሓጊሰ ተመስገን ተመስገን ኣምላኸይ ተዓዊተ ተመስገን ተመስገን ኣምላኸይ ነፍሰይ ናብ ኣምላኽ ማዕቁባ
مخاتلي أملاخي خمو أملخك نقوسي خمو انقسكها نسهينا بأملاخي معقوها يدعينا أملغ ما تنسيه أمكن مخاتلي أملاخي خمو يملخك نبوسي خمو ينقصك نفسينا بأملاخي معقوبة هذا يدعينا أملغ ما تنسيه أمكن مخاتلي أملاخي خمو أملخك نقوسي خمو انقسك الرأي كبر المسجانة أن إجابير أملاخنا يكون كما يحديركم كما يكأنيكم كما يلخم إجابير أملاخنا تمسجانة يكون كاب حمشتين أبر بعازب صحنا إجابير مسجانة يبصحيو سنحلنا دما 4 بعشر تزرب حجرنا دما 4 صدقت قبلنا أملاخ أبزي من يلوا سلا كله إجابير حجون مسجانة نوعيكم كعجزكم رأينا أبرحوق زلخوم بتفلالي وتا مسانا حبيركم زرفلكم دما سلام إجابير نعخاتكم يخن مزمرنا مزمر ملاك تتقبل إجابير يقبل لنا أبونا أبي مريتا زمهارنا دما قال هوت يسمع لنا وانجيل ماتيوس معرف 24 قصر 13 اتخسع مودعتا زعقس قنا كدحنيو زبل أرستي أمهيرو منامو قدمتات عقستي وقئن ورا وقئن فيرا طميت منقستنا منقستي نابلة بتعمي زفرح زسم بديو قدمي تصحيفو جن نخلوخ نحلفو جن نخلوخ نقبلو بمنتاي قري عطي وأملاخنا تسدع مودعتا زعقس قنا نسو كدحن ايو امو زيابير نخلنا تعقستي يهبنا زيابير نخلنا عقلي يهبنا سع مودعتا عقلن تعقستن هيبو دما كم ترم نزعلم زيا بعقلم بتعقسم زسعر وامو قص املاخ زرأيو نحنا دما نخلو اذا عالمنا زلو تسمعو حماق تريقو حماق زلو كله بتعقستي سعيرنا حليفنا مس قدسان قص املاخنا خنرئي زيابير نخلنا يحجزنا صباح سوني انت سقلتو مدهاني علم اب عمتو ايو ولاكا مهليت قداسيه انت زيلو جن كمتا ناي ربع مشت مهللا علنا كاب ساعات 6 امو اببيتنا كوينا دما نتي زغبر صلاه سرك ناي صباح كنكاتاتل بيت كريستيان تعدم እግዚአብሔር አምላኽና ናይ ጽባሕ ሰባት ይግበረና ከምውን እግዚአብሔር ዓብ ግብሪ ገበረልና ንሕናውን ተሐጓስና ኢልኩም ዘምሩልና ዝበሉና እንዳቦና አቦይ በርሄምሞ ምስጋና ንመድሃኒ ዓለም አለና እግዚአብሔር ዝገበረልና መድሃኒ ዓለም ዝገበረልና ኢሎም ኣለውሞ ምስጋናኦም ክሕልፉ ቅድሚ دكتور صقاب نبي بره أبزي أقدم يا باشا شيخنا جانا
أي لمدنا لمدنا كبران كهنات مؤمنان كما يتحدروا كما لكم كأنكم كم زغير أخا خبرنا مسغانا يبصحيو لول أملاخ سمع عدلا ኣብዚ ወፂእና ዘለና ቤተሰብ ዝሓለፈ ወርሓት እዚኣት ኣዚና ጓልና ሓሚማትና ጓል 15 ዓመት ጓልና ክፉእ ሕማም ሓሚማ ብዙሕ ፈሪሕናን ተጨኒቕናን ነርና ኣብቲ ጭንቅናን ኣብቲ ፍርሕናን ከኣኒ ብዙሓት ብጸሎትን ብሞራልን ኣተባቢዕኩምና ብዝተገብረላ ሕክምናን ብዝተገብረላ ናይ ካህናትና ጸሎትን ናይ ፈተውቲ ጸሎትን ናይ ቤተሰብ ጸሎትን ሓውያ ድሮ ሕጂ ከም ዝሓለፈ ሰሙን ፅሩይ እያ ተባሂላ ናብ ትምህርታ ተመሊሳ ኣላ ሕጂ ንሕና ብጣዕሚ ተሓጒሽና ንዓና ዝሃቦ ንማንም ኣይሃቦን ፈሪሕና ነርና ስለ ዝነበርና ግን ቤተ ክህነት ቤተ ክርስቲያንና ከይቋረፀ ትሰምዕዎ ነርኩም ትኾኑ ጸሎት ይገብረላ ነይሩ ከምኡ እውን ቤተሰብና ካልኦት ኣብዚ ዘለኹምን ኣብዚ ዘየለኹምን ኣብ ደገ መዓልታዊ ጸሎት ይግበረላ ነይሩ እግዚኣብሔር ሰሚዕና ከዓኒ ሓውያ ተሓጒሽና ኣለና እሞ ከምዚ ንዓና ዝገበረሉ ንማንም ንኩሉ ሰብ ክገብረሉ ምሕረቱ ክፍንወሉ ራህዋ ክህበና ንልምን ንእግዚኣብሔር ንመስግኖ ብዓብዩ ንእግዚኣብሔር ኣምላኽ ንመስግኖ ነዚ ቤተ ክህነትና ድማ ቤተ ክርስቲያንና ከዓ ዝገበረልና ጸሎትን ሓገዝን ሞራልን ከዓኒ ከተመስግኑልና ከነመስግን ኢና ቀሪብና ዘለና እግዚአብሔር ስሙ ዝተመስገነ ይሁን አሜን። ትሰናይ ዝገበር ካልና ብበረኸት ቤትካ ኣዝጊብካና ተመስገን ኢየሱስ ብምስጋና ምስጋና ይግባካ ምስጋና ኣብ ክንዲ ትሰናይ ዝገበርካና ብበረኸት ቤትካ ኣዝጊብካና ተመስገን ኢየሱስ ብምስጋና ምስጋና ይግባካ ምስጋና ኣብ ክንዲ ትሰናይ ዝገበርካና ብበረኸት ቤትካ ኣዝጊብካና ተመስገን ኢየሱስ ብምስጋና ክብርን ኣምላኽ ይኹን ምሉእ ምሕረት ይግበረላ عبسنا من المحرات برلا آمين آمين آمين
تولع المسلم يا تولع وهيد الصلاة تولع أطفئ. سلام كم حريركم كما يكنيكم لعل سكابي استمسجنا يخون نحفتنا نقولنا هام كحقوسكم سدرابيت ناي بحكي كل جزء كذكر كلا نز أبوات كذكر ولا خلوا ذكرني ما كحقوسكم سدرابيت أبدي زحلفسهم بأونلاين زمتنا كجمر ما حانت حفتنا بصلاتكم እግዚአብሔር ምህረቱ ስለ ዝገበረለይ ኢላ 500 ናይ መድሃኒ መባእን መድሃኒ ዓለም ካብዞም ሎም ዝተፈትሑ ብሽም ኣስካለ ማርያም ፍትሓት ኢሎም 500 ቅርሺ ሓደ ሓውና ናይ ወርሃዊ ዕሽሩ 615 ቅርሺ ሓደ ሓውና ናይ ጸሎት ናይ ፍትሓት ኢሉ 500 ቅርሺ ሓደ ሓውና ናይ መድሃኒ ዓለም መባእ ኢሉ 300 ቅርሺ ሓደ ኣቦና ናይ ኣባልነት ናይ መድሃኒ ዓለም ኢሎም ምስ ስድራ ቤት ማለት እዩ 210 ቅርሺ ሓደ ሓውና ናይ ወርሓዊ ኣባልነት ኢሉ 50 ቅርሺ ሓደ ሓውና ናይ 25 ቅርሺ መባእ 35 ቅርሺ ናይ ኣባልነት ኢሉ ሓደ ሓውና ናይ ወርሓዊ ናይ ሞርጌጅ ሰፖርት ወይ ከዓ ሓገዝ ወርሓዊ ነዋፅኦን ቤተክርስትያን ሓገዝ ናይ ሞርጌጅ ኢሉ 100 ቅርሺ ከምኡውን ሓደ ሓውና ናይ ቤተክርስትያን ናይ ሞርጌጅ ኢሉ ከምኡ 100 ቅርሺ ኣገን ሓውና ናይ ኣባልነት ኢሉ ከዓ 100 ቅርሺ ጠቅላላ 200 ቅርሺ ሓደ ሓውና ናይ ዶኔሽን ወይ ከዓ መባእ ንቤተክርስትያን ንመድሃኒዓለም ኢሉ 25 ቅርሺ ሓንቲ ሓፍትና ናይ ወርሓዊ ዕሽራ 240 ቅርሺ ሓደ ሓውና ናይ ወርሓዊ ዕሽሩ 27 ቅርሺ ከምኡውን ሓንቲ ሓፍትና ሞባኢላ 10 ቅርሺ ጠቅላላ ኣብ ኦንላይን ዝመፀና 3337 ካብተን ዝሓለፈ ሰንበት ዝተቐበላ ሓንቲ ኣደ ናይ ኣባልነት ኢለን 130 ቅርሺ ካብ ዝሓለፈ ሰንበት ተቐበላ ሓንቲ ኣደ 150 ዕሽር 30 መባእ ጠቅላላ 180 ካብ ዝሓለፈ ሰንበት ጠቅላላ ዝተቐበላ ሓንቲ ኣደ 120 ናይ ኣባልነት 30 መባእ ጠቅላላ 150 ኣብ ዝሓለፈ ሰንበት ተቀበለት ሓንቲ ሓፍትና ሞባኢላ መብፃዓ ነይሩን ኢላ 100 ቅርሺ ናይ ኣባልነት ኢላ ናይ ኣባልነትና 30 ጠቅላላ ናይ ሞባእ 30 ጠቅላላ 150 ሓንቲ ሓፍትና ዝሓለፈ ሰንበት ተቀበለት መብፃዓ ነይሩን ኢላ 100 ቅርሺ 35 ቅርሺ ናይ ሞባእ ጠቅላላ 135 ቅርሺ ካብ ዝሓለፈ ሰንበት ዝተቀበሉ ስድራ ቤት ሞባኢሎም 200 ቅርሺ ካብ ዝሓለፈ ሰንበት ዝተቀበሉ ሓንቲ ኣደ ሞባኢለን 100 ቅርሺ ዝሓለፈ ሰንበት ዝተቀበለት ሓንቲ ሓፍትና መብፅዓ ነይሩን ኢላ 500 ሞባእ 90 ቅርሺ ጠቅላላ 520 ዝሓለፈ ሰንበት ዝተቀበሉ ሓደ ስድራ ቤት ናይ ኣባልነት ኢሎም 330 ቅርሺ ካብ ዝሓለፈ ሰንበት ዝተቀበሉ ሓደ ስድራ ቤት ካብ ሓደ መኪና ስለ ዝወፃእኹ ኢሎም 100 ቅርሺ ካብ ሆስፒታል ስለ ዝወፃእኹ ኢሎም 200 ቅርሺ ጠቅላላ 300 ቅርሺ ኣብ ዝሓለፈ ሰንበት ዝተቀበለት ሓንቲ ሓፍትና ናታ ናይ ደቃን ሞባኢላ 400 ቅርሺ ማሕበር ተስፋ 120 ማሕበር መድሃኒዓለም ኣዴታት 60 ቅርሺ ጠቅላላ
580 ካብ ዝሓለፈ ሰንበት ዝተቐበሉ ስድራ ቤት መብፃዕ ኢሎም 1000 ቅርሺ ሓደ ስድራ ቤት ዕሽር ኢሎም 674 ሓደ ሓውና ዕሽር ኢሉ 350 ሓደ ሓውና ናይ ኣባልነት ኢሉ 300 ናይ ሎሚ ካብዞም ሎሚ ዘፍትሑ ዘለዉ ሓደ ሓውና 500 ቅርሺ ሓደ ስድራ ቤት ብጸሎትኩም እግዚአብሔር ምሕረት ስለ ዝገበረልና ኢሎም ናይ ምስጋና 500 ቅርሺ ሓንቲ ሓፍትና ሞባይላ 100 ቅርሺ ካብዞም ሎሚ ዝቅበሉ ዘለዉ ሓደ ስድራ ቤት ዕሽር ኢሎም 150 ካብዞም ሎሚ ዝተቀበሉ ዘለዉ ዝቅበሉ ዘለዉ ሓደ ስድራ ቤት 300 ቅርሺ ናይ ኣባልነት 200 ቅርሺ ሞባእ ጠቅላላ 500 ካብዞም ሎሚ ዝተቀበሉ ስድራ ቤት 380 ዕሽር 200 መብፅዓ 70 ሞባእ ጠቅላላ 650 ካብዞም ሎሚ ዝተቀበሉ ሓፍትና ሞባይላ 100 ቅርሺ ካብዞም ሎሚ ተቀበለት ሓፍትና ሞባይላ ናይ ፍትሓትን ናይ ሞባይላ 200 ቅርሺ ካብዞም ሎሚ ዝተቀበሉ ስድራ ቤት 630 ናይ ኣባልነት ካብዞም ሎሚ ዝተቀበሉ ሓንቲ ኣዴና 110 ናይ ኣባልነት 140 ሞባእ ንምባእን ፍትሓትን ብጠቅላላ 250 ካብዞም ሎሚ ዝተቀበሉ ሓንቲ ሓፍትና 330 ናይ ኣባልነት 110 ናይ ማሕበር ተስፋ መብፅዓ 50 ጠቅላላ 500 ቅርሺ ብፕላኔት ኦፍ ኣካውንቲንግ ሞባይሎም 80 ቅርሺ ሓንቲ ሓፍትና ናይ ኣባልነት ኢላ 600 ቅርሺ ካብዞም ሎሚ ዝተቀበሉ ሓንቲ ሓፍትና ናይ ኣባልነት ኢላ 630 ጓልና ሚካል ኣስመላሽ ሞባይላ 5 ቅርሺ ጓልና ኣቢጌላ ኣስመላሽ ሞባይላ 5 ቅርሺ ካብዞም ሎሚ ዝተፈትሑ ሓንቲ ሓፍትና ሞባይላ 50 ቅርሺ ካብዞም ሎሚ ዝቀበሉ ዘለዉ ሓንቲ ኣደ ናይ ኣባልነት ኢለን 330 ካብዞም ሎሚ ዝተቀበሉ ሓንቲ ሓፍትና ሞባይላ 200 ቅርሺ ሓንቲ ሓፍትና ናይ ኣቦይ ብዕድመን ጥዕናን ሂብዎ 96 ዓመት ስለ ዝገበሩ ኢላ ናይ ምስጋና ኢላ ሞባእ 500 ቅርሺ ሓንቲ ኣደ ካብዞም ሎሚ ዝተቀበላ ናይ 2 ወርሒ ዕሽር ኢለን 140 ካብዘን ሎሚ ዝተቀበላ ሓንቲ ኣደ ሞባይለን 50 ቅርሺ ካብዘን ሎሚ ዝተቀበላ ሓንቲ ኣደ 120 ናይ ኣባልነት 80 ናይ ሞባእ ጠቅላላ 200 ቅርሺ ኣብዘን ሎሚ ዝተቀበላ ሓንቲ ኣደ ዕሽር ኢለን 120 ሓደ ስድራ ቤት መብፅዓ ኢሎም 300 ቅርሺ ሕራይ ከም ትፈልጦ ብዙሓት ኣሕዋትና ደቂ ቤተክርስትያን ናይ ቤተክርስትያን ቦንድ ሓገዝ ኢሎም ገንዘብ ኣሕሊፎምልና ፀንሑ ብዙሓት ተመሊስሎም ሓደ ሓውና ግን እቲ ቦንድ ኢለ ሂበ ዝነበርኩ ቅድሚ ሕጂ 5000 ሂቡና ነይሩ ካብቲ ቦንድ ዝነበረ ሕጂ ከዓ እቲ ተሪፍዎ ዝነበረ 10000 ከዓ ንቤተክርስትያን እናሰኣልና መሳኩቲ ክኸውን ኢሉ 10000 ሂቡና ብተወሳኺ ሎም መዓንቲ 5000 ቅርሺ ከዓ ናይ ንቤተክርስትያን ሓገዝ ኢሉ ብጠቅላላ 20000 ጠቅላላ ሂቡና ኣሎ ኩልኩም ዝሃብኩምና ኣቦታት ክዝክርኩም እዮም ኣስብኩም ይሃብኩም እንዳበልና ከመስግነኩም ፈቱ ትማሊ ከዓ ኣብዚ መፅን ኣሕዋትና 3 ኣሕዋት ደቂ መድሃንያለምን ኣባላት ማሕበር ተስፋ 3 ከዓ 6 ኮይነን ነዚ ቤተክርስትያን ከፅርያ ውዒለን እግዚአብሔር ኩልኩም ብዝተፈላለየ መገዲ ነዚ ቤተክርስትያን ትሕግዞ ዘለኹም ብሽም ሰበኻ ጉባኤን መድሃንያለምን ዓስብኩም ይሃብኩም እንዳበልኩ የቀኒየለይ ሰናይ ሰንበት ትግበረልና
أننو أرستكمو ቅድመ እግዚአብሔር አምላክነ በደገብሩ ካህን ከመ ይባርክ አሜን። እግዚአብሔር ይባርከን ወይስሃልህን ወጎይታ ህዝብኻ ድሕን ርስኻ ምባረኽ ክሳብ ንዘለኣለም ጓስዮምን ልዕላ ብሎምን ወጎይታ ህዝብኻ ድሕን ርስኻ ምባረኽ ክሳብ ንዘለኣለም ጓስዮምን ልዕላ ብሎምን ወጎይታ ህዝብኻ ድሕን ርስኻ ምባረኽ ክሳብ ንዘለኣለም ጓስዮምን ልዕላ ብሎምን ብክብር ደም ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ዘጥርኻያን በጃ ዝኾንካያን ቤተክርስትያን ክሓልዋ ንነገስታትን መኳንንትን ንኻናትን ኢመናንን ንፁህ ዘበንን ቅዱስ ህዝብን መፅዕ ዕቆቦትኩም ፅዋዕኻ ቤተክርስትያን ክሓልዋ ኣብዛ ቅዱስ ቤተክርስትያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉእ ዝበልዓኹም ክቡር ደሙኻ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩምን ትስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፃወት ወዲ ማርያም ድንግል ብድንግልና ሕልና ንፅሕቲ ብድንግልና ስጋኻ ሓትምቲ ብዝሓለፈ ይመሓርኩም ብዝመፅኻ ይሓለኹም ባፉን መንፈስ ቅዱስ ካብ ማሰር ሓጢኣት ይፍታሕኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይመሓርኩም ብዝመፅኻ ይሓለኹም ባፉን መንፈስ ቅዱስ ካብ ማሰር ሓጢኣት ይፍታሕኩም በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም መሓረና ክርስቶስ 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 እግዚአብሔር ያህሎ መስለ ኩልክሙ አሜን። እግዚአብሔር ንባሮቱ ይባርከና ዝተቀበልና የስጉን ደሞ ንሕድገት ሓጢኣት ኾነና ኩሉ ሓይሊ ፀላእ መንፈስ ክንረግብ ስልጣን ሃበና ምሕረት ዝመልአት በረኸት ቅዱስ ኢልካ ንዓኹልና ንፅበለና ኣብ ኩሉ ምግባራት ሓቐና ናብ ኩሉ ምግባር ሰናይካ ፀንብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ፀጋ ነሳይነ ወህይወተ ረከብነ በኃይለ መስቀሉ ለኢየሱስ ክርስቶስ እቲአከ እግዚኦ ናኩት ነስያነ ጸጋ ዘመንፈስ ቅዱስ በሰላም ምእታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታ ምእታውናን ናብ ቤትና ድማ ብሰላም ግበረልና መላእኽትኻ መላእኽቲ ምሕረት ልኢኽካ ከተሰኒየና ንልምነካ ኣለና ኦ ጎይታ ኩሉም ብኩሉም ቅስነትካ ይዕዝዘልና ኣብ ደገ ቤተ ክርስቲያንካ ብእምነትን ብምሕረትን ክፈተልና ንሕና ድማ ብመንፈስ ክንሰግድ እግዚአብሔር ኣምላኽና ብመንፈስ ከነመስግነካ ኣእምሮና ክፈተልና መወዳእታና ፀብቐልና ኣብቲ ናይ ሞገስ ቃል ዝስምዖ የማናይ ወገን ክንህሉ እግዚአብሔር ኣምላኽና የምሮና ምስተውዓል ክፈተልና ፅንዓት ክሃበና ክሳዕ መጨረሻ ክንዕገስ ድማ ጎይታ እስኻ ይትግደፈና ኦ ጎይታ ነቶም ዝሓመሙ ፈውሶም ዝደኸሙ በርታዕዮም ፈሒሎም ዘለዉ ኣክቦም ተኣሲሮም ዘለዉ ብኩሉ ዓይነት ማእሰርቲ ድማ ፈታሐዮም ንሃገርና ንህዝብና ነጎራብትና ሰላምታን ረድኤትካ ናውርድ እግዚአብሔር ኣምላኸ ናብራናን ፀገም ገዛናን ናይ ነብሲ ወከፍና መርሚርካ ትፈልጥ ኣምላኽ ኢና ካሞ እግዚአብሔር ኣምላኽና ከከም ዘድልየና ክትናብየና ናባኻ ንልምን ኣለና ኦ ጎይታ ነቶም ፈሒሎም ዘለዉ ኣክቦም ፀሚዮም ዘለዉ ድማ ኢድካ ኢድ በረኸት ዘርግሓሎም ነቶም ኩሎም ባሮትካ ብዙሕን ውሕድን ሕቡኡን ግህድን መብኦም ናብ ቤትካ ንዝለኣኹን ዘምፁን ድማ ኦ ጎይታ በረኸትካ ከተፍስሰሎም ሓሳብ ልቦም ከተስምረሎም ድማ ንልምነካ ኣለና ናባኻ ከዓ ነማዕቆም ኣለና ኦ ጎይታ ስለታ ዝተገብረላ ምሕረት ዘመስገኑ ድማ ደጊምና ነመስግነካ ኣለና ምሉ ምሕረት ክትገብረላ ድማ ንልምነካ ኣለና ኦ ጎይታ ኩሎም ናባኻ ዘንቃዕርሩ ምሕረትካ ከተፍስሰሎም ድማ ንልምነካ ኣለና ምስኦም ኮይንና ምስቶም ዘመስግኑኻ ነመስግነካ ዘላለማዊ ኣምላኽ ንዓለም ምምለታ ኢድካ ኢድ ምሕረት ዘርግሓላ ነዛ ዘለናይ ሃገር ሰላምካ ኣባ ኦ ጎይታ ኩሉም ብኩሉም ቅስናትካ ይተቋርፀልና ከምቲ ንሃዋርያት ዝመሃርካዮም ጸሎት ነብሳታ ግብርቲከ ወኣይማቲከ
محرة أب ولد ميكائيل إياب هايلة مريم أسكال مريم ولد ميكائيل ولد سلاسي ولد جورجيس نفس كلهم سماعتات كانت من قصة سماع عرفلنا نثم زحازون دما مصنع نعم فسك سددلنا እግዚአብሔር አምላክ بخياتكم حازنكم ياكل كتب لنا خان لمنا كلنا كم تنهار يا زمار كيم طلت بسميات تنبر ابونا نولنا طوع كلنا سمكا يقدس من قصخات تمصا فاركا خمسا بسمايكم ودما مدري يخون عيله تنجرنا لو ما هبنا انا نزبدلنا بدلهم كم حدقنا لهم بدلنا بسنا حدقلنا كفادنا نمبر فتنا يجتونا من قصتين حايلين كبرين نزل عالم ناتكاي مامين ادينا قدسن غير ماريا ابنا قدس جبريل ملاك سلام لك لهم الله خدنجل بس قاهن دنجل يا خياد እግዚአብሔር ቤታ ሰራዊት ሰላም ለክለኹን ስጋ በነስብ ለኽቲኺ ረማሐፀንኩም ብረኽዩ ኦም ለተጸጋ እግዚአብሔር መሳኺ ወፍስድ ደስ ይበልኪ ኃጢአትና ንሓድ ገልና ነፍት ወደ ኢየሱስ ክርስቶስ ምንታና ማለት ለምንልና አሜን ስመት የዲሆላ ብነ ጴጥሮስ ሓንሳብ ክንወፅእ ከለና እንታይ ኢና ክንገብር ከምዛ ኣብዚ ዘለና ርሕቀትና ሓሊናያ ዘለና ኣብኡ ከዓ ሓሊና ክንወፅእ ኣሕዋትና ኣብ ደገ ኮይኖም ይፅበዩ ምግቢ ከዓ ተቐሪቡሎ እሞ በጃኹም እንዳሓዝኩም ክትከዱ ከለኹም በቲ ዓብዪ ኮሪዶር ክትወፁ በዛ ማእኸለይቲ ዝኣተናላ ማዕፆ ዘይኮነሲ በታ ብድሕሪት ዘላ ማዕፆ ኢና ንወፅእ እሞ ኣብዚኣ ኮፍ ኢልኩም ተሰሪዕናኩም ደስ ምበለና እታ ርሕቀትና ምእንቲ ክንሕሉ ከምታ መፃፃና ከምታ ኮፍ ኢልናያ ዘለና ክንሕሉ ምእንቲ ድኻምኩም ግዜኹም ኣይፀብፅቡ ቁሩብ ዕድል ሃቡና ከነውፃእኩም ከለና ሓረ ይቐኒለይ أبي الذي بارك جاتني وراك ذلك كما سرحت تفتح أبي الذي بارك جاتني وراك ذلك كما سرحت تفتح أكيد ولا خبرك بركة يعني رباعي كل عالم أمرنا ورفض ناس كل مداني ورفض بس براك درنا تنيا من سيا كلنا هذا كاري جابير متنا بس أثركم لا كان تكرر ما لهم لا أكثر من مداني أبي الذي بارك جاتني وراك ذلك كما سرحت تفتح أبي الذي بارك جاتني وراك ذلك كما سرحت تفتح أبي الذي بارك جاتني وراك ذلك كما سرحت تفتح نياتي أبي الذي بارك جاتني وراك ذلك كما سرحت تفتح يمبرك